دكتور بشير، تفضل. هلا، مرحبا، أهلا وسهلا. هلا، هلا، هلا أستاذ يوهانس عثمان، معك، بالتوفيق إن شاء الله. اللايف لو سمحت. مرحبا، مرحبا أستاذ. عمل ميوت لكل الناس رجاء. مرحبا المتابعين لغرفة حوار الوعي المشترك في الزوم، والمتابعين أيضا في الفيسبوك لايف. معانا الليلة بإذن الله الأستاذ يوهانس أسملاش في ندوة سياسية جديدة بعنوان جوانب القوة والضعف لقوى المقاومة. إن شاء الله في المدخل حيتكلم شوية عن نفسه الأستاذ يوهانس أسملاش، يدينا مقدمة وبعدها يدخل إن شاء الله في العنوان. ክቡራት ተኸታተልቲ፣ እንኳዕ ብሰላም መጻእኩም። መርሓባ ኣብ ግሩፕ ዘተ ናይ ሓባራዊ ንቕሓት፣ ኣብ ዙም ትከታተሉና ዘለኹምን ከምኡ እውን ኣብ ፌስቡክ ላይቭ ትከታተሉና ዘለኹም ማለት እዩ። ሎማዓንቲ ሒዝናዮ ቀሪብና ዘለና ጋሻና ኡስታዝ ዮሃንስ ኣስመላሽ፣ ብዛዕባ ድኽመትን ሓያል ጎንን ድኹም ጎንን ናይ ተቃወምቲ ዝዛረበና እዩ ማለት እዩ። يعني عدل العنوان بالትግርኛ بصورة أفضل، وإن شاء الله ቁሩብ ናይ ድሕሪ ባይቶ ክህበና፣ ዳሕራይ ከዓ ኣብቲ ኣርእስቲ ክኣቱ። تفضل أستاذ ዮሃንስ። ሰላም ሰላም፣ ዝኸበርኩም ኣመሓደርቲ ዘተ ንሓባራዊ ንቕሓት፣ ዝኸበርክንን ዝኸበርኩምን ኩልኹም ተኸታተልቲ ናይዚ መደብ፣ ኣነ ዮሃንስ ኣስመላሽ ይበሃል። ብዙሕ ግዜ ኣብዚ መድረኽ ተላልየ ስለ ዘለኹ፣ በቃ ብኸምኡ ጥራሕ ኣኽለኒ እዩ መስለኒ። ብዙሕ ኣብኡ ግዜ ተዘየጥፋእና ሕሸና። እሞ ሎሚ በዚ ዝተዋህበኒ ርእስቲ ርእይቶይ ሒዘ ክቐርብ ዝገበርኩምለይ ዕድመ ብጣዕሚ ከመስግን ደሊ። ኣብ ዝሓለፈ ሰሙን ኢንጂነር እድሪስ ኑሩ ተመሳሳሊ ርእስቲ ሒዙ ቀሪቡ ነይሩ። ኣብዚ ጉዳይ እዚ ምናልባት ቁሩብ ፍልይ ዝበለ ኣርእስቲ ተዋሂቡኒ ነይሩ እንተዝኾን መረፅኩ፣ ግን ኣብቲ ሓዊ እድሪስ ዝበሎ ብዙሕ ከይደገምኩ ኣብ ሓደ ሓደ ትኹረት ዘድልዮም ነጥብታት ጥራሕ ክዛረብ እየ እሞ፣ ድሓር ከዓ ምናልባት ኣብ ሕቶ ንዝመፀኒ ነገራት ብዓቕመይ ክምልሽ ክፍትን እየ። ጽቡቕ ምሸት። مرحبا. إن شاء الله حيكون معي في إدارة الحلقة اليوم أستاذ جرماي زمكيل والأستاذ صلاح أبو ناصر، وإن شاء الله يمكن هيجينا لاحقا كمان الأستاذ أمين جابر. في الترجمة إن شاء الله أستاذ جرماي زمكيل، تفضل. المايك مقفول، المايك، جرماي. أولا أحيي الجميع وأشكر على هذه الفرصة. وأيضا فيما يخص خلفيتي، قد أكون أنا يعني أطليت عليكم من خلال التواصل الاجتماعي عدة مرات، فأعتقد سوف يكون مضيعة للوقت إن تحدثت عن الخلفية، ولكن سوف أتحدث عن الموضوع التي تحدث فيه الأسبوع الماضي الأخ إدريس نورو، وطبعا تحدث فيه بما فيه الكفاية، ولكن أيضا أنا سوف لا أتحدث في المواضيع التي تطرق إليها الأستاذ إدريس نورو، لكن حأضيف بعض الجوانب التي أرى ممكن أن أتحدث فيها في نفس الموضوع، ألا وهو موضوع جوانب القوة، قوة الضعف وجوانب القوة والضعف للمقاومة الإريترية. فتفضل أستاذ يوهانس. ኦኬ፣ ቅድሚ ምጅማረይ፣ ብፍላይ ነዚ ገዛና፣ ማለት ነዚ መድረኽ እዚ፣ ኣብ ዝተፈላለየ እዋን ብትርጉም ትሕግዙ ዘለኹም ኣሕዋት ኣሓት፣ ብፍላይ ከዓ ሓው ግርማይ ነዚ መድረኽ ብትርጉም እናሓገዘ ብትግርኛ ወይ ብዓረብኛ ጥራሕ ንዛረብ ወይ ንሰምዕ ዳርጋ ማዕረ ተረድኦ ሒዝና ክንወፅእ ዝገብሮ ዘሎ ፃዕርታት እናመስገንኩ ከማኻ ኣማስለና ክብሎ ደሊ። قبل البدء أريد أن أشكر الغرفة يعني للأمسيات المختلفة التي تقوم بها وتتناول فيها مواضيع مختلفة. أيضا أشكر المترجم لما يقوم به كجسر تواصل بين الاتجاهين، وشكرا على الكلمات الطيبة بالنسبة لي، وإن كنت لا أستحق هذا كله. وبهذه المناسبة أيضا أود أن بدوري أن أقول أنه الشكر هو أكثر من ما أستحقه، ولكن على أي حال شكرا. شكرا. ጽቡቕ እሞ ምናልባት ነቲ ግዜ ብዙሕ ምእንቲ ከይንውድእ እሞ እቲ ሓሳብ ከዓ ምእንቲ ከይቆራረጽ፣ ኣብ ትርጉም ቅድሚ ምስጋረይ፣ ቁርባ ንውሕ ኣቢለ እንተተዛረብኩም መረጽኩ። እቲ ሓሳብ ምእንቲ ከይቆራረጸኒ። I don't know፣ ብኸምኡ ጸገም ከምጽእ ዝኽእል እንተኾይኑ፣ ሓንሳእ እሞ ንፈትኖ። ድሕሪ ጸገም ዘምጽእ ኮይኑ ዳሕራይ፣ ሕጽር ሕጽር ኣቢልና ክንከይድ ኢና። እሞ እዚ ሓያልን ድኹምን ደንበ ተቃውሞ ዝብል ኣርእስቲ ኣብ ዝተፈላለየ መድረኽ ብእኩብ ወይ ብተናጽል ብውድብ ወይ ብውድባት ክካየድ ጸኒሑ እዩ። እቲ ናይ መጀመርያ ብዛዕባ እዚ ርእስቲ እዚ ብእኩብ ዝተዛረብናሉ ዝሰፍሐ መድረኽ ኣነ ዝከረኒ ኣብ 2014 ኣብ ኣዲስ ኣበባ ኩለን ኣብ ባይቶ ዘለዋ ውድባትን ካብ ባይቶ ወፃኢ እውን፣ ውድብ EPDP ሓዊሱ ማለት እዩ ዝነበርዎ ካብ ነብሲ ወከፍ ውድብ ሰለስተ ኣባላት መሪሕነት ዝተሳተፍዎ ሰፊሕ ሰሚናር እዩ ነይሩ። ሽዑ ልዕሊ 20 ድኽመታት ደንበ ተቃውሞና ዘርዚርና ነይርና። ምናልባት ሓያል ጎንና ኢልና ዘቐመጥናዮ እውን፣ ኣርባዕተ ቢለን እየን ነይረን ማለት እዩ። ንሳቶም እቶም ኩሉ ሳዕ ንደጋግሞም እዮም። እቶም ሓያል ጎንታትና ወይ ድኹማት ጎንታትና ኢልና ንረእዮም ነገራት እዮም። ካብኣቶም ብዙሓት ከምቲ ክብሎ ጸናሕኩ ሓዊ እድሪስ ገሊጾም ነይሩ። ኣነ ብሓደ ገለ ገደስቲ ዝበልኮም ጥራሕ ክጠቅስ እየ ማለት እዩ። እሞ ንሕና ድኽመታትና ይኹን ሓያል ጎንታትና ኣብ ምዝርዛር ንሓምቕ ኢና ኣይብልን እየ። ድኽመታት ክንዝርዝር ከለና ሓፈሻዊ ጌርና ከነቕርቦ ከለና ጸገም የብልናን። እዚ ኣይሓንቕ ኣይስርንቕ፣ እወ ናይ ኩላትና ድኽመት ኢልካ ምቕባሉ ብዙሕ ደጸግም ኣይኮነን ኣባና ዝደንበ ተቃውሞ። እቲ ሽግር ናብ ሓደ ውድብ ወይ ናብ ሓደ ውልቀ ሰብ ኣመልኪትካ ከምዚ ድኽመት ኣለካ ክትብሎ ከለኻ ዘሎ ናይ ተቐባልነት ድልውነት ዘይምህላው እዩ። ስለዚ ኣብ ኩሉ ንዝርዝሮ ድኽመታት ንውሽጥና እናጠመትና ኣነ ኣብታ ጉድለት እንታይ ተራ ነይሩኒ ኢልና ክንፍትሽ እንተጀሚርና ጥራሕ እዩ ክዕረ ዝኽእል እምበር ኣጻብዕካ ናብ ካልእ እናዋጣወጥካ ጥራሕ ክዕረ ዝኽእል ነገር ኣሎ ኢለ ኣይርእን እየ። እዚ ንመራሕቲ ውድባት ወይ ናብ ፖለቲካ ዘለዎ ሰባት ጥራሕ ዝምልከት ኣይኮነን። ንኹልና ኣብ ጉዳይ ሃገር ንግደስ ኢና ንብል ሰባት ዝምልከት ጉዳይ ኮይኑ ይስማዓኒ። እዚኣ ዶ ክብል? أوكي. حتى لا نضيع وقت، أنا كنت أحبذ أن أتحدث وقت طويل حتى لا تتقطع الفكرة، ولكن حنجرب هذه الطريقة. إذا كان هي، يعني، رأينا أنه هي جيدة، ممكن الاستمرار فيها. جوانب الضعف والقوة بالنسبة للمعارضة تم تناوله، يعني، منذ فترة بعيدة، ونحن أيضا لسنا ضعفاء في تناول هذا الموضوع، وأيضا لا نجامل في تناول هذا الموضوع. على مستوى التنظيمات، طبعا تم، يعني، في 2014، من كل تنظيم سياسي كانوا ثلاثة عضو، يعني، اشتركوا في هذه التقييم لقوى الضعف وجوانب الجوانب القوية والجوانب الضعيفة للمعارضة، وتم تقريبا حوالي، يعني، 20 نقطة أو 20 بند لنقاط ضعفنا، والجوانب القوية كانت لا تتعدى الأربعة نقاط. وأيضا أنا، كما ذكر الأخ إدريس، أيضا تناول هذه نقاط ضعف ونقاط القوة. بإسهاب. وأقول إننا لا نجامل عندما نتناول قوات ضعفنا بشكل عام، ولكن عندما يوجه الضعف إلى شخصنا أو إلى اتجاه معينة، في هذه الجوانب عندنا ضعف ويكون عندنا حساسية. أما عندما نتناول قوات ضعف بشكل إجمالي، لا نتردد ولا نجامل. هذه هي من سمات المقاومة. ولكن عندما نتناول هذه قوات ضعف، أولا يجب أن نبدأ يعني بالجوانب الضعيفة في ذاتنا نحن، في تنظيماتنا أو في شخصياتنا، ثم أن نذهب إلى إجمال هذه النقاط. وأيضا يجب أن نعرف أن توجيه قوة ضعف أو تقييم أنه شخص هو ضعيف أو أن المعارضة هي ضعيفة، يجب أن لا يوجه إلى القيادة بعينها أو إلى أشخاص بعينهم، بل يجب أن يوجه إلى كل من هو في المعارضة. يجب أن نتناوله بهذه الطريقة. Thank you. ደንበ ተቃውሞ እናበልኩ ክቕፅል እየ፣ ምክንያቱ በዚ ክንዛረበሉ ዝፀናሕና ካልእ ዝሓሸ ቃል ክሳዕ ንረኽበሉ። ደንበ ተቃውሞ ኤርትራ ድሕሪ ናፅነት ኤርትራ ጥራሕ እንተቆፂርና 30 ዓመት ኣቑፂሩ ኣሎ። ብርግፅ ሓቀኛ ባህርያት ህግደፍ ብፅሑፍ፣ ብሰላማዊ ሰልፊ፣ ብሬድዮ፣ ብቴሌቭዥን፣ ብዝተፈላለየ ካልእ ሚድያታት ከነቃልዕን ንህዝቢ ክንምህርን ፀኒሕና ኢና። ነቲ ኣፉ ዝዓፀወ ህዝቢ፣ ዝተዓፀወ ህዝቢ ኣፉ ኣፍ ክንኮኖ ፈቲንና ኢና። መንእስያት ጠንቂ ናይዚ ኩሉ ፀገምን ስደትን ህግደፍ ምዃኑ ክርድኡ እውን ብዙሕ ተሰሪሑ እዩ። ን30 ዓመታት ከም ተቃወምቲ ከይደኸምና ሰሪሕና ኢና። ኣብ ሕድሕድና ድማ ፍልልያትና ብዝተኻለ መጠን ብሰላማውን ዲሞክራሲያውን መንገዲ ጥራሕ ክፍትሑ ከም ባህሊ ክተኣታቶን ብዙሕ ተሰሪሑሉ እዩ። እዚ ከም ኣወንታታት ናይ ደንበ ተቃውሞ ጌርካ ክውሰድ ዝከኣል መስለኒ። طبعا كمعارضة، يعني عمرنا أصبح 30 سنة تقريبا، وفي هذه ال30 سنة، من خلال وسائل مختلفة حاولنا تعرية النظام وتوعية شعبنا للقيام ضد هذا النظام. دي جانب، والجانب الآخر أيضا حاولنا أن نحل المشاكل فيما بيننا عن طريق الحوار وعن طريق التفاكر وعن طريق تبادل الآراء. هذه أيضا تحسب إلى جوانبنا القوية، لأنه في الفترة المدت وحتى هذه اللحظة دائما نحاول حل القضايا بين المعارضة من خلال حوار ديمقراطي وتفاكر وتدارس. ብሓፈሽኡ ግን ብዙሕ ነገር ዓዊትና ኢልና ንጀሃረሉ ነገር ክህሉ ይክእልን እዩ። ምክንያቱ መዐቀኒ ቁም ነገርና ንፀላኢና፣ ነቲ ፀላኢ ህዝቢ ኤርትራ ክሳብ ክንደይ ኣዳኺምና ዝብል ጥራሕ ክኸውን እዩ ዝግባእ። እዚ ዓው ኢልና ንበሎ ኣይንበሎ ብዘይገድስ ንኩላትና ብውሽጥና ዝሰኣየና ምዃኑ እየ ዝኣምን። ኩልና ክብል ከለኹ ግን ነቶም ለውጢ ክነምፅእ እናደለና ለውጢ ክነምፅእ ዘይከኣልና እንተዘይኮይኑ፣ ነቶም ኮነ ኢሎም ኣብ ውሽጥና ዕንቅፋት ክፈጥሩ ዝደልዩ ኣካላት ብውሽጦም ዝስምዖም ዓወትን ታሕጓስን ምዃኑ ምግማት ዘፀግም ኣይኮነን። እሞ ኣብዚ ንመጀመሪ ገለ ሓንቲ ነጥቢ ከምፅእ እሞ፣ ደንበ ተቃውሞ ኤርትራ ካብቲ ቀንዲ ክዋፈረሉ ዝግባእ መሬትን ህዝብን ኤርትራ ርሒቑ፣ ካብ ጎረባብቲ ሃገራትን ካብ ርሑቕ ስደትን እናተበገሰ ዝሰርሕ ዘሎ ውድባት እዩ። እዚ ኣብ ልዕሊ ንጥፈታትና ክፈጥሮ ዝኽእል ኣሉታዊ ጽልዋ ኣቃሊልካ ዝረአ ኣይኮነን። ትርግታ ልቢ ናይቲ ቀንዲ ዝምልከቶ ህዝብኻ ብቐረባ እናሰማዕካ ትገብሮ ቃልስን ብመጠን ርሕቀትካ ቃልስኻን ጽልዋታቱን እናሰሓወ ወይ እናጎደለ ክኸይድ ከሎን ሓደ ኣይኮነን። ብኻልእ ሸነኽ ሃሩር፣ ቁሪ፣ ጥሜት፣ ጽምኢ እንዳበዳህካ ቃልስኻ ክሓጽረልካ ጸደፍደፍ ክትብል ከለኻን ውዑይን ዝሑልን ኣማሪጽካ እናሰተኻ ኣብ ማሙቕ ገዛ ደቂስካ ክትሓድር ከለኻን ዝህልወካ ናይ ህጹጽነት ስምዒት ወይ sense of urgency ሓደ ኣይኮነን። ስለዚ ደንበ ተቃውሞ ኣተሃላልኡ ዝፈጠሮ ዘገም ኢልና ነርክበሉ ዝዓይነቱ ናይ ምርጣጥ ባህሊ ኣጥርዩ ኢለ ርኢ። ولكن أننا لا نتباهى أننا عملنا الكثير، لأن المعيار الصحيح للعمل يجب أن يكون بمدى إضعافنا للنظام. ففي هذه الجانب، يعني، نتيجة لبعدنا من أرض الوطن أيضا، ما نقوم به ليس هو بذلك العمل الكبير اللي ممكن أن يؤثر على إضعاف النظام وإزالته. أيضا الجانب الآخر أنه العمل من البعد، أي من أرض الوطن، هذا يجعلنا أن لا نلتمس، يعني، ما يحس به الشعب، فبالتالي نقوم إلى، أو أن نكون إلى مستوى المسؤولية لمعاناة الشعب. دي جانب. والجانب الآخر أيضا العمل من البعد أنه ليس هو بذلك العمل من خلال الأراضي، من أرض الوطن، ولا يكون بذلك القوة وبذلك الإحساس الكبير للعمل من خلال معايشة المعاناة اليومية، لحظة بلحظة. فالعمل من البعد قد يولد الارتخاء، وبالتالي هذا يعني هي المعاناة أيضا الذي نعاني منها نتيجة العمل بعيد من أرض الوطن وبعيد من الدول المجاورة لأرض الوطن. ካልእ ብዝሒ ውድባትና ንሒዝናዮ ዘለና ፖለቲካዊ ፍልልያት ዘንፀባርቕ ኣይኮነን። ክንድዚ ውድባት ክበዝሓ ምዃነን ብሓደ ሸነኽ ናይ ኣተኣላልያ ግርጭታት ድኽነትና፣ በቲ ካልእ ሸነኽ ድማ ናይ ክንመርሕ ጥራሕ ምድላይ ርእሰ ሕብጠት ብላና ኢጎ ሰፊሩና ዘሎ ሕማም ብሩህ መግለፂ እዩ እምበር ምኽንያታዊ ኣይኮነን ዝብል ርእይቶ እዩ ዘለኒ። ኣብዚ ኣብቲ ዝቕፅል ኣስፋሕ ኣቢለ ክገልፆ እየ ብዛዕባ እዚ። እቲ በበይንና ክንገብሮ ዘይከኣልና ሓቢርና ክንገብሮ ኢልና ካብ ቅድሚ ናፅነት ጀሚርና ዝተፈላለዩ ግንባራት ክንሰርሕ ምፅናሕና ሓደ ካብቲ ሓያል ጎኒ ጌርካ ክረአ ከኣልኹ። ንዕኡ ብግቡእ ክሰርሕ ዘይምግባርና ድማ ዓቢ ድኽመት እዩ። ገለ ካብቶም ዝተፈጥሩ ግንባራት ምናልባት ብዙሓት እዮም፣ ግን ገለ ምጥቃስ ዝኣክል፣ I don't know ብዓረብኛ ከመይ ጌርካ ኣብሪቬት ክትገብሮ ትኽእል ኢኻ እምበር፣ ደግሓኤ ዝተባህለ ኣሎ፣ ኤምሃቻ፣ ተዳሙን፣ ተዳሙን እኳ ተዳሙን እዩ፣ ግሃድኤ፣ ኤርትራዊ ዲሞክራሲያዊ ግንባር፣ ምሕዝነት፣ ኤርትራ ሃገራዊ ባይቶ ዝኹላትና ወይ መብዛሕትና ዘለናየ ማለት እዩ። እዚኦም ኣዝዮም ብዙሓት ግንባራት መስሪትና ኣለና። ቁፅሪ ናይቶም ግንባራት ማዕረ ቁፅሪ ውድባትና ክኸውን ቁርብ እዩ ተሪፍዎ ዘሎ። እቲ ሓደ ንሰርሕ፣ እቲ ሓደ ፈሽለና፣ ክሳብ ሕጂ ከምኡ እናበልና ስለ ዝፀናሕና። ገሊኡ ስምምዓትና ነዊሕ ዝፀንሕ፣ ገሊኡ ቀለም ናይ ስምምዓትና ከይነቐፀ ዝፍንጣሕ ኮይኑ እዩ ፀኒሑ። እቲ ዝሓፀረን ዝነውሐን ዕድመ ዝነበሮም ግንባራት ክልተ ጥራሕ ክጠቅስ እየ እሞ ካብኦም ቀንዲ ብሓሳብ ዘጓዓዘና ወይ እቲ ኣብ ወረቐት ነስፍሮ ስምምዓት ጥራሕ ከም ዘይኮነ ንምርድኡ ቁሩብ ክፍትን እየ ማለት እዩ። እዚ ምናልባት ነቲ ጉድለታትና ኣጉሊሑ ዘርኢ ክኸውን ይኽእል እዩ። ስለዚ ካብቲ ብዙሕ ግንባራትና እቲ ዝሓፀረ ዕድመ ዘለዎን እቲ ምናልባት ዝነውሐ ዕድመ ዘለዎ ክሳዕ ሕጅን ጠቒስናስ ካብዚኦም እንታይ ክንመሃር ንኽእል ኣብ ዝብል ከነተኩር ስለ ዝደለኹ ጥራሕ እዩ። تعدد التنظيمات أيضا هذه هي مشكلة أخرى، لأنه تعدد التنظيمات لا تعكس الخارطة السياسية الإريترية، هي تفوق التصور، ولكن أيضا تعدد التنظيمات، يعني، طالما وجدت أيضا محاولة العمل مع بعض الذي عملنا به منذ فجر التحرير، هو أيضا يحسب لهذه، إلى جانب أنه الأشياء الجيدة التي قمنا بها، رغم تعددنا أيضا لم يذهب كل اتجاه باتجاهه، لكن كانت هناك محاولة للعمل مع بعض. وأيضا تعدد هذه التنظيمات أوجدت جبهات عديدة، البعضها يعني كانت يعني استمرت لفترة طويلة، البعض منها أيضا كانت يعني تنتهي بعد أن توقع على اتفاقية معينة، فكانت تنتهي بدون، يعني، قبل أن يجف حبر التوقيع التي وقعت إليه للاتفاقيات التي اتفقت فيما بينها. ففي هذا المجال أيضا حأتناول أن الجبهات التي استمرت لفترة طويلة، أي جبهات من عدة تنظيمات، والجبهات التي انتهت، يعني، عند ولادتها. እንተዘይተጋገ እቲ ዝሓፀረ ዕድመ ዝነበሮ ግንባር ኤምሃቻ ዝብል ስም ሒዙ ዝነበረ እዩ። ድሕሪ ሃገራዊ ናፅነት ኣብ 1992 ኣብ መንጎ ኣርባዕተ ውድባት፣ ማለት ኣብ መንጎ ደምሓኤ፣ ተሓኤ ማእከላይ መሪሕነት ሳግም ሽዑ ማለት እዩ፣ ሽሙ ኣይቀየረን ነይሩ፣ ሰውራዊ ባይቶ፣ ከምኡውን ተሓኤ ስሙር ውድብ ኣብ ጅዳ ኣብ ስዑዲ ዓረብ ዝተፈረመ ምሕዝነት እዩ፣ ኤርትራዊ ምሕዝነት ንሃገራዊ ቻርተር። እዚ ሓደ ካብቶም ቀለሞም ከይነቐፀ ዝተፈንጠሐ ኢለ ዝሪኦ እዩ። ገሌና ንኣዲስ ኣበባ ክሳዕ ንምለስ ገሊኦም ኣስመራ ኣትዮም፣ ግንባር ፈሺሉ። እዚ ነቲ ኣብ ወረቐት ነስፍሮ ስምምዓት ተገዛእቲ ዘይምዃን ጥራሕ እዩ ዘርኢ። ገለ ካብቶም ዝኣተዉ ትፈልጦም ትኾኑ ወይ ዝክሮም ትኾኑ፣ ኣላ ይርሓሙ በዓል ስዒድ ናውድ ዝመርሕዎ ውድብ ማለት እዩ። እቲ ናይ ስሙር ውድብ ካብቶም ኣርባዕተ ሓደ ማለት እዩ። ስለዚ ሓደ ካብቲ ፀገማትና ኣብ ዝኾነ ግንባር ክንኣቱ እንከለና፣ ነቲ ኣብ ወረቐት እንፈራረምሉ ንዕኡ ተገዛእቲ ዘይምዃን ሓደ ካብቲ ዝፀንሐ ዓቢ ሽግራትና ኢለ እየ ዝርኢ። من الجبهة التي تكونت من عدة تنظيمات، هي يعني التي كان لها أقصر عمر، هي الجبهة التي تشكلت في جدة وبما يعرف باتفاقية جدة، كانت بين تنظيم جبهة تحرير إريتريا وساقم والمجلس الثوري، وأيضا التنظيم الآخر هو التنظيم الموحد والتنظيم الموحد. هذه الاتفاقية أو هذه الجبهة يعني كان لها أقصر عمر، لأنه يعني لم ترى النور، يمكن يقال، لأنه انتهت قبل أن يجف حبر التي كتبت فيها اتفاقيتها والحبر التي وقعت بها من قبل التنظيمات. في بعد مننا قبل أن نعود إلى مواقعنا تم انتهاء أو انفداد هذه الجبهة. لماذا يتم هذه الأشياء؟ إذا قلنا هو يمكن الشيء الوحيد اللي ممكن يعتبر إنه، أو المبرر الوحيد اللي ممكن، أو لماذا لم تدم طويلا، قد يكون إنه عدم التزام باتفاقيات ما توافقنا عليها. هذا هو السبب، لا يوجد سبب آخر. إن لم تتفق على اتفاقيات توافقت عليها، فبالتالي لا يمكن أن يمكث أي اتفاقية. فهذا كان السبب أعتقد. ተወሳኺ ብተመሳሳሊ መንገዲ ማለት እዩ፣ ዋላ እቲ ነዊሕ ወይ ዝነውሐ ተዘይተጋግየ ዕምሪ ጸኒሕዎ ኢልና ንሪኦ እንተርኢና እውን፣ ምናልባት ኪዳን ቅድሚኡ ምሕዝነት ተባሂሉ ዝፅዋዕ ነይሩ፣ ድሓር ኪዳን ዝበለ ክኸውን ይኽእል። ብዛዕባ እዚ እውን ገለ ክብል እደሊ። ናይ ብሓቂ እቲ ኣብ ወረቐት ነስፍሮ ድዩ ደሰማምዓና ወይስ ካልእ ፋክተር እውን ኣሎ? ዝያዳ ካብቲ ኣብ ወረቐት እንፈራረመሉ ነገር ካልእ ዝያዳ ንሪኦ ነገር ኣሎ ድዩ ወይስ እሱ ብኡ ጥራሕ ዳ ኢና ተማእዚዝና ንኸይድ ዝብል ነገር ንምርኣይ ክጠቕመኒ ኢለ። እቲ ዝነውሐ ዕድመ ዘቑፀረ ኢለ ዝሪኦ፣ ድሕሪ ኩናት ኢትዮጵያ፣ ኢትዮ ኤሪትራ ተመስሪቱ ካብ ኤርትራዊ ሃገራዊ ምሕዝነት ናብ ኤርትራዊ ዲሞክራሲያዊ ኪዳን ዝበሃል ግንባር ዝማዕበለ ግንባር እዩ። እዚ ክሳብ ሕጂ ልሉይ ኣድማዒ ስራሕ ሰሪሑ እኳ እንተዘይተባህለ ኣብ ኢትዮጵያ ፖለቲካዊ ለውጢ ክሳዕ ዝመፀሉ እዋን ተተይ ክብል ጸኒሑ እዩ። ንምንታይ ከ እቶም ካልኦት ፈሺሎም? ኪዳን ግን ከም ግንባር ከይፈረሰ ነዊሕ ጸኒሑ። ንኣባላት ኪዳን ዝጠምሮም ዝበለጸ ቻርተር ስለ ዘጽደቑ ድዮም? ወይስ እቶም ኣባላት ኪዳን ንዝፈረሙሉ ቻርተር እሙናት ስለ ዝኾኑ? ዶ ወይስ ካብ ካልእ ግንባራት ዘይረኸብዎ ኣብ ኪዳን ጥራሕ ዝረኽቦ ረብሓታት ኣሎ ኢልካ ምሕታት ጽቡቕ እዩ። እዚ ከምዚ ዝበለ ሕቶ ንነዊሕ እዋን ክሕተት ዝጸንሐ እዩ። ገለ ረብሓ እንተዘይህልዎም፣ ንዝፈረምሉ እሙናት ስለ ዝኾኑ ኣይኮኑን። ምኽንያቱ ሓደ ዓይነት ፖለቲካዊ ፕሮግራም ኣለና ዝብላ ውድባት ዝፈጥረኦ ግንባር እናፈሸለ፣ ኣጸቢቑ ዝረሓሓቕ ፖለቲካዊ ፕሮግራም ዘለወን ውድባት ዝሓቖፈ ኪዳን ከመይ ገይሩ ነዊሕ ዓመታት ከቑጽር ይኽእል ዝብል ሕቶ ብብዙሓት ክሕተት ዝጸንሐ ነገር እዩ። ምናልባት እውን እተን ብስም ኪዳን ዝረኽብዎን ማተርያላውን ፋይናንሳውን ረብሓታት ደው እንተዝብላ፣ ኩሎም ነናብ ገዝኦም ምኸዱ ኢሎም ዝሕጭጩልና እውን ብዙሓት ነይሮም እዮም። ኣብ ኢትዮጵያ ቅድሚ 2 ዓመታት ፖለቲካዊ ምቅያር ምስ ተራእየ፣ እሞ እቲ ብኢትዮጵያ ዝወሃብ ዝነበረ ሓገዝ ድው ምስ በለ፣ ድሕሪኡ ኪዳን ዝበሃል ምጥርናፍ ደሃዩ የለን። ስለዚ እቲ ዝበሃል ዝነበረ ገለ ሓቅነት ኣለዎ ኢልካ ክውሰድ ይከኣል እዩ። ስለዚ እምበኣር ንውድባትና ካብ ዕላማ ንላዕሊ ካልእ ዝፈላልየና ወይ ዝጠራንፈና ሓቂ ኣሎ ማለት እዩ ኢልካ ክውሰድ ዝከኣል መስለኒ። እዚ ሓደ ካብቶም ዓበይቲ ድኽመታትና ሓደ ኢልካ ክረአ ዝከኣል መስለኒ። إذن أريد أن أرى يعني التحالف أو الجبهة التي صمدت أطول فترة كان التحالف. طبعا إن التحالف هل صمد لأنه يوقع على ميثاق، أم هل صمد لأنه كان يربطه ميثاق، أو صمد لأنه لفترة طويلة صمد لأنه كان يؤمن بما وقع عليه؟ هذا سوف نراه فيما بعد. طبعا هذا التحالف تم تأسيسه بعد الحرب الإثيوبية الإريترية الأخيرة. وإن لم نقول إنه يعني قام بشيء كبير، لكن إنه استمراره لفترة طويلة أيضا كانت شيء معين. فلماذا استمر لفترة طويلة هذا التحالف؟ هل لأنه الميثاق الذي وقعه كان يربطه؟ دي جانب. هل كان يؤمن إنه بما توافق عليه فلذلك استمر لفترة طويلة، أم كانت هناك أشياء أخرى تجبره على أن يستمر على ما هو عليه؟ هذا ممكن أن نراها من جوانب كثيرة. أيضا هل كانت يعني المصالح المادية التي كان يتلقاها، هل كانت هذه السبب لبقائه؟ في بعض الناس الذين يسخرون من التحالف كانوا يقولون هذا الكلام، هذا التحالف صمد لأنه يعني هنالك مصالح مادية فلا يود ولا يريد أن يفقدها أي جهة من هذه الاتجاهات، فلذلك صمدت، وإلا ليس للميثاق ولا للتوافق التي، وليس للأشياء التي توافقت عليها صامدة هذه التحالف. كانوا يقولون هذا، لكن هذا أيضا يعني اتضح بما لا يدع مجالا للشك، أنه بعد أن انتهت هذه المصالح المادية التي كان يتلقاها، انتهى، يعني لم نسمع عن التحالف شيء. فبالتالي إذن في مسائل بجانب إلى المواثيق التي نتفق عليها وإلى Enter your PIN to unlock the device. وبجانب إلى الأشياء التي كنا نتلقاها، يعني في جوانب أخرى خلت التحالف يستمر لفترة طويلة. ንኣብነት ሓደ ዓይነት ፖለቲካዊ ፕሮግራም እናሃለወን ክሳዕ ሕጂ ይትረፍ ዶ ኣብ ሓደ ውድብ ክሰርሓ፣ ኣብ ሓደ ግንባር እውን ክሰርሓ፣ ማለት ኣብ ሓደ ውድብ ክሰምራ፣ ኣብ ሓደ ግንባር እውን ክሰርሓ ዘይከኣላ ውድባት ኣለዋና። እዚ ኣነ ዘለኹ ውድብ ሓደ ካብኡ እዩ ማለት እዩ። ብዙሕ ግዜ ንሕመየሉ ኢና። ካልእ ተመሳሳሊ ሓንቲ ርእስቲ እውን ፍልልይ ዘይብልና ምስ ካልኦት ክሳብ ሕጂ በበይንና ኣለና ጥራሕ ዘይኮነስ ክንደይ ዓመታት እውን ጸናሕናዮ ማለት እዩ። ስለዚ እቲ ጉድለታትና ብሓፈሽኡ ዱብዱብ ኣቢልና ዋና ዘይብሉ ኣብ ክንዲ ንገድፎ ንውድባትና ክንፍቲ ዘለና ኮይኑ ይስምዓኒ። እቲ ሓደ ዝገብረካ ብዓቢኡ ናይ ኣረኣእያ ሓድነት እምበር ብሓደ ስለ ዝበላዕካን ብሓደ ስለ ዝሰተኻን ኣይኮነን። ብኸምኡ ምናልባት ውልቃዊ ወይ ጉጅላዊ ዕርክነት ክጥረ ክእል ይኸውን ብሓደ ምብላዕ ብሓደ ምስታይ፣ ግን ከዓ ዘላቒ ፖለቲካዊ ሓድነት ንምጥራይ ኣብቲ እትፍርመሉ ወይ ከዓ ኣብቲ ናይ ኣረኣእያ ሓድነት ሓደ ክገብረካ ዝኽእል ኩነታት ክትፈጥር እንተኽኢልካ እዩ። ኣብዚ ብዙሕ ግዜ ዝጠቕሶ ነገር እንታይ ኣሎ? ዝተፈላለያ ውድባት ነርካ ኣብ ሓደ ውድብ ክትመፅእ ከለኻ በቲ ኣካላዊ ሓድነት ጥራሕ እቲ ዕማም ዝተወደአ ኮይኑ ስማዓና እሞ በቃ ዕረፍቲ ንወስድ። እቲ ኣካላዊ ሓድነት ወይ ኣብ ሓደ ውድብ ምህላው ወይ ኣብቲ ስትራክቸር ሓደ ምህላው ሓደ ጉዳይ እዩ፣ መበገሲ ክኸውን ይኽእል። ግን ብቐጻሊ ናይ ኣረኣእያ ሓድነት ወይ ስጥመት ክህልወካ ዝተፈላለየ ሰሚናራት፣ ዝተፈላለየ ኣረኣእያታት፣ ዝተፈላለየ ክትዓት ምግባር ካብቲ ብዙሕ ዘይለመድናዮ ነገር እዩ። ከምኡ እንተዘይጌርካ ከዓ በቃ ዋላ ኣብ ሓደ ስትራክቸር ሃሉ ኣብ በበይኑ ሕልሚ እናሃለኻ ጥራሕ ኢኻ ትነብር መስለኒ። طبعا، كما هو واضح للأعيان وللكل، أصحاب البرنامج الواحد من التنظيمات تراها لا تعمل مع بعضها البعض، لا توجد أي اختلاف في برامجها، ناهيك أن تعمل في إطار مظلة كبيرة، حتى في إطار توحيد بين تكوين جبهة معينة بين التنظيمات لا يعملون مع بعض. فبالتالي يجب أن نتناول هذه المسألة بتفاصيلها، لأنه كونك أنك يعني تعاشر بعضك وتآنس بعضك وتجالس بعضك، بهذه الطريقة لا تتكون الوحدة. الوحدة يجب أن تكون يعني من أشيائها الأساسية يجب أن تكون هناك رؤية موحدة. ما لم تكون توحد رؤياك، كون أنك تتوحد من خلال المعشر ومن خلال المأكل ومن خلال التآنس والتآلف، هذا لا يولد الوحدة الحقيقية. يجب أن الوحدة أن تكون على رؤية. فبالتالي أحيانا نحن بتكوين هيكلي أو توحيد جسدي أو توحيد هيكلي نستأنس كأننا عملنا أو حققنا الوحدة. كونك أنك يعني كونت هيكل تنظيمي موحد من تنظيمات مختلفة، هذا لا يعني الوحدة بأي سبب من الأسباب. الوحدة صحيح يجب أن تتم كخطوة أولى، أن توحيد هيكل يجب أن يكون هناك، لكن بالاستمرار يجب أن نعمل لتكوين ولبناء رؤية موحدة، ووحدة الرؤية هي التي تضمن وحدة التنظيمات، وليس الوحدة الجسدية أو توحيد الهياكل المختلفة لا تؤمن الوحدة. فنحن يجب أن نرى الوحدة وأن نناقش الوحدة من هذا المنطلق، من منطلق توحيد الرؤى وتوحيد الفكر وتوحيد البرامج. من هذه الرؤى يجب أن نناقش الوحدة وليس من الوحدة الجسدية. ብዘይካቲ ኣቐድማ ኣቢለ ዝጠቐስኮ ናይ ስደት ቃልሲ ክህልዎ ዝኽእል ኣሉታታት፣ ዋላ እታ ዝርካባ ግዜና እውን ኣብቲ ዝግብኦ መዓላ ክነውዕሎ እንተንኽእል ክንደይ ግርም ነይሩ። ግን ኣብ ቀንዲ ውራይና ንውዕል የለናን። ተቃውሞ ማለት ነቲ ኣብ ስልጣን ዘሎ መንግስቲ ምቅዋም ማለት እምበር፣ ቀንዲ ስራሕና ከማና ነቲ ኣብ ናይ ሓባር ጸላኢና ዝቃወም፣ ነቲ ናይ ሓባር ጸላኢና ዝቃወም ዘሎ ኣካል ኣብ ምቅዋም ሓደ ካብቲ መለለይ ናይ ደንበ ተቃውሞ ኮይኑ ጸኒሑ እዩ። እዚ እውን ጉድለትና እዩ። ብኻልእ ኣዘራርባ፣ እቲ ንወዳደረሉ ነጥቢ ንናይ ሓባር ጸላኢና ህግደፍ ክሳዕ ክንደይ ነሕምሞ ኣለና ደኣ ክኸውን ኣለዎ እምበር፣ ኣብ ሕድሕድና እናተወዳደርና ናብ ጸላኢ ዝድርበ እምኒ ከነጉድም ንውዕል እንተኾንና፣ መዋእልና ኣብ ስደት ምንባርና ኣይተርፍን እዩ። ስለዚ ይውሓድ ይብዛሕ ናይ ኩላትና ዓቕምታት ክፈላለ ክእል ይኸውን። ግን እታ ዝርካባ ኣብ ልዕሊ ጸላኢ ወይ ንምድኻም ጸላኢ እትውዕል ንእሽተይ ትድርበ እምኒ እውን ብኻልእ መንገዲ እናሓገዝናን ንዓ ከነራጉዳን ከነዕብያን እንተዘይክኢልና፣ እቲ ውድድር ኣብ ውሽጥና ጥራሕ ክኸውን እንተ ደኣ ኮይኑ፣ በቃ መናውሒ ስደትና ጥራሕ እዩ ዝኸውን። كون أننا نوجد في المهجر، طبعا عندنا مشاكل كثيرة، ولكن حتى مع مشاكلنا يجب كل أعمالنا أن تكون مقاومة النظام وتوجيه كل إمكانياتنا وقوانا التي توجد لدينا أن توجه إلى العدو الواحد أو إلى اتجاه الواحد، ولكن ما نقوم به هو طبعا أحيانا يعني جزء منه، أو أحيانا يعني إمكانياتنا وقوانا نوجهها ضد بعضنا البعض، وهذه طبعا يعني لا تؤثر بشيء ولا تضعف بشيء على إمكانيات وأعمال العدو أو أعمال النظام في إريتريا. فبالتالي كمقاومة كل ما لدينا من إمكانيات، سواء كانت إمكانيات بشرية، مادية، أو أي من إمكانيات أو وسائل، يجب أن توجه اتجاه العدو الواحد، وبهذا ممكن إنجاز شيء. ولكن يعني نحن أعمالنا لو رأينا هو أحيانا نوجه إمكانياتنا ضد اتجاهات مختلفة، فبالتالي لا تصيب أهدافها بالذات اتجاه إزالة النظام. እወ፣ ኣብ ዝኾነ ንገብሮ ዘተታት ወይ ዋዕላታት ካብቲ ከሰማምዓና ኢልና ነቐምጦ ነጥብታት ካብኡ ንላዕሊ መን ይመርሕ ኣብ ዝብል ኣጀንዳ ጥራሕ ክንዋጥጥ ኢና ብዙሕ ግዜ ነሕልፍ። ኣብዚኣ ሓው እድሪስ እውን ኣብ ዝሓለፈ እዋን ጠቒስዋ ነይሩ እዩ። ናይ ስልጣን ቁርቁስ ዝበሃል ነገር ንዘየለ ስልጣን ንዕኡ ንምቁርቋስ ነጥፍኦ ግዜ ቀሊል ኣይኮነን። እቶም ዝሓለፉ ወይ ዝፈሸሉ ናይ ሓድነትን ምሕዝነትን ተበግሶታት፣ እቶም ኣብ ነፍሲ ወከፍ ናይቲ ዝፈሸለ ምሕዝነታት ዝነበሩ ኣካላት ተኣኪቦም ገምጋም ገይሮም ስለ ዘይተፋነዉ፣ ሕጂ ብደገ በበይንና ኮይንና ሓላፍነት ናይቲ ዝነበረ ፍሽለታት ንሓደ ወይ ነቲ ካልእ ከነሸክም ካልእ ተወሳኺ ሽግር ዝፈጥር እዩ። ኣብኡ ቁም ነገር ክህሉ ዝኽእል ኣይመስለንን። እቲ ዝሓሸ ከም ልምዲ ክንወስዶ ዝግብኣና ኮይኑ ዝስምዓኒ፣ በብእዋኑ ዘሕለፍናዮ ብውልቀ ብውድባትና ድዩ ወይስ ብእኩብ በቲ ንገብሮ ዝተፈላለየ ግንባራት ዝሓለፈ እዋን ዝነበረና ድኽመታት ብሓባር ክንፍትሽ እንተንፍትን፣ እዚ እውን ከም ባህሊ ከነተኣታትዎ እንተንገብር ጽቡቕ እዩ። ኣብዚ ኩሉ ግዜ ምእንቲ ንድሕሪ ሕጂ ከይንበኣስ ተባሂሉ ኣብ ሕድሕድና ክህሉ ዝኽእል ሽግራት ወይ ድኽመታት ብዙሕ ግዜ ሸለል እናበልናዮም ንሓልፍ ኢና። እዚኦም ግን ኣይጽቡቕን። ምኽንያቱ ብዓሚቑ ዝኾነ ገምጋም ንድሕሪ ሕጂ መንገድና ከሳልጠልና ብዝኽእል መንገዲ እንተ ደኣ ዘይገምጊምናዮምን እንተ ደኣ ዘይኣሪምናዮምን ኩሉ ሻዕ እንዳተደጋገሙ ስለ ዝነብሩ ጥራሕ እዩ። في كل مؤتمراتنا طبعا لا تأتي المشاكل إلا عند تناول بند القيادة. تأتي المشاكل ونضيع كثير من أوقاتنا في قضية من يقود، وإن كانت يعني أو ونرى يعني هذه المسألة من جوانب سلطة أو قيادة أو سلطة لأشياء غير موجودة. فبالتالي يجب الخروج من هذه المسألة. الشيء الثاني هو تقييم جماعي على ما قمنا عليه. هذا طبعا نحن دائما لا نقيم الأشياء التي قمنا بها سواء كان سلبا أو إيجابا حتى لا نؤثر على نفسية فلان وعلان، فبالتالي نتجاوز مجاملة، لا نقيم أعمالنا. لكن يجب أن نخرج من هذه المسألة، لا يجب أن لا تخيفنا مسألة أنه تقييم لأعمالنا، فالكل يتحمل مسؤولياته إذا كان عنده قصور على مستوى الشخصي وعلى مستوى جماعي. فبالتالي مسألة التقييم يجب أن تكون من ضمن يعني أخلاقياتنا ومن ضمن ثقافتنا في العمل السياسي، تقييم للمرحلة التي سرنا فيها، أين أصبنا وأين أخطأنا، بغض النظر أنه هل هذه حتكون يعني لا ترضي جماعة معينة أو ترضي جماعة معينة. يجب أن لا ننظر إليها من هذا المنطلق، بل إنما يجب أن ننتظر إلى تقييم أعمالنا، ثم بعد تقييمها الاحتفاظ بالأشياء الجيدة وإزالة الأشياء الغير جيدة، ثم الوثوب إلى الأمام. እዚ ንኣብነት ኣብ ክልተ ከፊልና እንተርኢናዮ፣ እተን ነባራት ተጋደልትና፣ ነባራት ውድባትና ብሓደ ሸነኽ፣ እተን ሕጂ ዝፈርያ ዘለዋ ሓደስቲ ውድባት ቁሩብ ክፈላልየን ዝኽእል መለለይታት ክህልወን ይኽእል እዩ። ንኣብነት እቲ ነዊሕ ዓመታት ዝፀንሐ ውድባት ብርእይቶይ ገለ ሚዛን ከቐምጠሉ እንተ ደኣ ኮይነ፣ ብደቂ ኣንስትዮ ክዓስልኦ ዘይምኽኣሉ፣ ብሓፈሽኡ እዛረብ ኣለኹ፣ ምሁራት ክዓስሎ ብዘይምኽኣሎም፣ መንእሰያት እውን ክዓስሎ ዘይምኽኣሎም ሓደ ካብቲ ፀገማትና እዩ። ናብ ንኡስ ወለዶ ክሓልፍ ዘኽእሎ ወይ ንዕኦም ከነዕስል ዘይምኽኣልና ሓደ ካብቲ ድኽመታትና ነይሩ ክበሃል ይከኣል። እዚ ድሒሩ ዝመፅእ ዘሎ ውደባታት ብኣንፃሩ እንተርኢናዮም፣ ምናልባት መንእሰያት ዝዕብልልዎ ውደባታት ከዓ ንርኢ ኣለና። ስለዚ ብካልእ ኣዘራርባ እንታይ ከብለና ክእል? እሞ እተን ነባራት ውድባትና ምናልባት ገለ ጉድለት ክህልወን ይኽእል እዩ ማለት እዩ። ኣቐዲመን እውን ንመንእሰያት ክስሕብ ዝኽእል፣ መንእሰያት ክዓስልወን ዘኽእል ነጥብታት ክገብራ ኣይከኣላን ወይ ክውንና ኣይከኣላን። እንተዘይኮይኑ መንእሰያትና ሕጂ እውን ንቃልሲ ድልዋት ስለ ዝኾኑ ጥራሕ እዮም ናቶም ውድባት ወይ ዝተፈላለየ ውድባት፣ ንመንእሰይ ዝዓብለለን ውድባት እናረኣና ንመፅእ ዘለና ከብለካ ክእል እዩ ብሓደ ሸነኽ። በቲ ካሊእ ሸነኽ ምሁራትና እውን እዘን ውድባት እዚኣተን ወይ እተን ዝፀንሓ ውድባት ክሳብ ሕጂ ቁም ነገር ኣይገበራን ኢሎም ኣማዕድዮም ዝርእዩ ምሁራትና ይበዝሑ እምበር ምሁራት ስለ ዝውሕዱና ኣይኮኑን። ኣብተን ውድባትና ብዋሕዲ ምሁራት እውን ዝሰኣያ ውድባት እየን ዘን ዘለዋና ውድባት ኩለን ማለት እዩ ወይ መብዛሕትአን። እዚ ነተን ውድባት ጥራሕ ወይ ከዓ ነቶም ምሁራት ጥራሕ ዘንቅፍ ጉዳይ ኣይኮነን። ክልቲኦም ብሓላፍነት፣ ክልቲኡ ሸነኻት ብሓላፍነት ክረአ ዘለዎ ኮይኑ ይስምዓኒ። ሓደ ብሸነኽ ናይተን ውድባት ነቶም ምሁራት ክሰሓብሉ ዝኽእሉ መንገዲ ዘይምፍጣር እዩ። ብዝተፈላለየ ዓይነት መንገዲ፣ ብዝተፈላለየ ዓይነት መድረኽ እንታይ እዩ እቲ ሕፅረታትና ኢልካ ዘይምፍታሽ ሓደ ኮይኑ ይስምዓኒ። ብካሊእ ሸነኽ ከዓ ኣብቲ ጉድለት ኣለዎ ኢልካ ትሪኦ ጉዳይ ኣቲኻ ነቲ ጉድለታት ንኸተዕሪ ተወፋይነት ዘይምህላው ከዓ ብሸነኽቶም ምሁራትና ዘሎ ጉድለታት ክጥቀስ ዝከኣል ኮይኑ እዩ ዝስምዓኒ። ስለዚ እዚ በብእዋኑ እንታይ እዩ እቲ ጉድለትና፣ እንታይ ተገበርና ኸ ክንመሓየሽ ንኽእል ኢና ኢልካ ዕሙቕ ብዝበለ መንገዲ ብዘይምሕር መሪር ብዝኾነ ገምጋም ምቕማጥ እሞ ኣብኡ መሰረት ዝገበረ ምትዕርራይ ዘይምግባር ገለ ካብቲ ክሳቐየና ዝፀንሐ ጉድለት ኮይኑ ይስምዓኒ። أيضا طبعا إذا رأينا التنظيمات التاريخية، التنظيمات التي كانت في الساحة لفترة طويلة، نرى اليوم أنه هذه التنظيمات يعني تعاني من قلة دور النساء والشباب والمتعلمين فيها. فإذا هذه هي من ضمن قصور هذه التنظيمات، لأنه لم تكون بمستوى التي تجذب بها هذه الفئات المختلفة من الفئات الاجتماعية المختلفة، وهي النساء والشباب والمتعلمين. وأيضا حتى لا نقول أنه العيب كان في الشباب مثلا، نرى اليوم في التنظيمات الحديثة أنه عدد الشباب فيها كثير، يعني إذا ما قرن بالشباب الموجودين في التنظيمات التقليدية أو التنظيمات التاريخية. فهذا إن دل يدل أن هذه التنظيمات لم تكن بذلك المستوى التي تجذب فيها أو عليها النساء والمتعلمين والشباب. إذن هذا هو قصور. أيضا المتعلمين، طبعا إذا رأينا المتعلمين اليوم، ليس هم بذلك العدد الذي يجب أن يكونوا فيه داخل هذه التنظيمات. أيضا هذه تكون سبب أنه وضع هذه التنظيمات لم تكن جذابة لهذه الاتجاهات. ولكن في هذا الاتجاه يجب أن أقول شيء واحد، إن المتعلمين أيضا إذا كانت هذه التنظيمات ليس هي بذلك المستوى التي تجذبهم، يجب هم بنفسهم أن يبادروا وأن يدخلوا وأن يصلحوا في داخل هذه التنظيمات. فهذه المسألة هي ذو اتجاهين، القصور إذا كان موجودة في التنظيمات، أيضا المتعلمين أيضا فيهم القصور بعدم الذهاب أو الدخول أو اختراق هذه التنظيمات والقيام بما يجب أن يقومون عليه. فعليه يجب دراسة أوجه القصور التي أدت إلى عدم الاشتراك الفئات العمرية اللي هي الشباب أو فئات النساء أو المتعلمين، ويجب أن نكون يعني بمستوى، يكون لنا الشجاعة أن ندرس هذه المسألة ونتناول القصور وثم إزالتها. ኣብ ዝበዝሑ ናይቶም ዝፈሸሉ ግንባራት ጉዳይ ማዕርነታዊ ተሳትፎ ሓደ ካብቲ ጅምር ክትብል ከለኻ ዘጋጥመካ ፀገም እዩ። ጠንቂ ናይ ምፍንጫል ኮይኑ ከም ዝፀንሐ እውን ንፈልጥ ኢና። ኣብ ኣመራርሓ ይኹን ኣብ ካልእ ፅፍሕታት ናይ ሓላፍነት ምምቕራሓት ሓደ ካብቲ ካልእ ሓሊፉ ክወስድ ወይ ዝያዳ ካብኡ ሓለፋ፣ ዝያዳ ሓለፋ ክወስድ ናይ ምድላይ ዝንባሌታት መሊኡ እዩ። እዚ ክሳብ ዘይጠፍአ ድማ ሰዓቱ ሓልዩ ዝትኮስ ነታጉ ምዃኑ ፍሉጥ እዩ። ግን እቲ ብፅሞና ክረአ ዘለዎ ወይ ኩሉ ሻዕ እንስሕቶ ኮይኑ ዝስምዓኒ፣ እቲ ናይ ሓባር ወፍሪ ክብረትና እዩ፣ ሓይልና እዩ። ንዝተናውሐ ቃልሲ ዘሕፅር፣ ኣብ ሕድሕድና ዘሎ ፀጋታት ብዝግባእ ኣዋፊርና ዝያዳ ከነድምዕ ዝገብር ሜላ እዩ። ካብ ናይ ሓባር ወፍሪ ክትርሕቕ ምድላይ ስስዕትን ውልቀ ዝናን ናይ ምህራፍ ዝንባሌታት ዘምፅእ እዩ። ምናልባት ዝከኣል ነይሩ እንተዝኸውን በብውልቅና ዓወት ከነምፅእ ምናልባት ሓደ ድሕሪ እውን ኣይምበለን በይኑ ከምኡ ክገብር። እዚ ግንባር፣ ግንባር፣ ግንባር ኢለ መብዛሕትኡ ብዛዕባ ግንባራት ዝዛረብ ዘለኹ በብውልቅና ክንገብሮ እንኽእል ብዙሕ ነገር ኣሎ ኢለ ስለ ዘይርአ እሞ፣ ዘይሩ ዘይሩ ካብ ህዝባውነት እናረሓቐ ውልቃውነት ዘንግስ ኣካይዳ እውን እዩ። እቲ ናይ በይነይ በይነይ ዝብል ውልቃዊ ኣተሓሳስባ እንተ ደኣ ህቡብነት ክረክብ ኮይኑ ማለት እዩ። ስለዚ ካብዚ ክንርሕቕ እንተኽኢልና እሞ እቲ ዝያዳ ብሓባር ከስርሐና ዝኽእል ይዕበ ይንኣስ ብዘየገድስ ኣብዚ ዝያዳ ክነተኩር እንተኽኢልና ምናልባት ካብቶም ዝፀናሕናዮም ናብ ዝሓሸ ደረጃ ክንሰግር ንኽእል ኮይኑ ይስምዓኒ። عند تكوين التنظيمات أو عند تكوين أي مظلة، أسباب الانشقاق غالبا ما تأتي حول مسألة الاشتراك المتساوي أو النسبي. ففي إحساس طبعا يكون هنالك إحساس أخذ أكبر فرص من الغير، وهذه الأشياء التي كانت تعجل بالانشقاق. فبالتالي هذه المسألة يجب أيضا أن ننظر إليها، لأنه في كل الجبهات أو بناء المظلات التي ذهبنا إليها، يعني المشاركة أو المحاصصة أو المشاركة المتساوية أو المشاركة النسبية، هذه المسألة تأتي ثم تكون بادرة للانشقاق. فهذه هي من ضمن المسائل أيضا التي ممكن تندرج في قصور بناء المظلة أو بناء الجبهة. ቅድሚ ሕጂ ዝጠቐስኩዋ ግን ኣገዳሲት፣ ንምድጋማ ኣገዳሲት ኮይና ዝተሰማዓትኒ ሓንቲ ነጥቢ፣ ሕማቕ ልምዲ ኮይኑ እቲ ጽቡቕ ናይ መሻርክትና ከም ናትና ጽቡቕ ክንርኢ ኣይጸናሕናን ጥራሕ ዘይኮነስ ንጽቡቕ ናይ ካልኦት ከነቋናጽብ ዝቐለና ኮይንና ኢና ጸኒሕና። ስለምንታይ ከምኡ ኮይኑ ዝብል ሕቶ፣ እቲ ኩሉ ሻዕ ምናልባት ኩሉ ሰብ ዝሓትት እዩ። ዋላ እቲ ከምኡ ዝገብር እውን እዩ ዝሓትት፣ እቲ ዘገርም ነገር። ዝኾነ ውልቀ ሰብ ወይ ውድብ ካብ ካልኦት ጸብለል ኢሉ ክረአ እንተመሪጹ ስቕ ኢሉ ዝመጽእ ነገር ኣይኮነን። ጻዕሪ ይሓትት፣ ድኻም ይሓትት። ልዕሊ ኩሉ ከዓ ካብ ዝለመድካዮ ዓንኬል ምውፃእ ሓትት። እቲ ዝቐለለ ግዜያዊ ሩፍታ ክህበካ ዝኽእል ብኾፍካ ንኻልኦት እናቋናጸብካ ካብታ ዘለኻያ ከይተንቀሳቐስካ ካብቶም ካልኦት ዝዓብኻ ኮይኑ ክስምዓካ እንተመሪጽካ ጥራይ። ስለዚ እዚ ተወዳዲርካ ካብ ካልኦት ክትዓቢ ዘይኮነ ዝጸንሐስ ወየሱ ብዙሕ ጻዕርታት ስለ ዝሓትት፣ ግን ወይ ንኻልኦት ኣቋናጺብካ ንስኻ ካብታ ዘለኻያ ንላዕሊ ብድድ ከይበልካ ካብኦም ንላዕሊ ኮንካ ክትረአ ዝዓይነቱ ዝምባሌ እውን ሓደ ካብቲ ሕቡእ ሽግራትና ኮይኑ ስምዓኒ። ብዘይካ እዚኣ ኣብታ ናይ መጨረሻ ነጥበይ ከኣቲ። قد كنت ذكرتها من قبل، ولكن أود أن أذكرها. هي يعني مسألة واحدة. أي كجهات في المعارضة لا نحب أن نرى جوانب قوية وجوانب جيدة للغير، بدلا أن نثني على هذه المسألة، وبدلا أن نشجعه، وبدلا أن ننافس ونعمل عن طريق المنافسة بناء جهة، أشياء كبيرة أو أشياء جميلة أكثر مما فعله. دوما نحاول أن نشوف الجوانب المظلمة لهذه الأشياء، ودوما نحاول أن ندعفه، ودوما نحاول أن نذكره بأسوأ الأشياء. هذه يعني جوانب سيئة، ومن حسن، يعني لسوء الطالع طبعا موجودة فينا، بدلا أن نفرح بانتصارات غيرنا من التنظيمات أو التنظيم الذي أتوا بها من خلال أعمال دؤوبة ومن خلال يعني عمل يعني قاموا به، وبدلا أن نشجعهم وبدلا أن نقول عنهم الشيء الجميل، دائما نحاول أن نشوف الجوانب، أن نذكرهم بالسوء، وهذه هي يعني موجودة فينا، في كلنا. فهذه هي أيضا من ضمن الجوانب التي خلت كل التنظيمات لا تتقدم إلى الأمام. ካልእ ናይ መጨረሻ ነጥበያ እዚኣ፣ ዳርጋ ኩለን ውድባትና፣ ዳርጋ ኩለን ዝብል ዘለኹ ክጥንቀቕ ስለ ዝደለኹ እየ። ዳርጋ ኩለን ውድባትና እቲ ዝኽተልኦ ኣገባብ ቃልሲ ወይ ኣብ ወረቐተን ኣስፊረንኦ ዘለዋ ኩሉ መዳያዊ ኣገባብ ቃልሲ ዝብል እዩ። ስለዚ እንኮላይ ብዕጥቂ ማለት ይኸውን። ግን ከዓ ኣብዚ ብዙሕ ዝተዓወትናሉ ነገር ኣይኮነን። ንኣብነት ኤርትራ ሃገራዊ ባይቶ ኣብቲ ቻርተሩ ከምኡ እዩ ዝብል። ኣብ ካልኣይ ስሩዕ ኣኼብኡ 2012 ኩለን ወታደራዊ ክንፊ ዘለወን ውድባት ሰራዊተን ኣብ ሓደ ክጥርንፋ ዝብል ውሳኔ ሒዙ ወፂኡ ነይሩ እዩ። ኣጋጣሚ ኮይኑ ነቲ ውሳኔ ተግባራዊ ምግባር ዝወፀት ሽማግለ ክመርሕ ዝተመዘዝኩ ኣነ እየ ነይረ። መጀመርያ ብኮሽነር ጀሚርና፣ ደሓር ኣቦ ወንበራት ናይ ውድባት፣ ድሕሪኡ ኣቦ ወንበራት ውድባትን ናይ ወታደራዊ መራሕትን ብዙሕ ኣኼባታት ጌርና። ኣብ መጨረሻ ክረዲት ምሃቦም ጽቡቅ እዩ። ክልተ ውድባት ሳልሳይ ዘለና ንሕና፣ ግሃድኤ ከምኡውን እስላማዊ ውድብ ንፍትሕን ልምዓትን ነቲ ዝወፀ ሓሳብ ደጊፎሞ ሽዑ ሽዑ። እቶም ካልኦት ኣይደገፉን። ማለት ሕጂ ወታደራትና ወይ ተጋደልትና ከነተሓናፍፅ ኣይንኽእልን ኢና። እቲ ዝመፅእ ዝነበረ ምኽንያታት ዝተፈላለዩ፣ ገሊኡ ናይ ብሄራዊ ውድባት ስለ ዝኾንና ዝብል እዩ፣ ገሊኡ ብዝተፈላለየ ፖለቲካዊ ፕሮግራም ዝተሃንፀ ሰራዊት ከመይ ገይሩ ሓደ እከብ ዝብል እዩ። መቸ ዝተፈላለየ ምኽንያታት ነይሩ። ኣብ መጨረሻ ሓደ ደሰማምዓና ነጥቢ ናይ ሓባር ወታደራዊ ኮማንድ ንግበር ዝብል እዩ። ከምኡ ከዓ ጌርና ማለት እዩ። እታ ስርሐይ ኣብኣ እያ ትውዳእ ነይራ። እታ ሚሊተሪ ኮማንድ ዝበሃል እቲ ናይተን ውድባት ሽዑ ሸሞንተ ውድባት እየን ነይረን፣ ብዕጡቓት ተጋደልቲ ዝነበርወን። ስለዚ በብዘለዎ ኮይነን ግን ብሓደ ወተሃደራዊ ኮማንድ ክምርሓ ዝብል ሓሳብ እዩ ነይሩ። እታ መስራቲት ኣኼባ ድሕሪ ምግባርና፣ ጸብጻበይ ድሕሪ ምቕራበይ፣ ድሕሪኡ ብድሕሪ ኣይተኣክቡን። እዚ እቲ ተሰማሚዕናሉ እናሃለና ከለና፣ ንዕኡ ነቲ ዝተሰማማዕናሉ እሙናት ዘይምዃን ኢለ ክጠቕሶ ዝጸናሕኩ ተወሳኺ ነጥቢ ክኸውን ይኽእል እዩ። ሕጂ ግን ድሕሪ ክንደይ ዓመታት ኣብ ዝሓለፉ ወርሒ ገለ ውድባት ተኣኪበን፣ ሸሞንተ ውድባት ንበለን፣ ኣብ ናይ ሓባር ወተሃደራዊ ሰራዊት ኣቒመን ኣለዋ። እዚ ብዝምልከት መግለጺ ወፂኡ ኣሎ። ኣብ ተጎርባ ወይ ኣብ ካልኦት ዌብሳይታት ካብ ትማሊ ትሒዙ ዝተዘርግሐ ነገር ኣሎ። ብርእይቶይ ጎዲሉና ጸንሐ፣ ብኣወንታዊ ንምምላስ ዝረብሕ ወይ ዝጠቅም ኮይኑ እዩ ዝስምዓኒ። ኣነ ዘለኹ ውድብ ኣብዚ ግንባር ኣሎ። እቲ ወፂኡ ዘሎ መግለጺታት ብሰለስተ ቋንቋታት እዩ፣ ትግርኛ፣ ዓረብኛ፣ እንግሊዝኛ። ምናልባት ገለ ዲስክሪፐንሲስ ክህሉ ይኽእል እዩ ኣብ ናይ ኣተረጓጉማ ጉዳይ። ብዝተኻእለ መጠን መኣረምታ ዘድልዮ እንተ ደኣ ኮይኑ ቀልጢፍና መኣረምታ ክንውስኽ ኢና ማለት እዩ። እሞ ጸኒልኩም ሰማዕኹምን የቐንየለይ፣ ብጣዕሚ የመስግን። نقطة أخيرة أود أن أختم بها. معظم تنظيماتنا طبعا تؤمن باتباع وسائل نضال مختلفة، منها سواء كان عسكرية أو سلمية. فانطلاقا من هذه المسألة، طبعا أنا كنت في لجنة، يعني بعدما توافقنا على هذه المسألة، أنه إذا كان الوسائل كلها هي متاحة ويعني ومسلم بها أن نعمل بها، شرعنا أو أن ندمج التنظيمات التي لها جناح عسكري في إطار مكتب عسكري واحد، وأنا كنت أرأس هذه اللجنة، وبدأنا باتفاق مع رؤساء التنظيم ثم رؤساء المكتب العسكري، ويعني وذهبنا ووصلنا إلى درجة أنه يجب أن ندمج هذه الاتجاهات. فبالتالي من هذه التنظيمات طبعا ما عدا أربعة تنظيمات وافقوا على دمج هذه الجسم العسكري أو المكتب العسكري في إطار مكتب واحد، والبعض منها أيضا رفضت لأنه أو ماطلت أو لأنه كونها هي تنظيمات قومية وجيشها هو جيش قومي بمعنى آخر، وأيضا أنه البعض منها أيضا تحججت أنه بناء هذا الجيش تبعها أنه لا يمكنه أن يندمج مع الآخرين في هذه اللحظة. المهم تحججوا بحجج كثيرة فلم يتفقوا. فأخيرا عندما وصلنا إلى هذه النقطة أيضا قلنا إذا لم يكن لنا يعني مكتب عسكري أو جيش واحد موحد، أيضا تكون لنا قيادة مشتركة، قيادة عسكرية مشتركة. ووصلنا واتفقنا إلى هذه المسألة، وبعد ذلك أنا رفعت تقريري إلى الجهة المختصة، ولكن حتى ما اتفقنا عليه من القيادة المشتركة لم يرى النور. فهذا الذي خلاني أقول إنه نحن يعني أصبح عندنا يعني عادة إنه نتفق على شيء ثم لا نلتزم بما اتفقنا عليه. ففي البداية ذكرت هذه النقطة، أيضا أذكرها في الأخير. فهذا يعني ما أجبرني أيضا أن أقول إنه نحن يعني نتفق ثم لا نلتزم بما اتفقنا عليه. واليوم أيضا يعني في تنظيمات أيضا يعني بادئة واتفقت، والاتفاق أيضا يعني مترجم بكل اللغتين، موجود في إقامة جهة عسكرية موحدة. هذا أيضا موجود، لكن الاتفاق هو شيء والالتزام بالاتفاق وتنفيذ الاتفاق هو شيء آخر. وبهذا أختم كلامي، وشكرا على حسن الاستماع. وأترك الميكروفون للإدارة أيضا، أنا بجانبي، هو هذا أعتقد كل ما ذكره الأخ. شكرا أستاذ يوهانس وشكرا أستاذ جرماي. أنا ممكن آخذ استراحة 5 دقائق ونرجع تاني إن شاء الله. የቐንየለይ ኡስታዝ ዮሃንስ፣ ኡስታዝ ግርማይ። ሕጂ ዕርፍቲ ን5 ደቂቕ ክንወስድ ኢና። ኦኬ፣ የቐንየለይ፣ የቐንየለይ። ሓው ግርማይ ብጣዕሚ የቐንየልና፣ ብጣዕሚ፣ ብጣዕሚ። እታ ናይ ዓረብኛ ተኣሪማ ከም ዘላ ተሓቢረ ኣለኹ። ሕጂ እታ ክብለኩም ጸናሕኩ፣ ወቶም ኩለን ዌብሳይታት ነዚ ወፂኡ ዘሎ መግለፂ ቀልጢፈን ብምውፀን ከዓ ምስጋናና ከነቕርብ ንደሊ። Thank you. ኣይሰትከለይ ከም ሃረሳይካ ኡስታዝ ዮሃንስ። ኣይዋ፣ ኣይዋ፣ ሶሪ። ሕጂ ዕርፍቲ 5 ደቂቕ፣ استراحة 5 دقائق يا إخوان إن شاء الله، وبعده نخش في الأسئلة والأجوبة. ድሕሪኡ ብሕቶን ርእይቶን ክንኣቱ ኢና። ኡስታዝ ዮሃንስ ተመሊስካ ዶ? እወ፣ እወ፣ እወ። تمام. الآن الفرصة للأسئلة والأجوبة والآراء، والمدة 3 دقائق فقط. ሕጂ ዕድል ንሕቶን ርእይቶን ወዕድል ጣይ ን3 ደቂቕ። أستاذ الأمين عطا. الأمين عطا. أيوة، السلام عليكم. عليكم السلام، تفضل. ብቐዳምነት ንሓው ዮሃንስ ኣስመላሽ ከመስግኖ እፈቱ። ከምኡ ንሕዋር ከም ዝኣመሰለ ሰባት ኣምፂኹም ብዛዕባ ዘሎ ጉዳያትና ከብርሁልና ምምፃእኩም ብጣዕሚ የመስግን። ኣነ ቀዳመይቲ ሕቶ እንታይ እያ? ብዛዕባ እተን ዝነበራ ኣብቲ ግዜ እቲ እተን ዝነበራ ብረት ሒዘን ዝነበራ ውድባት ንዓኣተን ኣብ ሓደ ተጠርኒፈን ነይረን እንተዝኾናሲ ብሸነኽ ናይ ኢትዮጵያ ፍቓድ ነይርወን ዶ ኣብ ውሽጢ ሜዳ ኣትየን ከም ድላየን ክንቀሳቐሳ? ገለ ገለ ኣሎ ተፅዕኖታት ነይሩ በቲ መንግስቲ ወይ ከዓ በቲ ግዜ ዝነበረ ናይ ኢህኣደግ ተፅዕኖታት ነይሩ ኣብ ግዜ መለስ ማለት እዩ። ስለዚ እዚ ከመይ ቁሩብ ከመይ ትገልፀልና? ተፅዕኖ እንተ ደኣ ነይሩ እተን ፖለቲካውያን ውድባት ብረት ዝሓዛ ውሽጢ ኣትየን ክንቀሳቐሳሲ ማለት ደገፍ ነይርዎ ዶ ብመንግስቲ ኢትዮጵያ? ምክንያቱ ኣነ ከም ጅሆ ተታሒዘን ዝነበራ እየ ዝወሰደን ደንበ ተቃውሞ ንነዊሕ ዓመታት ጅሆ ተታሒዘን ኣብኡ ዝተበገሰ ከዓኒ እቲ ኣብ ነንሕድሕድካ ተጠማሚትካ ኮፍ ምባል ነይሩ። እዚ ሓደ። ካልኣይ እቲ ሕጂ ዝስማዕ ዘሎ እተን ብረት ሒዘን ዘለዋ በየናይ ሸነኽ እዩ? ብሸነኽ ሱዳን ድዩ ወይስ በየናይ ሸነኽ እየን ዝንቀሳቐሳ? እዚኣ ከዓ ቁሩብ ተብራህርሃልና ሓው ኣስመላሽ። Thank you. شكرا أستاذ ዮሃንስ። ካልኣይቲ ዶ ክንውስኽ? ኦኬ፣ تمام. ፈሺለ። ኦኬ፣ ፍሻለ። ፈሻለ፣ ፍሻለ፣ ኦኬ። ኦኬ። شكرا، تفضل. ኦኬ፣ የቐንየለይ። መጀመርያ ነዚ ኣዳሊኹም ንህዝብኹም ተዛትዩ ዘለኹም ዓብዪ ክብሪ ዝግባኣኩም እዩ። ምክንያቱ ቀንዲ ፀገምና ኮይኑ ዘሎ ናይ ምዝታይን ሓቢርካ ኮፍ ምባልን ምዃኑ ነዚ እቲ ትሕስዎ ከም ዘለኹም ከመስግን ይደሊ። ቀፂለ ንሓው ዮሃንስ እናመስገንኩ ኣብ ሕቶታተይ ክኣቱ። እንተ ደኣ ፈቒድኩምለይ ሰለስተ ሕቶ ኣለዋኒ። ከምኡ እንተ ደኣ ኮይኑ ግን እታ ሳልሰይቲ ክገድፋ። ኦኬ፣ تفضل. ኦኬ። ኣብ መግለፂ ናይ ሓው ዮሃንስ ኣሽመላሽ ብዛዕባ ዝነውሐ ግዜ ዝኸዳ ውድባት ወይ ከዓኒ እቲ ካብ ምሕዝነት ናብ ኪዳን ዝተሰጋገረ ይገልፅ ነይሩ። ኣብኡ ክገልፅ ከሎ ግን ዳርጋ ኣነ እውን ዝሰማማዓሉ ኣብ ናይ ረብሓ ጉዳይ ዝተመርኮሰ ስለ ዝነበረ ኣብቲ ናይ ኢትዮጵያ ምቅያር ምስ መፀአ እቲ ጉዳይ ፈሺሉ ዋላ ሓንቲ ነገር ክሰርሕ ኣይከኣለን ኢልዎ። ኣብዚ ይሰማማዕ እየ። ኣነ ግን ብኣካል ዝረእኽዎ 2016 ዕለት 29 ዴሰምበር ኣብቲ ናይ ቤት ፅሕፈት ናይ ባይቶ ከይደ ንዕለት 31 ዴሰምበር ከዓ ክዕፆ እዩ። ስለዚ ካብ ዕለት 1 ጀንዋሪ 2017 ከም ዘየለ ኣብኡ ምስ ተተንበሀ ኣነ ብወገነይ እቲ ዕለት 29 ብዝረእኽዎ ናይ ብሓቂ ተገሪመ፣ ናይ ብሓቂ ከዓ ተደኒቐ ክሳብ ክንድዚ ዝኣክል ቤት ፅሕፈት ምህላው ማለት እዩ። ኣብቲ ምዕፃው ምስ ከድኩ ከዓኒ ናይ ብሓቂ ሓዚነ። እቲ ዘሕዝነካ ከዓኒ ናይ ውድባት ጥራይ ዘይኮነ ናይ ህዝቢ ቤት ፅሕፈት ምዃኑ ማለት እዩ። ካብኡ ግን ዝረእኽዎ ነገራት ተኣልዩ ኣብቲ ልዕሊ ናይ ሓው ኣሽመላሽ ዮሃንስ ክብሎ ዝደሊ ኣብቲ ናይ ኪዳን ቤት ፅሕፈት ድሕሪ ሓደ መዓልቲ ምስ ከድኩ ከዓኒ ኣብኡ ዝረእኽዎ ኣትሞስፌር ከዓኒ ሕጉስ ዝዓይነቱ እቲ ምዕፃው ናይቲ ቤት ፅሕፈት ዳርጋ ኣብ ሕጉስ ወይ ድማ ከዓኒ ከም ዘየሕዘኖም እቲ ኣብኡ ዝነበረ ኣካላት ምስ ረእኹ ናይ ብሓቂ ሓዚነ። እዚ ጉዳይ እዚ እንደገና ከም ሕጂ ዮሃንስ ክሓቶ ዝደሊ እዚ ጉዳይ እዚ ኣብ ምዕፃው ናይቲ ቤት ፅሕፈት ናይ ባይቶ ኪዳን ዓቢ እጃም ነይርዎ ዝብል ግምጋም እዩ ዘለንዎ እሞ ብወገንካ ከመይ ትርእዮ? እዚ ቀዳማይ ሕቶ እዩ። ካልኣይ ዝዓበየ ጌጋናን በደልናን ብሕሉፍና ከይንመሃር ወይ ብሕሉፍ ጌጋታትና ኣሪምና ከይንኸይድ ሕጂ እውን ኣብ ሓድሽ ጸገማት ኣቲና ጌና ኣብ ውድባት ከም ውድባት ኣብ ምሕዝነት ክገብራ ዝግብአን ናይ ምሕዝነት ምፍራስ ይረአ ኣሎ። እዚ ሽግር እዚ ከይፈታሕና ፍትሕን ሓርነትን ክንብል ከለና ንሕና መሳርሒ ናይቲ ስርዓት ዶ ንኸውን የለናን? ብወገንካ ከመይ ትሪኦ? ሳልሳይ ሕቶይ እዚ ካብ መንእሰያት ዝለዓል እዩ ማለት እዩ። ኣነ ኣብቲ ቃልሲ ብረታዊ ቃልሲ እውን ስለ ተቃለስኩ ሓው ዮሃንስ እውን ኣብኡ ስለ ዝተቃለሰ ንሕና ብመትከልን ብዕላማን ብሕግን ናይቲ ዝተቃለስናሉ ውድብ ኢና ንቃለስ ዝብል ዕግበታት ነይሩና፣ ብኡ ከዓኒ ንኣምን ነይርና። ሕጂ ግን በንጻሩ እዞም መንእሰያት ክብሉና ከለዉ ንስኻትኩም ንሕግን ዕላማን ዘይኮንኩም ትምእዘዙ ነይርኩም፣ ንመምርሒ ውድብን ሕሉፍ ሓሊፍኩም ንውልቀ ሰባትን ኣብ ምግልጋል ኢኹም ግዜኹም ኣባኺንኩም፣ ብኡ ኸዓ ፈሺልኩም ዝብሉ ምስ ትረክብሲ እንታይ ክንምልሰሎም ንኽእል? ምክንያቱ ንዓና ንኹልና ንተጋደልቲ ዝሕተት ሕቶ እዩ እሞኒ የቐንየለይ። እዚአን እየን እተን ሕቶታተይ። እናመስገንኩ ከዓኒ ቀጽልዎ ከዓ ንዓኻትኩም ክብል ይፈቱ። ሰላም። شكرا أستاذ ዮሃንስ። ኦኬ፣ ታንክ ዩ። እስኪ ብናይ ሓው ኣልኣሚን ክጅምር። እወ፣ እተን ብረት ዝነበረን ኣብቲ እዋንቲ ብታ ዝጠቐስኳ ማለት እዩ፣ ብሓደ ተጠርኒፈን ክሰርሓ እንተዝጅምራስ ከስርሕወን ምኽኣሉ ዶ? ማለት ብዙሕ ተፅዕኖታት ከም ዝነበረ እዩ ዝፍለጥ። ንዝበሎ ኣጋጣሚ እንተዘይተጋጌ ሓው መንግስተኣብ ኣስመሮም ኣብዚ ምሳና ኣሎ። ኣብታ ናይ ኣዲስ ኣበባ ዝገበርናያ ኣኼባ 15 ውድባት ኣቢልና ዝተኣከብናሉ ናትና ጉድለት እዚ ክብለኩም ፀናሕኩ ቅድመ ዝበልኮ ሓያል ጎንን ድኹም ጎንን ናይ ደንበ ተቃውሞ ክንዝርዝር ከለና ካብ ኢህኣደግ ክልተ ሰባት መፂኦምና ነይሮም። ንዓና ትብሉና ነገር እንተለውን በሉና ኢሎምና ማለት እዩ። ሓንቲ ካብዘን ሽዑ ዝበልናዮም ንዕኦም እዚኣ ነይራ። ንሕና ብዕጥቂ ከም ድላይና ክንኣቱ ክንወፅእ ተፅዕኖታት ትገብሩልና ኣለኹም ትብል ሕቶ እያ ቀሪባቶም። እታ ሽዓ ዝመለሱልና ቃል ንቃላ እያ ክደግማ። ንሕና ኣብዚ ዶብ ናይ ኢትዮጵያን ኤርትራን ትገብርዎ ዝኾነ ይኹን ወተሃደራዊ ምንቅስቃሳት ወይ ተኹሲ ከነፍቅድ ኣይኮናን። ምክንያቱ ንሕና ከም ጀመርቲ ኩናት ኣብ መንጎ ክልተ ሃገራት ኮይንና ክንረአ ኣይንደልን ኢና። ኣብ ውሽጢ ሃገርኩም እንታይ ትገብሩ ግን ንዓኹም እዩ ዝምልከት እዮም ኢሎምና ማለት እዩ። ኣብዛ ዶብ ኮንኩም ትገብርዋ ዝኾነ ይኹን ዓይነት ተኹሲ ግን ንሕና ከም ቀስቀስቲ ወይ ከም ጀመርቲ ናይቲ ተኹሲ ኮይንና ክንረአ ኣይንደልን ኢና እዮም ኢሎም ማለት እዩ። ሕጂ ዋላ ብድሕሪኡ እውን ንሶም ምስ ከዱ ተዘራሪብናሉ ኢና። ንሱ ጥራሕ ኣይኮነን እቲ ተፅዕኖታት፣ ካልእ ተፅዕኖታት እውን ኣሎ ዝብሉ ውድባት እውን ነይሮም እዮም ማለት እዩ። ኣነ እቲ ተፅዕኖ ፈፂሙ ኣይነበረን ኢለ ዝምሕለሉ ነገር ኣይኮነን። ሓደ ካብቲ ሓቅታት እቲ ሶም ባዕሎም ዝበልዎ ክኸውን ይኽእል፣ ካልእ ተወሳኺ እውን ክህሉ ይኽእል እዩ። ግን ከዓ ነፊዕና ነርና እንተንኸውን እየ ዝብል። ነፊዕና ነርና እንተንኸውን እንዳተሓባእና ኣብ ውሽጢ ሃገርና ጥራሕ እውን ክንቅፅለሉ እንኽእል ባይታ ክንገብር ምኽኣልና ኢና። ንሶም ኣብዛ ውሽጢ ሓንቲ ዓመት ካበይ ተበጊሶም ናበይ በፂሖም ከም ዘለዉ ኩላትና ንፈልጦ ነገር እዩ። ንሕና እውን ናቶም ፍቓድን ናቶም ድሌትን ጥራሕ ከነማልእ ኣክንዲ ንፅበ፣ ናትና መንፈዓት ተሓዊስዎ ኣብ ውሽጢ ሃገርና ክንስስነሉ ንኽእል ኩነታት እውን ክንፈጥር ንኽእል ነርና ኢና። እቲ ዝነበርናዮ ኩነታት ርዳእኒ እዩ፣ ግን ከዓ ፈፂሙ ኣይከኣልን ነይሩ ኣብ ውሽጢ ሃገርካ ጥራሕ ኮንካ ክትቃለስ ክሳዕ ዘብል ግን ዝኸይድ ኮይኑ ኣይስማዓንን እዩ። ስለዚ ምስቲ ዝነበረ ከምዚ ክገልፆ ዝፀናሕኩ ገለገለ ተፅዕኖታት ናትና ሕመቕ እውን ዝዓዘዞ ኮይኑ እዩ ዝስማዓኒ። ካልእ ኣብቲ ናይ ሓው ፍሻለ ኣብቲ ዝጠቐሶ ነገር እቲ ምዕፃው ናይ ኤርትራ ሃገራዊ ባይቶ ናይ ኪዳን ተራ ነይርዎ ዝብል ኣነ ዝፈልጦ የብለይን ጥራሕ ኢለ እየ ክሓልፋ። ስቕ ኢልካ ካብቲ ክጠቕሶ ዝፀናሕኩ ናይ ሕድሕድና እቲ ሓደ ናይቲ ካልእ ፅቡቕ ዘይምድላይ ካብ ዝብገስ፣ ምናልባት እቲ ተዓዚበዮ ትብሎ ተዓዚብካዮ ክትከውን ትኽእል ኢኻ። ኣብ ሕድሕድና ዘሎ ፅቡቕ ኣክንዲ ዘሐጉሰና፣ እቲ ሓደ ሕማቕ ክረክብ ከሎ እቲ ሓደ ዝሕጎሰሉ ኩነታት ከም ዝነበረ ሓፈሻዊ ባህርያት ናይ ደንበ ተቃውሞና ኮይኑ ከም ዝፀንሐ ኣቐዲሞም ክገልፆ ፀኒሐ። ካብኡ ተረፈ ግን እቶም ክኸፍቱን ክዓፅዉን ዝኽእሉ ነቲ ቤት ፅሕፈታት እውን ንኪዳን ካብ ልዕሊ ኤርትራ ሃገራዊ ባይቶ ንኪዳን ሰሚዖም ስያኢ ዕፀውልና ዝኽብሉ እሞ እቲኦም ከዓ ሰሚዖም ክዓፅውዎ ዝኽእሉ ኮይኑ ኣይስማዕንን። እቲ ሓድነት ብዘይምህላውና ዜሩ ዜሩ ኣሕፅር ኣቢለ ክስታይ ከብሎ ናይ መሳርሒ ናይ እቲ ስርዓት ንኸውን ዶ የለናን ዝብል ነገር ቅድሚ ሕጂ እውን ደጋጊመ ከም ዝበልክዎ እቲ ኣብዚ ደንበ ተቃውሞ ክልተ ዓይነት ሰለይቲ እዮም ዘለውና። እቶም ሓደ ስሩዓት ሰለይቲ እዮም፣ ኮነ ኢሎም በቲ ስርዓት ዝተላእኹ። እቶም ካልኦት በቲ ስርዓት ከይተኣዘዙ ወይ ከይተመርሑ ግን ከዓ ዜሩ ዜሩ ብፍላጥ ይኹን ብዘይፍላጥ እቲ ስርዓት ዝደልዮ ተግባራት ዝገብሩ እቶም ዘይስሩዓት ሰለይቲ ኢልና ንጠቕሶም እዮም። ስለዚ ዜሩ ዜሩ ንዕምሪ ናይ ተቃውሞና ዘንውሕ፣ ብኡ ኣቢሉ ከዓ ንዕምሪ ናይቲ ስርዓት ዘንውሕ ስራሕ ክንሰርሕ ከለና በቃ ድሌት ናይቲ ስርዓት ነማልእ ኣለና ምባል እዩ። ስለዚ እቲ ኩሉ ፀገማትና ብሕመቕና ዝመፅእ ይኹን ብዘይፍልጠትና ዝመፅእ ሕመቓት ንዕምሪ ናይቲ ፀላኢ ዘናውሕ ምዃኑ ኩላትና ንግንዘቦ ኮይኑ ስማዓኒ። እቲ ንመንእሰያት እንታይ መልሲ ትህቦም ትብል ነገር፣ ኣብቲ ዝሓለፈ ብረታዊ ቃልሲ ክንደይ ጀጋኑ ከፊልና ኢና። ለይትን መዓልትን ዝረኣዩና፣ እታ ናይ መጨረሻ ትንፋሶም ክትሓልፍ ከላ እንታይ እንዳበሉ እንዳተላበዉ ሓሊፎም። መቸስ ኣብቲ ዓውዲ ኲናት ዝነበርና ንፈልጦ ነገር እዩ። እቶም ኣካሎም ከፊሎም ክሳዕ ሕጂ ተተይ እናበሉ ዝኸዱ ዘለዉ እውን ምስክር እዮም። ኣካልካ ከፊልካ፣ ካብኡ ንላዕሊ ህይወትካ ከፊልካ፣ እቲ ኩሉ መብፅዓታት ናይቲ ሽዑ ዝነበረ ገድሊ ንክፍፀመልካ ዝሓለፈ፣ ብትሕቱ ብትሕቱ ከዓ ንእስነትካ ዋላ ኣይትወጋእ ዋላ ኣይትሰዋእ፣ እታ ዝበለፀት ዕድመ ናይ ንእስነትካ ምሕላፍ ንባዕሉ ዓቢ ነገር እዩ። ክቃለል ዝግብኦ ነገር ኣይኮነን። ኩሉ ግዜ ብክብሪ ክረአ ዝግብኦ እመስለኒ። ንውልቀ ሰባት ኣይኮነን እቲ ንእዘዞ ዝነበርና፣ ነቲ ክቡር ዋጋ ሃገርና ካብ ባዕዳዊ መግዛእቲ ነፃ ከነውፅእ ኢልና ኢና። ብርግፅ ኣብቲ ውድባትና ካብ ነዚኦም ከንፀባርቑ ዝኽእሉ ንዲክተተርሽፕ ዕድል ዝህቡ ኣካይዳታት ከም ዝነበሩ ፍሉጥ እዩ። ንኣብነት እዚ ዘሎ ስርዓት ሓደ ንግሆ ትስእ ምስ በለ ካብ ዲሞክራሲያዊ ናብ ዲክተተርነት ዝተቐየረሉ ወጋሕታ የለን። ቀስ እናበለ ዝማዕበለ ኩነታት ስለ ዝነበረ ብኣግኡ ከዓ ስለ ዝተኣረመ ጥራሕ እዩ ኣብ መጨረሽኡ እዚ ንሪኦ ዘለና ኮይኑ ዝተረኣየ። ስለዚ ብዲሞክራሲያዊ ባህሪ ናይ ውድባትና ንምሕለሉ ነገር ኣይኮነን። ቁሩብ ጨላጭል ናይ ዲሞክራሲ ዝነበሩ ኩነታት ነይሩ። ዲክታቶርነት እናተወልደ ዝኸደሉ ኩነታት እውን ነይሩ እዩ። ብዝተረፈ ንሕና ንውልቀ ሰባት እቶም ኩሎም ዝተሰውኡን ዝቆሰሉን ንእስነቶም ዘሕለፉን ንውልቀ ሰባት ንኽግዝኡ ኢሎም ዝሓለፉ ኣይኮነን። ብክብሪ ንዘለኣለም ክዝከሩ ዝግብኦም ኮይኑ እዩ ዝስማዓኒ። ኣዲ ኣለኹ። ኡስታዝ ግርማይ። ኡስታዝ ግርማይ። كويس. التنظيمات التي كان لها جناح عسكري، يعني، وين هو؟ في الأزيل، أبدأ من الأمين عطا. الأمين عطا، وين هو؟ هو طرح سؤال واحد تقريبًا، وفي الشادي طرح ثلاثة أسئلة. ዕንቅፋት ዶ ገብሩ ነይሮም? كان بيذكر أنه التنظيمات التي كان لها جناح عسكري، هل كانت يعني تمنع أو كان لها ضغط حتى لا تعمل، تدخل إلى داخل إريتريا؟ فعلًا هذا أيضًا الأخ منجستآب حاضر اليوم. عندما اجتمعنا لتقييم وضعنا، كانوا حاضرين من الحزب الحاكم في ذلك الوقت في داخلنا، فأيضًا هم قالوا: "نحن حاضرين هنا لسماع طلباتكم." فأيضًا نحن، طبعًا، هذا السؤال الذي طرحته الأخ الأمين كان حاضر في ذلك اليوم. أنا بتذكر أنه العمل انطلاقًا من الأراضي الإثيوبية، فهم بالواضح أجاب علينا الشخص اللي كان حاضر: "لا يمكن العمل، لا يمكن أن تقوموا بعمل عسكري في الحدود، لأنه إذا كان عملتوا هذه العمل، نحن بما في المشكلة في هذه الحدود حنكون البادئين بالحرب في هذه المنطقة. ولكن إذا كان أتيتوا إلى داخل إريتريا وأن تعملوا أي عمل عسكري أو أي عمل نضالي تقومون به، فهذا هو شأنكم، لا شأن لنا فيه، ولكن من الحدود لا يمكن العمل في الحدود، القيام بأي عمل عسكري." هذه كانت واضحة. أيضًا كانت ضغوط أخرى، لا أقول أن لم تكن هناك ضغوط أخرى، ولكن المسألة ترجع إلينا. لو كنا نحن فالحين والقيام بعمل معين، فهذا سوف، كنا عملنا شيء، ويمكن هم يعني لا يقدروا أن يمنعونا في هذه المسألة، في العمل، لأي عمل عسكري ينطلق من أراضيهم إذا لم يكن في الحدود. فالمسألة في النهاية ترجع لنا نحن، نحن لم نقم بما فيه الكفاية يعني للقيام بهذه العمل. فهذه هي بالنسبة للعمل العسكري ردي بالنسبة لك. أما بالنسبة للسؤال الآخر، التحالف كان له دور لإغلاق مكتب المجلس الوطني. أنا لا أعتقد هذه المسألة، لكن الفرح يمكن أو انطباع من هذا القبيل. لا أقول أنك لم تلاحظ هذه المسألة، ممكن أن تلاحظ هذه المسألة، ولكن أقدر أقول أن التحالف لم يكن بذلك القوة، بذلك التأثير على الإثيوبيين للقيام بما يريده أن يعمل. أما فيما يخص عمل المخابرات أو التجسس في داخل المقاومة الإريترية، نعم، في التجسس إنه الواحد هو طبعا شيء منظم يكون مرسل من قبل العدو، والآخر ما نقوم به بأنفسنا دون أن ألا شعوريا نخدم أهداف النظام، فهذه موجودة. أما بخصوص الشهداء الذي استشهدوا أو لم يكن من أجل قوانين تنظيمية أو التزاما بالتنظيم أو من أجل قيادات معينة، بل كانت يعني من أجل أهداف نبيلة وهذه واضحة. ويعني عندما استشهادهم، كل أعمالهم كانت يعني تدل على استشهادهم من أجل أنبل أهداف وطنية. والجرحى أيضا هم أيضا خير دليل لهذه المسألة. فكل أعمالنا يعني في الماضي كان يعني من أجل أهداف وطنية معلنة، وليس من أجل قوانين أو لوائح تنظيمية أو إرضاء لقيادات معينة. هذا هو شيء واضح، ويجب أن يقال لهم بكل وضوح وبكل صراحة، لم يوجد في إريتريا يستشهد من أجل قائد أو من أجل تنظيم، بل يوجد هناك جرحى وشهداء من أجل أهداف وطنية. شكرا أستاذ جرماي. أستاذ يوهانس، بالنسبة لبيان الجبهة الوطنية الإريترية المتحدة، البيان الختامي للمؤتمر التأسيسي، هو موضوع مهم جدا جدا، ويحسب على المقاومة إذا كان من نقاط القوة أو نقاط ضعف، يعني إذا ما الآن مستقبلا. فبالتالي يا ريت لو تتوسع علينا في الموضوع الجبهة الوطنية الإريترية المتحدة. ኦኬ፣ ብርእይቶይ ኣወንታዊ ኢለ ስለ ዝኣምን እየ ኣብኡ ዘለኹ። ብዙሕ ግዜ ክንገብሮ ፈቲና ዝፈሸልናሉ ጉዳይ እዩ። ስለዚ ከዓ መቸስ ኣብ ዝሓለፈ ናይ 30 ዓመታት መሪር ናይ ህግደፍ መግዛእቲ ክንደይ ኣቦታት ኣዴታት በኽዮም፣ ክንደይ ብሽማግለታት ብጸሎት እዚ ስርዓት እዚ እንተዝኸደልና ኢሎም፣ እዚ ኩሉ ኣይሰለጠን። ሰላማዊ ሰልፍታት ጌርና ኣይሰለጠን። እታ ሓንቲ ዘይፈተናያ ብረታዊ ቃልሲ ጥራሕ። እዚ ብረታዊ ቃልሲ እዚ ዝኾነ ይኹን ውድብ ብውልቀ ክገብሮ ከዓ ፈቲኑ ዘይተዓወተሉ ነገር እዩ። በብውልቀ ምናልባት ብዙሓት ውድባት ፈቲነንኦ ክኾና ይኽእላ እየን። ካብ ሸሞንተ ውድባት ንላዕሊ ኣይተኻእለን። ስለዚ እቲ በብውልቀ ክንገብሮ ዝፈተና ግን ዘይሰለጠና ነገር ሎሚ ሓይልታትና ኣተኣኻኺብና እቲ ህዝብና እውን ሞራል ኣስኒቕና ኣብ ልዕሊ ጸላኢ ክንገብሮ ንኽእል ወታደራዊ ስርሒት ክንጅምሮ ኣለና ዝብል ምናልባት ቅድሚ ሕጂ ዘይተፈተነ ጉዳይ እዩ። ዘይተፈተነ ዝብሎ ዘለኹ ብእኩብ ብብዙሓት ውድባት ዝተሰማማዓሉ ጉዳይ ስለ ዝኾነ እንተዘይኮይኑ እቲ በብውልቀ ውድባት ብዙሓት ውድባት ዝፈተንኦ ምዃኑ እዩ ማለት እዩ። ስለዚ እቲ ሓድሽ ዝገብሮ ነገር ብዙሓት በብውልቀ ዝፈተንኦ ግን ከዓ ዘይሰለጠ ሕጂ ብእኩብ ምፍታኑ ማለት እዩ። እዚ ክሳብ ክንደይ ሞራል ናይ ህዝብና ክብ ከብል ይኽእል፣ ክሳዕ ክንደይ ቀልጢፉ ክስስን ይኽእል። መቸስ ናይ ኩላትና ኣብዚ ጉዳይ እዚ እንኣምን ውድባት ወይ ውልቀ ሰባት ሃገራውያን ብምልኦም ኣብኡ ክህልወና ዝኽእል ደገፍ መሰረት ዝገበረ እዩ ክኸውን ዝኽእል ማለት እዩ። ስለዚ ኣገዳሲ ምዕብልና ኮይኑ ይስምዓኒ። በብእዋኑ ክህሉ ዝኽእል ኣብዚ መሰረት ዝገበረ ሓበሬታታት በብእዋኑ ከነውፅእ ክንፍትን ኢና። ስለዚ በቃ ምጥብባቅ ጥራሕ እዩ። شكرا لك أستاذ ግርማይ። العمل من أجل تغيير النظام، طبعا من خلال العمل، المظاهرات والأعمال الأخرى بما فيها الدعاء، طبعا تمت، ولكن هذه لم تأتي بشيء. أيضا العمل العسكري الفردي، أي بمعنى أنه كل تنظيم على حدة، يعني، وعلى طريقته جرب تماما، أيضا هذا لم يوفق. فبالتالي الشيء الذي لم نجربه هو العمل العسكري الجماعي، وهذا أعتقد حيكون له مردود كبير، بدءا برفع معنويات الجماهير وثم الوصول إلى الهدف التي نصبو إليه. فأنا أتمنى أن نوفق في العمل العسكري الموحد من خلال جسم عسكري واحد وقيادة عسكرية واحدة، وهذا هو كل ما نأمل إليه، وكل ما تبقى من الأشياء التي لم نفعلها، ولكن التي يجب أن نفعلها هي ما تبقت، هي هذا العمل هو، والكل ينشد لهذا العمل، وأتمنى أن نوفق في الخوض في هذه التجربة. شكرا لك. أستاذ عبد الواحد. عبد الواحد هبتس. السلام عليكم، مساء الخير. عليكم السلام ورحمة. والله نشكر شكر جزيل يا أخي لقناتنا الجميلة، إحضار، استضافة شخصية بهذا المقدرة والخبرة والمعرفة. ده أنا سعيد جدا جدا بشخصيات بهذا الإمكانيات. وأنا ما عندي كلام كثير. مساء الخير يا أستاذ يوهانس. مرحبا عبد الواحد. كمان لخاك ما تخون. ጽቡቅ፣ ጽቡቅ። كل اللي قاله كلام جميل جدا، وده اللي كنا منتظرينه. فكل اللي قلته في كتاب، يعني، عن المشكلة بتاعتنا، اللي هو إيه هو المشكلة، أنا بخلصها إنه في مرض متفشي في المجتمع إنه ما يتفق. والكتاب ده في العشرينات مكتوب، وكتبه شخص وبيذكر نفس القصة، بمعنى بالاختصار إنه في بيقول الشعب، هذا الشعب قال لا يتفق مع الموالاة ولا مع المعارضة، دائما تخط في البحر يقول لك أنا عاوز القيف، تخط في القيف يقول لك أنا عاوز البحر. فسؤالي ليك يا الأخ يوهانس، هل للمرض المتفشي ده، هل أنتم عندكم له علاج؟ وشكرا، وأنا آسف إذا تأخرت. شكرا لك. تسفاي؟ أستاذ تسفاي؟ ተስፋይ ተኽለ። ይስማዕ ኣለኹ ደ? ይስማዕ ኣለኻ። ኣራይ ሰላም። ምክንያቱ ፀገማት ኣለኒ እዚ ከምቲ ኩሉ ሰዓት ትፈልጦ ማለት እዩ። ብዝኾነ ስእለይ ዘይምርኣይ ከዓ እታ ዘይተዓረየ ነገር እዩ። ሰላም ዮሃንስ፣ ሰላም ኩልኹም ብሓንሳብ ብሓባር። መጀመርያ ከመስግን፣ ናይ ብሓቂ ዮሃንስ ዝሃብካዮ መግለፂ፣ እቲ ድኽመታት ኩሉ ብጣዕሚ ኣነ ዘውፅኣሉ ነገራት የብለይን። ናይ ብሓቂ ከዓ ከምኡ ዓይነት ኣገላልፃ ውሑዳት እየ ካብቶም መፂኦም ዝገልፁ ነብሶም ነቲ ድኽመታቱ ዝገልፁ ማለት እዩ። ብዝኾነ ኣብተን ሕቶ ከኣቱ፣ ውድባት ኤርትራ ኣብ ሰራዊት ኣለና ካብ ዝብላ ኩሉ ሳዕ ኣለና ይብሉ። ኣብዚ እዞም ሰራዊት እዚኣቶም ክሳብ ሕጂ ዝሰርሕዎ ስርሒታት ኣሎ ዶ? ብጥርኑፍ ይኹን ብውድብ ኪዳን ከም ኪዳን ጥርኑፍ ኮይኑ ክሰርሕ ኣይከኣለን። ማለት ደሓን እዚ ጥራሕ እስኻ ትመልሶ ብዘየገድስ፣ ዝተሰርሐ የለን ዶ? ዘይተሰርሐ፣ ዝተሰርሐ እንተልዩ እንታይ? ዘይተሰርሐ እንተልዩ ክሰርሕ ስለምንታይ? ዘይሰርሐ እንድሕር ኮይኑ ኸ ዘይሰርሕ ሰራዊት ከም ሰራዊት ኣለኒ ክትብል ትኽእል ዶ? እዚኣተን ከም ሓደ። ካልእ ባይቶ ይኹን ካልእ፣ ባይቶ ይኹን ኪዳን ቅድሚኡ ዝነበረ፣ እተን ውድባት ብጥርኑፍ ኣዲስ ኣበባ ማለት ኒውዮርክ እዩ። ብጥርኑፍ ንውድብ ሕብረት ኣፍሪቃ፣ ውድብ ሕብረት ሃገራት፣ ንሕብረት ኤውሮጳ፣ ኣረብ ሊግ ሓደ ደገፍ ንክገብረሉ ብጥርኑፍ ሓይሊ ኮይኑ ባይቶን ኪዳንን ከማን ብዓብዩ እቲ ካልእ ከም መመላእታ ክብል ይኽእል እዩ፣ በበይንኹም መፂኹም ገለ ስለ ዝበሃል ብጥርኑፍ ነዚ ዲፕሎማሲያዊ ሓገዛት ንክገብረሉ ኩሉ ነገር ንክገብረሉ ሰሪሑ ዶ ሓቲቱ ዶ ይፈልጥ? ሓቲቱ ተኮይኑ ኸ እንታይ መልሲ ሂቦሞ? ዘይሓተተ እንተኮይኑ ኸ ስለምንታይ? ምክንያቱ ገለ ገለ ኢትዮጵያ እውን ከም ድላይና ክንንቀሳቐስ ኣይህቡናን ነይሮም ዝብል ስለ ዝሰማዕኹ እየ። ሳልሰይቲ፣ ይፍቀድ ድዩ ሓው? تفضل، تفضل. ይበዝሕ ድዩ? ከይበዝሕ። ኦኬ፣ ሕራይ። ማለት ድሕሪ ከምኡ ኮይነ ክምለስ። ሳልሳይ፣ ሃገራዊ ባይቶ ንዲሞክራሲያዊ ለውጢ ኣብ 2011 ከም ዝቆመ ኩልና ንፈልጦ። ዝሰርሖ ስራሕ ዋላ ሓንታት የለን። እዚ ተሰሪሑ ክበሃል እንተኮይኑ ነንሕዱ ክጋጮ ኣብ ደውታ እዩ ነይሩ። እቲ ደውታ ዝኣተው ሓደ ናይ ኢትዮጵያ ከም ልብኻ ክሰርሕ ዘይምኽኣል፣ ዕድል ዘይምሃብ ዝብል ዝወሃብ ብመራሕቲ ዝኾኑ ክሰምዕ ማለት እዩ። ካልኣይ ግን ሕጂ ኣብዚ ካልኣይ ዝተገብረ ጉባኤ ግን፣ ካልኣይ እቲ ድኽመት ዝነበረ፣ ኣብዚ ካልኣይ ጉባኤ ግን ሓደ ለውጢ ዝገበሮ ኣብ ደገ ኮይኑ ነብሱ ዝኸኣለ፣ ኣብቲ ቀዳማይ ጉባኤ ዝተገብረ ብኮታ ስለ ዝነበረ ነቲ ስራሕ እውን ሓደ ዕንቅፋት እዩ ነይሩ። ኣብዚ ካልኣይ ዝተገብረ ግን ብሞያውያን ብቕዓት ብዘለዎም ኢሉ ተገይሩ ዝብል፣ ከመይ እዩ? እቲ ናይ ሽዑ ዝነበረ ኸ ብቑዓት ስለ ዘይነበሩ ድዩ ኣብ ደውታ ኣትዩ? ምስቲ ዝበልኩኻ ተወሳኺ ናይ ኢትዮጵያ እውን ምስራሕ ዝኸልኣትና ዝብል ብቕዓት ዘለዎም ሰባት፣ ኢትዮጵያ እውን ኣይደልዩውን ነይሮም ዝብል። ኢትዮጵያ ወያነ ብጠቕላላ ብወያነ እዩ ዝግለጽ መግለጺ እዩ። ደሓን ነዚ እዚአን የቐንየለይ። شكرا. ደስ ኢልና እቲ ድምፅኻ ምስማዕ ማለት እዩ። ተስፋይ ተኸለ ካብ ጀርመን፣ ስቱትጋርት ምናልባት ትፈልጠን ትኸውን፣ ተዘኪርካ ማለት እዩ። Of course, of course. ግርም፣ ቀነለይ ሃብቴስ፣ ሓው ሃብቴስ፣ ሓው ተስፋይ ተኸለ ክልቲኹም። ናይ ሓው ሃብቴስ ሓጻር እያ። ነዚ ኩሉ እውን ከም ጉድለት ክንዝርዝሮ ደምሰና፣ ንዕኡ ፈውሲ ደለካ እዩ ድብል። ያሬት ክሳዕ ሕጂ ምተጸበኹን። ፈውሲ ተዝብን ዋላ መርፍእ ዝውጋእ ነይሩ ተዝኸውን ቀደም ንባዕለይ መርፍእ ተወጋእኹ ነይረ። እታ ሽግር ኣብ ኩላትና ዘላ ሽግር እያ። ስለዚ በብወገንና ካብ ውልቅና ጀሚርና ክሳዕ እቲ ተጠርኒፍናሉ ዘለና ውድባት በብታ ክንድቲ ክንገብራ ንኽእል ዓቕምና ክንሰርሕ እንተኽኢልና ጥራሕ እዩ ካብ ዝነበርናዮ እንዳሓሽና ክንከይድ ንኽእል እምበር፣ ከምዚ እዞም እንግሊዛውያን ዝብሎ ሲልቨር ቡለት ዝበሃል ዓይነት የብለይን፣ ወይ ዝኾነ ይኹን ማጂክ እንተኻትብሎ የብለይን። ግን ክሳዕ ሕጂ ኣብ ቃልሲ ዘለኹ፣ ሓንቲ ምኽንያት እያ ዘላትኒ ንዓይ። ብዙሕ ግዜ ካብ ተመክሮና ብህይወት ክሳዕ ዝሃለናስ፣ ፈቲና ጸሊእና ካብ ትማሊ ሎሚ ንሓይሽ። ከይተፈለጠና እነጥርዮ ንቕሓት ኣሎ። ካብ ሎሚ እውን ጽባሕ ክንሓይሽ ከም እንኽእል ተስፋ ጌርና ጥራሕ ኢና ክንጓዓዝ ዝግብኣና። ብርግጽ ካብቲ ትማል ክንመሃሮ ዝግብኣና ሎሚ ኣዚና ማዕቢልና ክንወጽእ ዝግብኣና ምንባሩ ርድኣኒ እዩ። ብክንድቲ ክንመሃሮ ዝግብኣና ዘይንመሃር ምህላውና እቲ ዘሰክፍ ጉዳይ እዩ። ግን ግዲ ይብልኩምን፣ ኩሉ ሻዕ ጸልሚቱ ዝነብር ኩነታት የለን። መብዛሕትኡ ግዜ ከዓ ካብ ብዓወትካ ብፍሽለትካ ዝያዳ ተማሂርካ ስለ ትወፅእ፣ ብርግፅ ካብዚ ዝሓለፍናዮ እቲ ዝሓለፈ እዋን ብምልኡ እቲ ዝኸፍአ እዋን ጌርና ክንወስድ ንኽእል ኮይኑ ይስምዓኒ። ዋላ 100 ካብ 100 ከምኡ ኢልና ከነረጋግፆ እኳ እንተዘይከኣልና፣ ግን ከዓ ዝሓለፈ ቃልሲ ውሑድ ኣይኮነን፣ ዝሓለፈ ፍሽለት ንኡስ ኣይኮነን። ስለዚ ካብቲ ኩሉ ዝሓለፈ ፍሽለታትና በቃ ድሕሪ ሕጂ ኣብኡ እቲ ዝሓለፈ ጸልማት ክንነብር ኣይንደልን ኢና ኢልና ቆሪጽና እንተ ደኣ ተሲእና፣ ካብኡ ንላዕሊ መድሃኒት ዘሎ ኮይኑ ኣይስማዓንን እዩ። ስለዚ ናይ ኩላትና ነንእሽተይ ክንገብራ ንኽእል ክስታይ ኣላትና፣ ኣስተዋፅኦ ኣላትና። ኩላትና እዞም ኣብዚኣ ዘለና ልዕሊ 50 ዘለና ሰባት ነንእሽተይ ክንገብራ ኣወንታዊ ኣስተዋፅኦ ካብ ሎም መዓልቲ ጀሚርና ክንገብራ እንተ ደኣ ክኢልና፣ ጽባሕ ዝበርሀት ክትከውን እያ ካብ ሎም መዓልቲ። ከም ኣይለ ጥራሕ እየ ክሓልፋ ዝኽእል። ናይ ብዙሓት እየን ናይ ሓው ተስፋይ ሕቶታት፣ እቲ ዝተፈላለየ ውድባት ዕጡቓት ምህላወን ወይ ከም ዝጸንሓ ፍሉጥ እዩ። እንታይ ዝሰርሖ ነገር ኣሎ ንዝብል ሕቶ፣ እንተዘይመለስክዎ ኣይተሓዘለይ። እሰን እውን ከምዚ ጌርና ከምዚ ጌርና ኢለን ዘቃልሐኦ ነገር ብዙሕ ኣይረኣኹን። ኣስማት ክጠቅስ ኣይደልን እየ፣ ግን ከዓ ኣልዕል ኣቢልካ ዘይተገብረ ስራሓት ናይ ወረቐት ህቡብነት ንምጥራይ ተባሂሉ ኣብ ሓደ ዝተወሰነ እዋን ከምዚ ጌርና ከምዚ ጌርና ተባሂሉ ዝግለጽ ነገራት ከም ዝነበረ ዝክር እየ። ግን ከዓ ቁሩብ ፍሕትር ኣቢልካ እንተረኣኻዮ ሓቂ ዘይኮነ ነገራት ኢኻ ትርኢ ማለት እዩ። ስለዚ ብዙሕ ዝተገብረ ነገር የለን። ሰራዊት ክህልወካ ከሎ እንታይ እዩ እቲ ዕላምኡ እንተ ደኣ ተባሂሉ፣ ንኣብነት ኣብቲ ናይ መጀመርያ ካብ ኣነ ዝፈልጦ ዝተመኮርኮ እየ ክዛረብ፣ ካብ 89 ቅድሚ ናጽነት ጀሚርና ክሳብ ገለ ክልተ ሰለስተ ዓመታት ድሕሪ ናጽነት፣ ተዘይተጋግየ ክልተ ዓመታት ክብሎ እየ። ምክንያቱ ድሕሪኡ ኣብ መንጎ ክልተ መንግስታት ውዕል ስለ ዝተፈራረሙ እቲ ናይ ዕጡቓት ኣካላት ኣብ ኢትዮጵያ ኣጸቢቑ ተደሪቱ ነይሩ እዩ፣ ደድሕሪ እቲ ናጽነት ማለት እዩ። ክሳብ ሽዑ ግን ዕጡቓት ናይ ፕሮፓጋንዳ ኣሃዱታት ኢልና ኢና ንሰሜን ነርና። እቲ ስራሕን ከዓ ኬድካ ዝኾነ ቅንጸላታት ንምፍጣር ዘይኮነስ፣ ተሓቢእኻ ኣቲኻ ናብ ኤርትራ መጽሔት ምዝርጋሕ፣ ተሓቢእካ ኣቲኻ ኣብ ዝተፈላለየ ቦታታት ብንኣሽቱ ጉጅለታት ኣኼባታት ንህዝቢ ምግባር ገለ ዝዓለመ እዩ ነይሩ ማለት እዩ። እቲ ብድሕሪኡ ከም ጸላኢ ካታጎራይዝ ምስ ገበርካዮ ነቲ ስርዓት፣ እንኮላይ ትካላቱ ይኹን ኣሃዱታቱ ዝኾነ ወተሃደራዊ ስርሒት ክትፍጽመሉ ብዘቐመጥካዮ ፕሮግራም መሰረት ሕጋዊ ዝኸውን ብኣና ሸነኽ ማለት እዩ። ግን ከዓ ኣብኡ ከምኡ ንክገብር ዓቕሚ ዝገበረ ውድብ የለን። እወ፣ ኣብ ኣዲስ ኣበባ እንታይ ዲፕሎማስያዊ ስራሓት ተሰሪሑ ዝብል ኣነ ዝፈልጦ እየ ክዛረብ። ብደረጃ ኤርትራዊ ሃገራዊ ባይቶ ብፍላይ ነቶም ዓበይቲ ሃገራት ዝበሃሉ ወይ ሓያላት ሃገራት ዝኾኑ ዘይበጻሕናዮም የለውን። ፕሮግራምና ንዕድሎም ኔርና፣ ቆጸራታት ጌርና ኣብ ቤት ጽሕፈቶም ኣሜሪካ ጀሚርካ፣ ናይ እንግሊዝ፣ ናይ ጣልያን፣ ናይዞም ርሑቕ ምስራቕ ዘለዉ ንብዙሓት ሃገራት በብእዋኑ ነዘራርቦም ኔርና ኢና። በብእዋኑ ዋላ እንተኻትፍሎ ከይተረፈ ኣየፍቀደልናን ነይሩ ኣብቲ ናይ ኣፍሪቃ ዩኒየን ብኣካል ኣቲና ክንዛረብ ኣይፍቀደናን ነይሩ። ግን ከዓ ወረቐትና ንልእኽ ነይርና። ግን ኣብ በዓል ኤምባሲ ናይ ኣሜሪካ፣ ኤምባሲ ናይ ዓዲ እንግሊዝ፣ ናይ ጣልያን፣ ናይ ካልኦት፣ ናይ ጀርመን፣ ናይ ካልኦት ሃገራት ብጣዕሚ ብዙሕ ናይ ዲፕሎማስያዊ ስራሓት ዝወሃብ ዝነበረ። ገሊኦም ኣገዳሲ ዝኾነ ሓበሬታ ህቡ እዮም። ገሊኦም ወይ መብዛሕትኦም ካባኻ ክወስዱ ጥራሕ ዝደልዮም ማለት እዩ። ብዝተረፈ እቲ ክግበር ዝነበሮ ፃዕርታት ሙሉእ ብሙሉእ ከምቲ ዝግባኣና ጌርና እኳ ተዘይበልኩስ፣ ግን ከዓ ብዙሕ ስራሓት ተሰሪሑ ክብል እደሊ። እዚ ኣነ ባዕለይ እውን ዝተዋፈርኩዎ ምስ ካልኦት ሓለፍቲ ናይ ምስ በዓል ዶክተር ዮሱፍ ዘለውዎ ኣባላት ፈጻሚ ቤት ጽሕፈት ናይ ኤርትራ ሃገራዊ ባይቶ ንወፍሮ ዝነበርና ንምጥቃስ ዝኣክል እዩ ማለት እዩ። ካልእ፣ እወ፣ እቲ ክንሰርሕ ኣይደልዩናን እዮም ገለ ገለ ዝበሃል ነገራት፣ በጃኻትኩም ብጾት ካብኡ እንተረሓቕና ጽቡቕ እዩ። እዚ ንውሽጥና ክንፍትሽ እንተዘይደሊና ንብሎ እንተዘይኮይኑ፣ ካልእ ብዙሕ ግዜ ብዙሕ ግዜ ዘይግለጽ ግን ሓቂ ክነግረኩም፣ ምናልባት ኣብዚ ክህልዉ ዝኽእሉ ገለ ክሕግዙኒ ይኽእሉ እዮም እቲ ሓቅታት ናይዚ ሕጂ ክዛርቦ ዝኾንኩ። ንኣብነት ትፈልጡ ኢኹም፣ ባይቶ ቅድም ብኪዳን ዝተጀመረ፣ ድሓር ባይቶ እውን ዝኣተዎ ናይ ቴሌቪዥን ፕሮግራም ከም ዝነበረና ብኣዲስ ኣበባ። እዚ ብኤሪሳት እዩ ክስታይ ዝኸውን ነይሩ፣ እቲ ምንጪ ናይቲ ኔትወርክ ማለት እዩ። ብድሕሪኡ ንኩሉ ምስ ተዓፅወ ኣብ መንጎ ክልተ ሃገራት ብሜድያ ዝመፀ ገለ ሽግራት ምስ ተላዕለ ተዓፅዩ። ስለዚ ንሕና እንታይ ኢና ተባሂልና፣ ሆስት ክገብረኩም ዝኽእል ፕራይቨት ካምፓኒ ወይ ዝኾነ ካልእ እንተ ደኣ ረኺብኩም ንሕና ክንክእሎ ኢና እቲ ንዕኡ ዘድሊ ወፃኢ እውን ተባሂሉ ነይሩ እዩ። ክሳብ ንዓመት ክሳብ 1 ሚልዮን እውን ዝኣክል እዩ ማለት እዩ። እዚ ኣብቲ ዲቴይልስ ከይኣተኹ ብሰንኪ ሕመቕና ጥራሕ ዝተረፈ ዕድላት እዩ። ብሰንኪ ሕመቕና ኣብዚ ናይዚ ጉዳይ ብደረጃ እቲ ዝተዋህበ ወይ ዝገበርናዮ መፅናዕቲ፣ ኣጋጣሚ እቲ መፅናዕቲ ዘካየደ ብፃይ ኣብዚ ምሳና ኣሎ ሎም ምሸት፣ ኣብዚ ምሳና ኣሎ ሎም ምሸት። ኣብ ውሽጢ ክልተ ሰሙን ብምሉእ እቲ መፅናዕቲ ዝወድአ ማለት እዩ። ብድሕሪኡ እንታይ መሰረት ዝገበረ ነይሩ እቲ መፅናዕቲ? ኩለን እዘን ኣብቲ እዋንቲ ዝሰርሓ ዝነበራ ሜድያ፣ ናይ ኤርትራውያን ሜድያታት ክጥቀማሉ ብዝኽእላ፣ ግን ከዓ ብሓደ ናይ ሓባር ዕማም ክዋፈራ እንተ ደኣ ክኢለን፣ እቲ ክወሃብ ዝኽእል ገንዘብ ወይ ክንረኽቦ ንኽእል ገንዘብ ንዕአን እሰን እውን ክጥቀማሉ ብዝኽእላ መንገዲ ንምግልጋል ተባሂሉ ዝተጀመረ ነገር ነይሩ ማለት እዩ። ብሕመቕና ተሪፉ። ኣብ መጨረሻ እቲ መፅናዕቲ ንስመር እዩ ተዋሂቡ። ድሕሪኡ ኣብኡ መሰረት ዝገበረ እዩ እዚ ሕጂ ናይ ኤሪሳት ዝብል ሜድያ ተተኺሉ ዘሎ ማለት እዩ። ስለዚ እቲ ፕሮጀክት ሽዑ ዝጀመርናዮ፣ ባዕልና ደፅናዕናዮ፣ ብዙሕ ፕሮሚስ ዝተገብረልና፣ ንወፃኢታት ብምሉኡ ክንሽፍነልኩም ኢና እንተ ደኣ ከምዚ ጌርኩም ዝተባሃልናዮ ማለት እዩ። ስለዚ መብዛሕትኡ ግዜ ብሕመቕና ዝተረፈና ነገር ስለ ዝቐለልና ጥራሕ፣ እሶም ከምዚ ገይሮምና እምበር ንሕና ከምዚ ምገበርና ዝዓይነቱ ነገር በጃኻትኩም ንድሕሪ ሕጂ እውን ኣይጠቕመናን እዩ። ንጉድለትና ክንሽፍን ዘግብር ነገር ስለ ዝኾነ ኣብኢታት ብዙሕ እንተዘይተዛረብና ፅቡቕ መስለኒ። ካልእ እቲ ኣብ ካልኣይ ጉባኤ ብኮታ ምግባርና ፅቡቕ እዩ። ምክንያቱ ሶሪ፣ ካብ ኮታ ምውፃእና ፅቡቕ እዩ። ምክንያቱ እቲ ኮታ ዝበሃል ነገር እቲ ውድብ ዝደለዮ ጥራሕ እዩ ዝሰደልካ። ኣብኡ መሰረት ዝገበረ ኣካይዳ ወፂና ብምርጫ ክኸውን ምግባርና ሓደ ኣወንታዊ ነገር እዩ። እዚኣ ሰጊርናያ ኣለና። ግን ከዓ ብዘይ ጉድለት ተሰጊሩ ክበሃል ግን ኣይከኣልን እዩ። ብዙሕ ነቐፌታታት ንሰማዕ ኣለና፣ ብዙሕ ቅሬታታት ንሰማዕ ኣለና። ስእልና ናብዚ ሕጂ ዘሎ ፈፃሚ ቤት ፅሕፈት ንርኢ የለና ዝብሉ ኣካላት እውን ኣለዉ። ስለዚ በብእዋኑ እቲ ደድፀንሓና ትማሊ ዝተጋገናዮ ሎሚ ንኸይድገም ወይ ፅባሕ ንኸይድገም ደኣ ክስታይ ንግበር እምበር፣ ካብ ኢትዮጵያ ወፃኢ ካልኣይ ጉባኤ ስለ ዝገበርና ኩሉ እቲ ጌጋታትና ቀሪፍና ወዲእና ኢና ናብ ዘብል ዘኺደና ነገር ግን ኣይኮነን። ኣነለይ። أستاذ ግርማይ። طيب، بالنسبة للرد لعبد الواحد، يقول: لو كنت أعرف الدواء للداء التي نعاني منه لتناولتها أولا لنفسي، وأيضا كنت وصفتها للآخرين. ولكن بالإجمال يمكن القول اليوم نحن أفضل من أمس، وغدا سوف نكون أفضل، وذلك إذا عملنا كل ما وسعنا للتحول إلى الأفضل. السؤال الثاني هو لا أعرف اتجاهات، يعني، قالت إنه قامت بأشياء ولم تفعله، ولا يحضرني أي جسم أو أي جهة تتباهى إنه هي عملت هكذا أو ذاك. وأيضا لا أعرف أشياء تم اتخاذها تستحق الذكر. يعني، وهذا طبعا أنا أتحدث عن الأشياء التي أعلمها. لكن إذا رأينا الدخول إلى داخل إريتريا، كانت هناك مجاميع تتحرك، مجاميع توعية، مجاميع تقوم بتحريك الجماهير والعمل الجماعي. هذا كان يحصل من قبل كل جهة باتجاهاته. أما فيما ذكر في العمل الدبلوماسي أو الزيارات إلى البعثات الدبلوماسية في أديس أبابا، هذا يعني أنا بحضوري، يعني، قمنا بأعمال كثيرة في هذا الاتجاه وكانت له أثر إيجابي. كنا نزور اتجاهات مختلفة من البعثة الدبلوماسية، منهم الإيطاليين، البريطانيين، وبعثات دبلوماسية أخرى. وأيضا كانوا أحيانا يتلقون الأشياء التي تعطى لهم والمعلومات التي نعطيهم أو المكتوب أو البرامجنا التي نعطوه، والبعض منهم يساهم بآراء بعد الاطلاع على الأشياء. أما فيما يخص بمنظمة الوحدة الأفريقية، لم يسمح لنا أن نحضر إلى تلك المبنى في أثناء المؤتمرات أو غيرها بحضور شخصي، لكن كنا نكتفي بإرسال مكتوب. وفي هذا يمكن القول إنه عملنا أشياء كثيرة في المجال، وفي هذا المجال كنت أنا جزء منه. مسألة لم يسمحوا لنا القيام بعمل، أرجو أن لا نكرر هذه المسألة. يجب أن نرجع أن القصور والضعف يرجع إلينا، فحتى لا نلوم الآخرين، فلا نحمل الآخرين أكثر مما يحتملوا وأكثر مما فعلوه. فكل ما في الأمر هو نحن لم نتحرك، كنا ضعيفين. فلازم أن نثبت هذه المسألة قبل أن نقول الآخرين كانوا المشكلة. حتى في مسألة الإذاعة، إذا كنت فهمت هذه صحيح، أستاذ يوهانس، طبعا بالنسبة لإغلاق الإذاعة أيضا بعد أن تم بناء الإذاعة، يعني، أعطيت لنا، يعني، وعود إذا كان توجد هنالك دولة مستضيفة لإذاعة ممكن أن يرصدوا لنا يصل إلى مسألة مليون دولار سنوي للإذاعة، ولكن نحن أيضا عملنا دراسة وعملنا كل شيء، لكن لم نتحرك، لم ننفذ، لم نعمل شيء. فبالتالي هذه الأشياء أيضا أصبحت أدراج، راحت الوعود هذه والأشياء اللي كانت مرصودة أدراج الرياح، جزء منها قد يكون حصل منها اتجاهات أخرى. وأيضا على شاكلة الدراسة التي قمنا بها تأسست أيضا إري فويس. هل هي صحيح الإذاعة هي إري، حتى لا أخلط بين إري تيفي وإري فويس يا أخوانا. إريسات، إريسات، إريسات. إريسات، أيوة، إريسات على هذه الشاكلة. فأيضا نحن فقدنا هذه الأشياء بأنفسنا من خلال تقاعسنا وعدم القيام العمل. وفي جهات اللي قامت بهذه الدراسة أيضا موجودة في داخلنا حتى تتحدث بما جرى. فبالتالي يعني لا نتهم الآخرين لضعفنا نحن. أما فيما يخص المجلس الثاني، طبعا نحن خرجنا من مسألة المحاصصة، وهذه كانت إيجابية، وأيضا هذه أيضا لم تكن دون قصور أو دون انتقاد. أيضا خرجنا من المحاصصة فعملنا على طريقة الانتخابات. فأيضا قيل لنا أنه في الانتخابات الناس اللي فازت هي اتجاه معين أو جهة معينة أو مكون معين، يعني، سيطر على القيادة، فهذه أيضا كانت نتيجة الانتخابات وليس نتيجة المحاصصات. فالخروج من المحاصصة كان جيد جدا. أيضا الانتخابات أيضا لم تسلم من الانتقادات، ولكن قد يمكننا أن نقول أننا انتقلنا من حال إلى أفضل حال. وشكرا. شكرا لك. أستاذ خير ياسين. مساء الخير. مساء النور، تفضلي. أهلا، تحياتي لكم جميعا، أستاذ أبو ناصر، وتحية للإدارة وللضيف السيد أسملاش، وأشكره على تقييمه للأحداث وللأوضاع في أريتريا والقوى السياسية والمعارضة الأريترية وكده. وأيضا تحياتي لكل المتداخلين. يعني قبل ما أطرح السؤال، طبعا كان المناضل أسملاش قال إنه المشكلة هي ليس أن الناس أن تتوحد على شكل تنظيمات، ولكن يجب أن يكون هناك يتوحدون أو يتفقون حول رؤية، وهذه الرؤية، الاتفاق حول الرؤية هي التي تنجح العمل الوحدوي. صحيح الكلام ده يعني، ولكن في مرحلة النضال الوطني كانت في هناك رؤية الناس متفقة عليها، وهي عملية الثورة المسلحة وتحرير أريتريا يعني، وحتى ما بعد تحرير أريتريا الناس ما كانت يعني مختلفة وكان عندها رؤية، وبدليل أنه رص المنظمات الجماهيرية والتعليم والتوعية والجمعيات التعاونية وإدارة المدن باللجان الشعبية، ده كله كان يوري أنه هذه كانت في رؤية وانشزت منها الجبهة الشعبية لتحرير أريتريا يعني. فهنا برضو كان عندنا الرؤية، ولكن سقطت زي ما قال أسملاش إنه ما كان القوى اللي كانت تعمل على الساحة صادقة في رؤياها الوطنية يعني. لكن المسألة دي مطروحة لا زالت حتى الآن في المعارضة الأريترية، ويمكن اختلاف هذه الرؤية هي اللي أدت العمل المعارض أو العمل المقاوم ما يمشي لقدام، مع أنه كانت في جوانب تانية. أولا الشعب الأريتري كان في قضية بتاع نضال طويلة الأمد 30 سنة، وبعد التحرير غدر حصل بالناس وتصفية مناضلين عندهم كفاءات وعندهم رؤية وعندهم أدوار، وكل الكفاءات إن كانت شابة وخريجين وكده يعني. فهذا المجتمع اتواصلت عملية استنزافه يعني. فبالتالي دي نقطة كبيرة برضو يعني المفروض تؤخذ في الاعتبار. وهي في النهاية الثورة الإريترية حصل فيها يعني خسرت المعركة، أو بمعنى حصل هزيمة لتكالب مجموعة عوامل دول إقليمية ودولية، دي معروفة يعني. ولكن ليس ما فشلت يعني زي ما إنه نحن فشلنا وكده، هذا مش فشل، ولكن هو خسر الثورة، خسرت المعركة واتهزمت أو حصلت هزيمة يعني، ما في شك يعني. حاليا يعني بقى في المقاومة، أنا في جزء عايزة أسأل فيه، إنه النظام بشكله يعني. والنقطة الثانية برضو إنه الشعب الأريتري بعد التحرير الناس ما كانت عايزة تسمع أي خلاف يعني، أي خلاف بتاع تنظيمات. كل المواطنين الأريتريين يعني بفرحتهم وإنه خلاص أريتريا اتحررت وما عايزين خلاف، إحنا عايزين بناء الوطن. ودي برضو كانت نقطة ضعف حتى للمنظمات المقاومة الأريترية، لأن الشعب كان عنده الصدق والأمانة إنه هذه قيادات وطنية وقاعدين تعمل لأريتريا، وبالتالي إحنا ما عايزين خلاف تاني يعني. ده كان رأي عام. فدي برضو واحدة يعني يجب أن تؤخذ في الاعتبار. النقطة الثانية حاليا مطروح إنه بعد ما الناس كل الأريتريين كشفوا هذا النظام يعني والتلاعب بمشاعرهم ومن مرحلة لمرحلة، يعني أنا في سؤال واحد أسأله إنه الآن يعني بالنسبة للقوى اللي الجبهة الوطنية المتحدة اللي تأسست جديد، يعني هل يعني طالما أن إحنا كمجتمع عامة بكل قوانا السياسية المتواجدة على الساحة الأريترية ما عندنا رؤية موحدة، هل هذا العمل حيكون أيضا، طالما عندنا قناعة بأنه طالما ما في رؤية موحدة حينجح هذه الأعمال الجزئية؟ هل هناك يعني ممكن تنجح طالما ما محقق الرؤية الكاملة للمسألة؟ ده السؤال الواحد. السؤال الثاني اللي أنا دائما يعني يلح فيه، يعني إنه النظام في أول عصابة في إريتريا حاليا محسوبة على مجتمع أو على حاضنة اجتماعية أو على قوة اجتماعية محددة يعني. وهذه القوى الاجتماعية المحددة تحديدا يعني كبسة، في هناك نخب، إذا شفنا على امتداد الشعب الإريتري برضو النخب الكباساوية تعتبر نخب متعلمة، يعني عندها نسيبة أفضل من البقية يعني، وإن كان الناس حاليا في عملية بتاعت تغييرات موجودة، وهذا النظام يعني محسوب على هذا المجتمع يعني. وبالتالي حتى الجماهير يعني هناك في استقرار إلى حد ما في كبسة. صحيح الشباب هم في طوالي في عملية بتاع هجرة يعني، وأيضا الأريتريين برضو من أثيوبيا كان في الحروب الأولى مع أثيوبيا رجعوا لأريتريا. إذن يعني كان أنا اللي كنت بشوف إنه القوى دي المفروض كانت تلعب دور إيجابي أكثر بما يمكنها نتيجة محسوبية هذا النظام وهذه القوى تقدر تعمل من معلومات استخباراتية إلى اختراق النظام إلى كثير من مواقف ممكن ومبادرات كان مؤهلين يقوموا بهذا الشيء، ولكن عكس بنرى المبادرات دائما على اتجاه أثيوبيا. يعني ألا يشكل السؤال أستاذ خيار، السؤال، معلش زمن. ألا يشكل هذا ضعف المقاومة الإريترية؟ شكرا. شكرا لك. أستاذة جوهرة محمد. جوهرة نزلت. أوكي، أستاذ أبو أحمد. ألو، ኣለኹ። أوكي. بس أنا قلت خلاص حتطول علي، عشان كده أنا قبل ما يجي الحصار. ናተይ ሕቶ ብዙሕ እንድዮ እቲ ተንተነቶ ሓፍቲ ኣኽያር፣ እቲ ዝሓለፍናዮ ናይ ቃልሲ ብምሉእ እያ ተንቲናቶ። ማለት ኣይፈሸልናን እዩ ኣነ እውን ዝብል፣ ውግእ ከሲርናዮ ኣይድብል። ሕጂ ግን እንታይ ክብል ክሕቶይ ንክቡር ሓወይ ኣስመላሽ ክሓቶ ዝደሊ፣ ካብ ሕጂ ኣርባዕተ ውድብ ንበይነን፣ ሰለስተ ውድብ ንበይነን፣ ሓሙሽተ ውድብ ንበይነን ሲ እቲ ብዙሕ ንጥምቶን ብዓቢ እንሪኦን ሃገራዊ ባይቶ ሲ ከምቶም ሓሙሽተ ኣርባዕተ ኮይኖም መንግስቲ ኣቑምና ወከልቲ ክንከውን ንደሊ ኣለና ዝብሉ ሲ ሓይሉ ከም ማለት ሲ ኣብ PLO ዓይነት ሓይሉ ዘይከይድ፣ ሕጂ ኣብ ውሽጢ እቲ ባይቶ ነቲ ባይቶ ክዕቢ፣ ነቲ ባይቶ ኣብ ባይቶ ዘለዉ ንኣብነት ኣብ ባይቶ ዝነበሩ ውድባት ሕጂ ሰለስተ ውድባት ክሳዕ ሓድነት ክበፅሑ ኣብ ፅቡቕ ስምምዓት ይበፅሑ ኣለዉ። ንዓይ ከዓ ደስ ምበለኒ እቶም ኣብ ባይቶ ዘለዉ ብዝያዳ ሓደ እንዳኾኑ ክኸዱ እሞ ዕላውያን ወከልቲ ናይ ህዝቢ ኮይኖም ክርከብሉ ዘይክእሉ፣ ኣብቲ ውሽጢ ባይቶ ክድልደል ዘይተኻእለ፣ ኣብቲ ውሽጢ ባይቶ ክስራሕ ዘይተኻእለ ሲ ስለምንታይ? ምክንያቱ ንርኢ ኣለና ዶ ወፅዓ ካብዚ ሽማግለ ኣብቲ ሽማግለ ኣብቲ ሽማግለ እሞ ኣብዚ ንምንታይ ሓይልኹም ዘይገበርኩም መራሕትና ኣባላት ባይቶ ንዓኻትኩም ንሕና ኣባኹም ዘለና እምነት ዓብዪ እዩ። እቲ ባይቶና ድማ ብዓብዪ ኢና ንሪኦ እሞ ንምንታይ እቲ ባይቶ ሓደ ከም መንግስቲ ድዩ ወላ ከም ዕላዊ ወካሊ ድዩ ክኸውን ዘይከኣለ ምስተን ምስኡ ዝሰማማዓ ውድባት? የቐንየለይ። شكرا لك أستاذ جوهرة. أستاذ يوهانس. ኦኬ፣ شكرا። ክልቴኽን ኣሓት፣ ሓፍትና ኣኽያር ከምኡ እውን ሓፍትና ጀውሃራ። ጽቡቕ፣ ኣብቲ ናይ ኣኽያር ተንታን ክደግሞ ይደልን እየ። መብዛሕትኡ ስለ ድሰማዕሉ እቲ ብረታዊ ቃልሲ ብምንታይ ከም ዝተወደአ ኩላትና ንሓልሞ ዝነበርና፣ ዝደኸምናሉ፣ ዝቆሰልናሉ፣ ዝተሰዋእናሉ ጉዳይ ስለ ዝኾነ፣ ሃገራዊ ናጽነት ብምምጽኡ ዓወትና እዩ። ሃገራዊ ናጽነት እቲ ኩላትና ንደልዮ፣ ከምቲ ኩላትና ንደልዮ ኮይኑ ስለ ዘይተረኽበ፣ እቲ ኩላትና ንሓዝነሉ፣ ስለዚ ኸዓ ንኽመዓራረ ንቃለሰሉ ዘለና ዘይተወደአ ዕዮ ገዛ ምዃኑ ኸዓ እቲ ሕጂ ንዛረበሉ ዘለና ናይ ሎም ምሸት ኣርእስቲ እውን እዩ ማለት እዩ። ኣብታ ሕቶ ክኣቱ፣ እዚ ግንባር እዚ ሕጂ እውን ኣብ ሓደ ርእይቶ ስለ ዘየለናስ ክዕወት ኢልካ ዶ ትርኢ ዝብል ሕቶ፣ መቸስ ኣነ ኣለኽዎ እንድየ ድብል ዘለኹ። ክዕወት ኣይክእልን ኢለ ደምዲመ ነይረ እንተዝኾነ ኣይምኣተኹን። ስለዚ ብተስፋ እየ ኣትየዮ ዘለኹ። ቅድሚ ሕጂ ዘይተፈተነ ነገር ከኣ እዩ ኢለ ከብርህ ጸኒሐ ኣብቲ መጀመርያ ክህቦ ጸናሕኩ ርእይቶታት። ቅድሚ ሕጂ ዘይፈተናዮ ነገር እዩ። በብውልቀ ኩላትና 10 ተጋደልቲ ብረት ዝዓጠቑ፣ በቲ ኸዓ 20፣ ከምኡ ኸዓ ምናልባት ካብኡ ብዝሕ ዝበለ ዝተፈተነ ነገር ነይሩ እዩ። እቲ ባዕለይ እውን ዝወፈርኩሉ ንኩለን ውድባት ብረት ዝተዓጥቃ ውድባት ናብ ሓደ ንምስማር ኣይኮነልናን። እዚ ብ2012 ዝተፈተነ እዩ። ድሕሪ ክንደይ ዓመት ብዙሓት ውድባት፣ ሓያለይ ውድባት፣ ደሓን ብዙሓት ኣይነ፣ ሓያለይ ውድባት ኣብዚ ጉዳይ እዚ ተሰማሚዐን ነዚ ዝያዳ ኣተኩሮ ሂበን ተበጊሰን ኣለዋ። ናይ ኩላትና ጎዲሉና ዝነበረ ነገር እዩ እሞ፣ ሕጂ በዚ ካብ ተማልአ ናይ ኩላትና ጌርና ንርኣዮ ኢልና እንተደጊፍናዮ ክዕወት እዩ። ናተን ጥራሕ ኮይኑ እንተተሪፉ፣ ምናልባት ክንድቲ ንደልዮ ወይ ክንድቲ ንጽበዮ ዘይክዕወት ይኽእል እዩ። ግን ከኣ እዚ ንሓደ ውድብ ወይ ንገለ ውድባት ነጻ ንኸውጽእ ኢሉ ዝብገስ ዘሎ ኣይኮነን። በቃ ህዝቢ ኤርትራ ካብቲ ዘለዎ ድቕድቕ ጸልማት ንኸውጽእ ኢሉ ዝብገስ ዘሎ እዩ። ስለዚ ንሓደ ውሱን ንገለ ኣካላት ወይ ንገለ ውድባት ዘርብሕ ዕላማ ጥራሕ ተባሂሉ ዝብገስ ዘሎ ዘይኮነስ፣ ነቲ ናይ ኩላትና ጸላኢ ዝኾነ ስርዓት ንዕኡ ንምውዳቕ ተባሂሉ ዝተበገሰ ስለ ዝኾነ፣ ኩላትና ክንድግፎ ዝግብኣና ኮይኑ እዩ ዝስምዓኒ። ዋላ እቶም ብረታዊ ክንፊ ዘይብሎም ውድባት ኣብቲ ሓሳብ፣ ብሓሳብ ጥራሕ እንተተሰማሚዖም እውን ክድግፍዎ ዝግባእ ኮይኑ እዩ ዝስምዓኒ። እቶም ክሳብ ሕጂ ኣይጸንሓናን፣ ግን ከኣ ኣብኡ ተሳትፎ ክህልወና ይኽእል እዩ ወይ ንደሊ ኢና ንዝብሉ ከኣ እቲ ኣፍ ደገ ክፉት እዩ ማለት እዩ። ሓንቲ ክገልጸልኩም ዝደሊ፣ እዚ ተበግሶ እዚ ብሰንኪ እቲ ዝጸንሐ ናይ ኮሚኒኬሽን ሽግራት እንተዘይኮይኑ ብውሱናት ውድባት ተጀሚሩ ዘሎ፣ ከም ሓሳብ ግን ምናልባት ካብ 15 ውድባት ዘይውሕዳ ዝሰማማዓሉ ኮይኑ ኢና ረኺብናዮ ዘለና ማለት እዩ። ምናልባት ኣብ ውሽጢ ሓፂር ግዜ ናብቲ ቀዳማይ ጉባኤ ናይዚ ተበግሶ እዚ ክንሰግር እንከለና፣ ምናልባት ካብቲ ሕጂ ዘሎ ቁፅሪ ንላዕሊ ካልኦት ውድባት ክስሕብ ዝኽእል ምዃኑ፣ እሞ ኸማን ኣብቲ መስራቲ ጉባኤ ወይ ኣብ ቀዳማይ ጉባኤ ብጣዕሚ ብዙሓት ውድባት ነዚ ዕላማ እዚ ዝሰማምዓ ኮይነን ክኣትዋ ዝኽእላ ምዃኑ እዩ እቲ ትፅቢትና። ምስታ ናይ ሓብተይ ጀውሃራ ኣተሓሒዘ ክምልሳ እንተኾይነ እዚኣ፣ ንሕና ኣብቲ ባይቶ እውን ኣለና። ስለዚ ባይቶ ካብቲ ዘለዎ ንላዕሊ ማዕቢሉ ክወፅእ፣ ኣብቲ ባይቶ ዘለና ውድባት ጥራሕ ዘይኮነስ ካብ ባይቶ ወፃኢ ዘለዋ ውድባት እውን ጠርኒፉ ዝሰፍሐ ጥርናፈ ኮይኑ ክወፅእ፣ ስለዚ ከዓ ንኩሉ ደንበ ተቃውሞ ዝውክል ባይቶ ክኸውን ናይ ኩሉ ሻዕ ፃዕርና እዩ። ምናልባት ስቕ ኢልና ንምግናን ከይከውን ዋላ ነብስና ትሕት ኣቢልና ክንዛረብ እምበር፣ ካብቶም ብዝለዓለ ነዚ ሓሳብ እዚ ዝደፍኡ ኣካላት ኢና እንተበልኩ ምግናን ኣይኮነን። ግን ክሳዕ መጨረሻ እንዕወተሉ እዚ ጉዳይ እዚ እሞ ንኩሉ ኣብ ደንበ ተቃውሞ ዘሎ ኣካላት ዝጥርንፍ ኮይኑ ክወፅእ ናይ ኩሉ ሻዕ ቃልስና ምዃኑ ከረጋግፅ ደሊ። ወዲአ ኣለኹ። ኡስታዝ ግርማይ። ኡስታዝ ግርማይ። أوكي. سوف لا أتحدث في المداخلة التي تداخلت بها الأخت أخيار، لأنه أتفق معها في كل ما ذهبت إليه، وأيضا نضالنا لم يذهب سدى، حقق الاستقلال. أيضا في الرد على سؤالها، أنا أفتكر أننا سوف ننتصر، وأنا طبعا لو كنت أرى أننا سوف لا ننتصر وأن النصر يعني قادم لا محالة لما ناضلت، وهذا هو الذي يجعلني أستمر في نضالي في المواقع التي أعمل بها. فبالتالي يجب كل عملنا يعني في النهاية حيكلل بالنصر، وإيماننا بهذا هو كبير، وهذا الإيمان الذي يخلي الكل يعمل من المواقع التي يعمل بها. أيضا يعني على كل الاتجاهات، يعني مساندة المجلس هذا هي ضروري، لأنه المجلس لا يمثل نفسه أو لا يمثل التنظيمات التي تنضوي تحت مظلة المجلس، بل يمثل أهداف الكل، ويتطلب الكل أن ينظر إليه كجزء منه. هذا يجب أن يكون، حتى الذي ليس له، يعني، حتى في أعماله إذا كان يختلف معه في وسائل النضال وفي الوسائل التي يتبعها، حتى الاتجاهات التي ليس لها جسم عسكري يجب أن تقوم بمساندة ومؤازرة لمن يقوم بهذا العمل. أما المجلس، سوف لا، يعني، دائما محاولتنا، وبالذات أنا أؤيد أو أنا هي من أنصار هذه الاتجاه الذي تسعى إلى أن يكون التنظيم، المجلس يمثل الكل من خلال إدخال الآخرين إلى المجلس. ويجب أن لا يحصر المجلس في إطار التنظيمات التي تنضوي تحت مظلته، بل إنما يجب أن يمثل كل الإريتريين من خلال العمل الدؤوب لإدخال ولجعله مظلة كبيرة تحتضن الكل ويتحدث باسم الكل ويعمل باسم الكل، والعمل جاري على قدم وساق في أن يكون التنظيم أو المجلس بهذا المستوى وبهذا الرحب وبهذه الجسم الكبير التي يقوم من أجل الأهداف، أهداف يتفق عليها عامة الشعب الإريتري. وشكرا. معليش، أنا نسيت السؤال الثاني بتاع الأخت أخيار. ኣባ ንእሽተይ ክብል። ኦኬ፣ ኦኬ። ኣብቲ ናይ ከበሳ ወይ ህዝቢ ከበሳ ደሓን ትምህርቲ ዝረኸበ፣ ስለዚ ከዓ ኣብቲ ናይ ነዚ ስርዓት ኣብ ምውዳቕ ይኹን ውሽጡ ምሻጡን ፈሊጥካ ዝያዳ ክስራሕ ኣብ ምግባር ዝያዳ ተራ ክህሎም ተጸበና መስለኒ እቲ ሕቶ፣ ዋላ ቃል ንቃል ከምኡ ተዘይኮነ። ግን እዚ ናይ ከበሳ ሕብረተሰብ ምናልባት ካብ መግዛእቲ ጥልያን ዝሰዓበ ቁሩብ ናይ ትምህርቲ ኣንፈት ዝረኸበ ብምንጽጻር ምስቲ ካልእ ከባቢታት ክኸውን ይኽእል እዩ። ኢዱ ኣይስኣን ህግደፍ ምስ መጸ ግን ንኹላትና ማዕረ ገይሩና እዩ። ከበስኡ፣ መታሕቱ፣ ኣብ መሬት ጥራሕ ማዕረ ንክኸውን ስለ ዝገበረ ሓደ ካብቲ ሓደ ኣብሊፅካ ትሪእሉ ወይ ዝያዳ ንቕሓት ዘጥረየሉ ኩነታት የለን። ድሓር ናይ 30 ዓመት ጉዳይ ኢና ንዛረብ ዘለና። እዚ 30 ዓመት ናይ ሓደ መዋእል እዩ። ብፍላይ ኣብቲ ሓፂር ዕድመ ዘለወን ከባቢታት ናይ ኣፍሪቃስ ልዕሊ ሓደ መዋእል እውን እዩ። ምናልባት ናይ 25 እዩ ሓደ መዋእል ተባሂሉ ዝቁፀር። ናይ 30 ዓመት ድንቁርና፣ ናይ 30 ዓመት ካብቲ ዝነበርናዮ ንታሕቲ ክንድቆስ ዝገበረና ማዕረቲ ዝነበረ ታሕተዋይ ክፍሊ ሕብረተሰብ ዘይኮነስ ካብኡ ንታሕቲ ኢና ክንከውን ገይሩና። ስለዚ እዚ ስርዓት እዚ ንዕኡ ክብድሆ ዝኽእል ኣእምሮ ንኸይጥረዩ ለይትን መዓልትን ክሰርሕ ፀኒሑ፣ ከምኡ ከዓ ኮይኑ ማለት እዩ። ስለዚ ኣብዚ ተራና፣ ከበሳና፣ መትሓትና ኩላትና ብማዕረ ክደቁሰና ዝፀንሐ ስለ ዝኾነ ተሓተትቲ ከዓ ኩላትና ብማዕረ ክንከውን ንኽእል ኮይኑ ይስምዓኒ። ወዲ ኣለኹ። طبعا كانت ذكرت الأخت أخيار أن مكون الهدبة بما كان له من تعليم، وباعتباره أنه هي يعني يعتبر من حاضنة النظام، كان من المفترض أن يقوم بدور كبير للعمل من أجل إزالة هذا النظام. صحيح، مكون الهبدة، بيقول الأستاذ يوهانس، مكون الهدبة كان نال قصر كبير من التعليم إذا ما قرن بالاتجاهات الأخرى، نتيجة بحكم تواجد الاستعمار في المنطقة وسياساته التعليمية. ولكن الشيء الذي قام به نظام الهجدف، يعني من أعماله الهدامة، يعني ساوى الكل، ويمكن القول جعل من كانوا متوافقين لأسباب التي ذكرتها من التعليم اليوم قد يكونوا أدنى مما كانوا عليه، ويمكن أدنى من الآخرين. فبالتالي نظام التجهيل الذي مارسه النظام لفترة 30 سنة لم يترك يعني متعلم، أو لم يترك أنه جسم متعلم يقدر يقوم بعمل ما من أجل الوطن. فأقدر أقول أن الكل اليوم تساوى في الجهل نتيجة النظام، فلا يمكننا أن نقول هذا هو يعني أفضل من الآخر، فبإمكانه أن يقوم بما له من الأفضلية. فهذا هو المستوى اليوم اللي وصلنا إليه، وأنا أراها بهذه الطريقة. شكرا. أستاذ صلاح الأحمد، أبو أحمد. شكرا صلاح، وأشكر فريق الندوة وفريق الإدارة، وعلى رأسهم الأخ جرماي والدكتور وأخونا القايب جابر. أنا وعبركم طبعا أحيي الأخ المناضل يوهانس أسملاش وشكرا له. يعني وأنا من الناس اللي حأدعم استمرار هذا العنوان، ويا ريت لو العنوان ده استمر وجونا ناس خارج التنظيمات، تنظيمات المقاومة اللي يعتبروا إنه يمكن مستغلين أو يشوفوا إنه المعارضة هي ضعيفة، عشان على الأقل يمكن نتعلم منهم، يورونا أخطائنا كمان. أنا مدخلي حيكون لو سمحت لأخي صلاح إجابة أعتبرها من قناعتي للسؤال اللي أثاره عبد الواحد هبتيس، ومن خلال الإجابة يمكن يكون سؤال أيضا للأخ يوهانس في إطار توسيع النقاش. يعني الأخ عبد الواحد هبتيس أثار مسألة البحث عن الدواء لوضعنا الحالي. أنا ربما قلت وفق تشخيص قناعتي بأن الدواء يا أخ عبد الواحد هي كبسولة تساعدنا على بناء الثقة، لأن الدواء في الحقيقة وبكل صراحة هو تفاقم انعدام الثقة. والدليل كما تفضل المناضل يوهانس أسملاش، يعني عدم التزامنا بالاتفاقيات المتعلقة بالعمل الوحدوي أو التقارب الوحدوي، وعدم الالتزام في المرحلة بتاعت التطبيق العملي بالنسبة لكل الاتفاقيات التي تمت داخل معسكر المقاومة الإريترية. وكذلك يعني تتالي الانشقاقات المستمرة، بالرغم من أنه يعني هناك في وحدة برامج وكذلك يمكن أحيانا وحدة رؤية، لكن عدم الثقة هي التي أوصلتنا إلى مكونات وتنظيمات تكتفي الآن بحواضن اجتماعية محددة، قد تكون قبلية أو قد تكون جهوية أو قد تكون عرقية أو قد تكون دينية، وده كله ناتج من عدم ثقة، بالرغم من أننا كلنا عندنا هدف واحد اسمه تغيير نظام أفورقي، ودارين أيضا قاعدين نناضل من أجل شعار المرحلة الديمقراطية والتغيير الديمقراطي. فبالتالي إذا اتفق معاي الأخ يوهانس أسملاش، الناس يجب بصراحة تناقش كبسولة انعدام الثقة بشفافية. بالتالي السؤال إنه الناس تقول يعني لازم تجيب ما هي جذور مسببات عدم الثقة؟ هل هي فعلا انتماءاتنا الدينية؟ هل هي فعلا انتماءاتنا الثقافية؟ هل هي انتماءاتنا حتى العرقية أو الجغرافية هي التي أدت إلى الآن نحن نكون موجودين في مرحلة محددة زي المرحلة السابقة اللي كانت في الأربعينات أو الخمسينات؟ فعدم الثقة هي يمكن أو العنصر الأساسي في إنه تخلي المعارضة تكون ضعيفة جدا. ولأنه النظام لعب في هذا العامل، هو فعلا يعني ما قوي، لكن بضعفنا يعني مسألة بتاعت الدفع بعدم الثقة بين مكوناتنا هي التي أدت إنه النظام يستمر. 30 سنة نحن نقاوم، معناها فعلا ما نثق في بعض، معناها يعني في شكوك على بعض. فهذه هي المسألة المفروض نناقشها، والحل يكمن في كبسولة بناء الثقة. شكرا. شكرا لك. الأستاذ أبو طه، عبد الرحمن طه. شكرا أستاذ أبو ناصر. መጀመርያ ክቡር ምስጋና ነዚ ኣመሓደርቲ እዚ ሓበራዊ ዘተ፣ ከምኡ እውን ሰላምታይን ክብረተይ ክገልጸሉ ፈቱ ንሓው ኡስታዝ ዮሃንስ ኣስመላሽ። ጽቡቕ ኣቀራርባ እዩ ነይሩ። እቲ ዝሓለፈ ሰሙን ብእድሪስ ዝቐረበ ጽቡቕ መወሰኽታን ንዕኡ ብዝያዳ ክዕምቆ ዝኽእል ነጥብታት ምግላጹ ብጣዕሚ ዝምስገን እዩ። እቲ ዝሰማዓሉ ከዓ ኩሉ ግዜ ኣብ ናትና ድኽመት እንተተኮርና ዝብል ብዝያዳ ናትና ሓላፍነት ክንወስደሎም ዘለና ጉዳያት ይበዝሑ ዝብል እሱ እውን እምነተይ ምዃኑ ክገልጽ ፈቱ ማለት እዩ። ቀጺለ ጠብዓን ከም ኣጋጣሚ ኣብታ ናይ መጠረሽታ ዘቕረባ ሕጂ እውን ብሕቶ ትደገም ዘላ እቲ መግለጺ እውን ሸፈፍ ኢለ ርእየዮ ማለት እዩ። እዚ ናይ ግንባር ቁሩብ ኣብኡ ክትኩር ተፍቅደለይ ኡስታዝ ዮሃንስ። እንታይ እዩ መጀመርያ መን እዮም ዝብል ኣይረኸብክዎን። ዋላ ኣብቲ መግለጺኻ እውን ኣይገለጽካዮን ማለት እዩ። እዞም ሸሞንተ ውድባት ወይ ሓይልታት ዝበሃሉ ዘለዉ። ካልኣይ ከዓ ወተሃደራዊ ክንፊ ዘለዎም ድዮም ኩሎም ወይስ እቲ ወተሃደራዊ ክንፊ ሕጂ በዚ ግንባር እዚ ክምስረት እዩ ዝሕሰብ ዘሎ ዝብል ሕቶ ኣለኒ። ቀጺለ ማለሽ እተን ሰለስተ ቁሩብ ክውስኸለን ያኒ ባዕድ እዝነኩም ኢዳራ ቁሩብ ክብርሆ ዘለዎ ጉዳያት ኣሎ ምስለኒ። ንምንታይ እቲ መድረኽ እውን ነዚ ጉዳይ እዚ ክብርሆ ክጥቀመሉ ኢሉ ከም ኣርእስቲ ስለ ዘቕረቦ ማለት እዩ። እንታይ እቲ ሓድሽ ብልጫ ናይዚ ግዜ እዚ ዝተረኣየኩም ዝብል ሓደ ሕቶ ኣሎ ማለት እዩ። ቅድሚ ሕጂ ብዙሕ ወርቃዊ ዕድላት ሓሊፍዎ እዩ እሞ ሕጂ ዞባውን ዓለማውን ኩነታት ተገምጊሙ እዚ እውን ከም መስርሕ እቲ ፍሉይ እዩ ዝገብሮ እዚ ምትእኽኻብ ወይ ነዚ ግንባር ዝብል ኣስሚርካሉ ነርካ ብዝተደጋጋሚ ማለት እዩ። እቲ ናይ ወተሃደራዊ ክንፊ ብሓባር ሓደ ወተሃደራዊ ሓይሊ ምፍጣር ዝብል ከም ፍሉይ ብልጫ ናይዚ ቅድሚ ሕጂ ደይተሰራሓሉ ዝብል እዩ ነይሩ ማለት እዩ። ሕጂ ሓደ እቲ ካብ ትግራይ ክብገስ እዩ ማለት እዩ። ካብ ትግራይ ክኸይድ ንዕላምኡ ምውቃዕ ዝብል እዩ ማለት እዩ። ሕጂ እዚ ኩነታት ዘሎ ኣብ ትግራይ ይኹን ኣብ ኢትዮጵያ ወላ ኣብ ኤርትራስ ግዝያዊ ኩነታት ኣይኮነን፣ ቴምፖራሪ እዩ። ያኒ እዚ በቲ ኣብ መዓላ ኣብ ዝበፅሓሉ፣ ኣብ መፍትሒ ዝበፅሓሉ፣ እዚ ኩናት እዚ ኣብ መፍትሒ ምስ ዝበፅሓሉ፣ እዚ ሓሳባት እዚ እንታይ ዕድል ኣለዎ ክቕፅል ማለት እዩ። ንምንታይ ኢትዮጵያ ከም ኢትዮጵያ ንወስዳ እንተለና፣ ትግራይ ከዓ ኣካል ናይ ኢትዮጵያ ንወስዳ እንተለና፣ እቲ ፍታሕ ኣብ ውሽጢ ኢትዮጵያ እዩ ክርከብ። በይኑ ከም መንግስቲ ከዓ ዝኾነ ዓይነት ከምዚ ውሳኔታት ክወስድ ዝኾነ ክልል ዘኽእሎ ዘሎ ዕድል ኣይመስለንን ማለት እዩ። እዚ ሓደ እዩ። ካልኣይ፣ እዚ ጉዳይ እዚ ምስቲ ሕጂ ብጣዕሚ እንዳዓበየ ዝኸይድ ዘሎ ስክፍታታትን ስምዒታታትን ናይ ህዝቢ ኤርትራ ኣዛሚድካ ክረአ እንከሎስ፣ ብኸመይ እዩ እቲ ፖለቲካዊ ዕድላት ናይዚ ሓይሊ እዚ ንባዕሉ ምስ ህዝቢ ኤርትራ ክኸውን ኣብ ግምት ኣትዩ ኣሎ ድዩ ዝብል ማለት እዩ። ኣብዚ እዋን እዚ ከዓ እቲ ዝኸፍአ ጽልዋ ክንብሎ እንኽእል ናይዚ ተባሪዑ ዘሎ ኩነታት ኣብ ሰሜን ኢትዮጵያ፣ ኣብ መንጎ ትግራይን ኣብ መንጎ ማእከላይ መንግስትን ናይ ስርዓት ህግደፍ ምትእትታውን፣ እቲ ሰብኣዊ ኩነታት ድሕዝን ንኩሉ ገዲፍና፣ እቲ ጽልውኡ ዝዓበየ ግን ኣብ ሓድነት ደንቢ ተቃውሞን ኣብ ሓድነት ህዝቢ ኤርትራን ከቢድ በሰላ ክገድፍ ዝኽእል ኩነታት ተፈጢሩ ኣሎ። እሞ እዚ ሕጂ ትወስድዎ ዘለኹም ስጉምቲ ምስ ጉዳይ ናይ ሓድነትን ምስ ጉዳይ ኤርትራ ብኤርትራውያን ክፍታሕ ዘለዎ ዝብል ኣምርን ብኸመይ ክተዛምድዎ ትኽእሉ ዝብል በዚአን ክውድእ። እቲ ሕቶታት ብዙሕ እዩ፣ ግን ንሕጂ በዚአን ክውድእ። የቐንየለይ። ደጊመ ክምስግነካ ፈቱ ሓው ዮሃንስ፣ ከምኡ እውን ክቡር ምስጋና ንኡስታዝ ግርማይ ዘሚካኤል። ሽክረን። شكرا أستاذ عبد الرحمن طه. أستاذ ግርማይ? أجوبة. الترجمة كان، ترجمة الكلام مهم جدا. ክትርጉመይ ዋላ? ኖ፣ ኖ፣ መልስ ደሓን። እንታይ ሕቶይ ስታይ የብልና ሕጂ። ኦኬ። ኣብቲ መልሲ ክርከብ ስለ ዝኽእል እቲ ሕቶ ጸገም። እወ፣ እወ። ግዜ ንኽሰብ። ግርም፣ ክልቴኹም ኣሕዋት፣ ኣኔለይ፣ ሳላሕ ኣቡል ኣሕመድ ሓው ዓብድራሕማን፣ ነዊሕ ጌርና ካብ ንራኸብ። ሰላም ንኩልኹም። ኣብቲ ናይ ሰላሕ ብዙሕ ዝውስኾ የብለይን። ይሰማማዓሉ እየ። እቲ ቀጥታ ናብታ ሕቶ ንክመፅእ ዘቕረቦ ተንታን ኣነ ዝሰማማዓሉ ነገር እዩ። እቲ ምትእማን የለን ዝብል ነገር ሓደ ካብቲ ቀንዲ ሽግርና እዩ። ግን ምትእምማን ብጸሎት ኣይነምጾን ኢና፣ ካብ ሾፒንግ ሰንተር ከድና ኣይንገዝኦን ኢና። ምትእምማን በቃ ሓደ ሰብ ልኢኹና፣ ኣነ እታ ዝለኣኸኒ ፈጺመ እንተመጽየ ብኣኣ መጠን ኣብ ልዕለይ ዘለዎ እምነት እንዳዓበየ ክኸይድ ይኽእል። ኣነ ንኻልእ ሰብ ልኡኽ እንተ ደኣ ልኢኸዮ፣ ሞታ ልኡኹ ብዝግባእ መሊኡ እንተ ደኣ መጺኡ፣ ብክንደኣ ደረጃ እታ ኣብ ልዕሊኡ ክህልወኒ ዝኽእል እምነት እንዳዓበየ ትኸይድ። ግን ኣብኡ ከይበጻሕና ከለና ብማዕዶ ዘለና ጥርጣረን ኣብ ሕድሕድና ዘለና ምክፍፋእን እዩ እቲ ሸጊሩና ዘሎ። ስቕ ኢሉ ሓፈሻዊ ምእንቲ ክኸውን ኣብ ተመክሮ ምርኩስ ገይረ ክዛረብ። ንኣብነት ካብ 2005 ጀሚርና ዝኸድናዮ ናይ ሰለስተ ውድባት ስምረት ነይሩ። እዚ ሕጂ ግሃድአ ተባሂሉ ዝፅዋዕ ዘሎ ማለት እዩ። ሰለስተ ውድባት ኢና ጀሚርናዮ። ኣብ መጨረሽኡ ኣብ ስምረት በፂሕና ማለት እዩ። ሕጂ እቲ ኣካላዊ ውህደት እዩ ተፈፂሙ እምበር እቲ ናይ ኣረኣያን ናይ ምትእምማንን ጉዳይ ፈፂሙ ዝተተንከፈ እውን ኣይኮነን። ፈፂሙ ንዕኡ ንምምሕያሽ ዝገበርናዮ ፈውሲ ኣይነበረን። ዳሕራይ እውን ነዊሕ ከይፀንሐ ነናብቲ ዝነበሮ ተመሊሱ ማለት እዩ። ኣነ ዝከረኒ ኣብ ለንደን ናይ ኩለንተን ዝሰመራ ወይ ኣነ ጥርንፈን ስለ ዝነበርኩ ናይ ኩሉ እቲ ዝሰመረ ኣካል ኣኼባ ክገብር ከለኹ ወይ መምርሒ ከውርድ ከለኹ ክሳብ ሕጂ ይረኣየኒ ኣሎ። እቶም ካብቲ ኣኼባ ከይወዳእና ከለና ኣብ ማእኸል ኣኼባ ወፂኦም ኣነ ከለኹ ጠርናፊ እየ ዝብለኩም ዘለኹ። ንኣብ ጀርመን ዘለዉ ኣብቲ ዝነበርዎ ውድብ ዝነበረ ሓላፊኦም ደዊሎም ዮሃንስ ከም ዝብለና እሞ ሓቁ ድዩ ኢሎም ዝሓቱ ዝነበሩ ኣካላት ነይሮም። ክሳዕ ክንድዚ ምትእማን ዘይህሎ ዋላ ኣብ ሓደ ውድብ ሰሚርና እናበልናስ እቲ ናይቲ ዝፀንሓና ውድብ ዶብ ከይበተኽና ኢና ንኸይድ። ስለዚ ዋላ ኣብ ሓደ ውድብ እንተሃለና ነቲ ዝምድና ናይቲ ቀደም ዝነበርናዮ ውድብ ኣይንበትኽን። እቲ ምትእምማን ከዓ ብኡ ደረጃ እናላሕልሐ እናላሕልሐ ክኸይድ። ዋላ ኣብ ሓደ ውድብ እንተለኻስ በቃ ሰለስተ ውድባት ኮንካ ትኸይድ ወይ ኣርባዕተ ውድባት ኮንካ ትኸይድ ወይ ከምኡ። ስለዚ ሕጂ እውን በቃ ኣምሪርና ኣምሪርና ንኩነታትና ንዝሓለፈ ኩነታትና እንዳገምገምና ብልኡኽ ጥራሕ እዩ ክመፅእ ዝኽእል ምትእምማን። ኣብታ ዝወዓልናያ ኣብታ ዝተለኣኽናያ ነታ ዝተለኣኽናያ ክሳዕ ክንደየናይ ብግቡእ ፈፂምና መፂና ንዝብል ጥራሕ መለለይና ክኸውን ዝግባእ እምበር ኣነ ኣብ ዝሓለፈ እዋን ምስቲ ሓደ ስለ ዘይተቃለስኩ ዝያዳ ጥርጡር ክኸውን ወይ እቲ ሓደ ምሳይ ነዊሕ ስለ ዝፀንሐ ዝያዳ ክኣምኖ ኣብኡ መሰረት ዝገበረ ዝምድና እንተኮይኑ ዋላ እቲ ሕማምና እውን ክድሕን ኣይኮነን። እቲ ዘሕመኒ ንዓይ እንታይ እዩ፣ እዚ ከምዚ ዝበለ ቅሬታታት ነዊሕ ስለ ዝገበረ እዩ ኣብ ታሪክ ናይ ኤርትራውያን። ምናልባት ሃብቴስ ይመስለኒ ንኸይንሰማማዕ ተሰማሚዕና ዝዓይነቱ ገለፃ ዘበለ ብጣዕሚ ዘሰክፍ ነገር። መን እዩ እዚ ታሪክ ሽሙ ሃቡኒ፣ እዚ ታሪክ ዝፅሕፍ ኣብ ኤርትራ ዘሎ ብዙሓት መፃሕፍቲ ዓበይቲ መፃሕፍቲ ዝፀሓፈ፣ ሶሪ ስሙ ጠፊእኒ ኣሎ። እንታይ ይብል ሲ ካብ ግዜ ናይ ኣለም ሰገድ ተስፋይ እዩ። ኣለም ሰገድ ተስፋይ። Thank you very very much። ኣለም ሰገድ ተስፋይ ኣብ ሓንቲ መፅሓፉ እንታይ ይብል ሲ፣ እቲ ኣብ ኤርትራ ዝነበረ ወኪል ናይ ዓዲ እንግሊዝ ኢሉ እዩ ስታይ ዘብል፣ እሱ ዝተዛረቦ እዩ ዝጠቅስ እሞ እዞም ኤርትራውያን እቶም ሽዑ ዝነበሩ ላዕለዎት ሓለፍቲ ማለት እዩ እንዳጠቐሰ ብጣዕሚ የድንቖም ብበረኣዮም ብፍልጠቶም፣ ክሳብ እውን ኤውሮጳውያን ክወዳደር ዝኽእል ኣተሓሳስባ ከም ዘለዎም ወዘተ ወዘተ ፀፅቡቑ ድሕሪ ምጥቃስ ኣብ መጨረሻ ግን እንታይ ይብል? ግን ከዓ ይብል እቲ ሓደ ምሳይ ክዛረብ ውዒሉ ብዛዕባ እቲ ናይ ካልእ ኤርትራዊ ሕማቅ ከይተዛረበ ግን ካብዛ ኦፊስ ወፂ ይፈልጥን እዩ ይብል። እዋ ሕጂ እዚ ክትሰምዕ ከለኻ ካብ እንግሊዝ ኣትሒዙ ዝተተረኸ ዝተሰነደ ሽግር እንተ ደኣ ነይሩና፣ እሞ እዚ ክሮኒክ እዩ ማለት እዩ። እዚ ሕማም እዚ ክሮኒክ እዩ ንዓና። ግን ከዓ ተስፋ ክንቆርፀሉ ዘይግባአና ነገር እንታይ እዩ? እዚ በቃ ከምዚ ናይ ሜዲካል ክሮኒክ ኢልካ ትሓልፎ ነገር ኣይኮነን። ብመንፈዓትና ክሓዊ ዝኽእል፣ ብሕመቕና ኸዓ መዋእልና ክሳቐየና ዝኽእል ጉዳይ እዩ ኢልካ ንኽንነፍዕ ጥራሕ ምፅዓር እዩ ዝግባእ ዝመስለኒ። ስለዚ ኣብ ተልእኾ መሰረት ዝገበረ ምትእምማን ከነጥሪ ኣለና እምበር ስቕ ኢሉ ዝመፅእ ነገር ኣይኮነን ኢለ ጥራሕ ክሓልፋ ደሊ። ኣብታ ናይ ሓው ዓብድራሕማን ብጣዕሚ ብዙሓት ሕቶታት እዩ ሓቲቱ ዘሎ። እቶም ኣስማት ናይዞም ኦረዲ ብግንባር ዘለዉ፣ ከም ዝገለፅክዎ ብሰንኪ እቲ ናይ ርክብ ዘይምፅናሕ ብደገ ዝተጀመረ፣ ገና ኣብቲ መስራቲ ዋዕላ ዘይተሳተፉ ኣባላት ኣለዉ። ግን እቶም ተሳቲፎም ዘለዉ ስምረት ምንቅስቃስ ኤርትራውያን ንድሕነት ሃገር፣ ህዝባዊ ሰራዊት ሓርነት ኤርትራ፣ ዋልታ ሓፋሽ፣ እዚ ክንጠቕሶ ኢና፣ ክወፅእ እዩ ግዲ ይብልኩን ኣብ ሚድያ። ዲሞክራሲያዊ ምንቅስቃስ ሓርነት ኩናማ፣ ምንቅስቃስ ዲሞክራሲያዊ ለውጢ ኤርትራ፣ ሰውራዊ ዲሞክራሲያዊ ግንባር ኤርትራ፣ ግንባር ሃገራዊ ድሕነት ኤርትራ ሕድሪ፣ ኤርትራዊ ስምረት ንዲሞክራሲያዊ ለውጢ፣ ብሄራዊ ውድብ ብሌን እዮም እዞም ሸሞንተ። ክንደኦም ዝኾኑ ካልኦት ውድባት ኣብ ውሽጢ ሓፂር ግዜ ክኣትዎ ምዃኖም ከረጋግፅ ደሊ። ወታደራት ኣለዎም ድዩ የብሎምን ዝብል ዘለዎምን ዘይብሎምን እዮም። ግን ከ ኣብቲ ሓሳባት ስለ ዝተሰማምዑ እቲ ብድሕሪ ሕጂ ወይ እቲ ሕጂ ቆይሙ ዘሎ ብድሕሪ ሕጂ እውን እንዳዓበየ ዝኸይድ ናይ ኩሎም ይኸውን፣ ናይ ሓባር ይኸውን፣ ሓደ ሃገራዊ ሰራዊት ይኸውን። ድሕሪ ምእላይ ናይዚ ስርዓት ከዓ ኣብ ፀጥታን ምርግጋእን ናይቲ ሃገር ሃገራዊ ሰራዊት ኮይኑ ከገልግል ይኽእል እዩ እቲ ዕላማ ማለት እዩ። እምበር ንውሱን ዕላማታት ናይ ውድባት ዝቆመ ብረታዊ ወይ ወታደራዊ ሓይሊ ኣይከውንን። እዚ ሓድሽ ምርጫ ወይ፣ ሶሪ፣ ብልጫ ናይዚ ኣብዚ እዋን እዚ ከምኡ ምግባር ዝብል ነገር፣ ልክዕ እታ ዝሓለፈት ወርሒ እንድሕር ኮይና፣ እታ ዝሓለፈት ወርሒ ጥራሓ ዝበለፀት ነይራ ኢልካ ትዛረበሉ ነገር ኣይኮነን። እናወደቅካ እንዳተሳእኻ፣ እናወደቅካ እናተሳእኻ ንነዊሕ እዋን ትፍትኖ እሞ ኣብ ዝኸኣልካዮ ከዓ ትገብሮ። ስለዚ ኣብታ ዝኸኣልናያ ጌርናያ ኣለና ማለት እዩ። ካብ ትግራይ ድዩ ዝብገስ ንዝብል፣ ካብ ትግራይ ጥራሕ ክብገስ ኣለዎ ንብሎ ነገር የለን። ካብ ዝጠዓመና ክንብገስ ኢና ማለት እዩ። ስለዚ ናይዚ ኢታት እውን ብዙሕ ኦፕሽንስ ኣብ ቅድሚት ኣሎ። ምናልባት ኣብዚ ብሰፊሑ ወይ ብዕምቀት ክንዛረበሉ ንኽእል ኮይኑ ኣይስማዓንን። እዚ ዘለናዮ ኩነታት ቴምፖረሪ እዩ። እቲ ኣብ ትግራይ ወይ ኣብ ኢትዮጵያ ዘሎ ኩነታት እንተበዚ እንተበቲ ክፍታሕ ይከኣል እዩ። ኩነታት ናይ ትግራይ ከዓ ኣብ ውሽጢ ናይ ኢትዮጵያ ክፍታሕ ዝከኣል እዩ። ሽዑ ከ እንታይ ይኸውን ንዝብል፣ ሽዑ ከዓ ብዝጥዕመና ንቕፅል። ስለዚ እዚ ኩነታት ጥራሕ ምእንቲ ንዓና ክጥዕመና ከምዚ ዘለዎ ይቐፅል ዝብል ሕማቕ ሕልሚ የብልናን። ብቐዳምነት ኣብ ውሽጢ ኢትዮጵያ ዘሎ ኩነታት ብሰላማውን ዲሞክራሲያውን መንገዲ ክፍታሕ፣ እዚ ኣብ ኢትዮጵያ ብፍላይ ኣብ ትግራይ ዝፀንሐ እዚ ዘይበሃል ህልቂት ናይ ሰብ ደው ክብል፣ እቲ ኣሕዋትና ኣሓትና ካብ ኤርትራ መፂኦም ኣብኡ ህይወቶም ዘጥፍኡ ዘለዉ ከዓ በቃ እሱ ይኣክል፣ እቲ ዝሓለፈ ህይወት፣ ዝጠፍአ ህይወት ይኣክል እዩ እቲ ቀዳማይ ጸሎትናን ድሌትናን ክኸውን ዝግባእ። እዚ ሰራዊት ንብሎ ዘለና ምእንቲ ዕድል ክህልዎስ፣ እዚ ኣብ ኢትዮጵያ ዘሎ ጸገም ይቐጽል ዝብል ሰይጣናዊ ዝኾነ ኣተሓሳስባ ካብ ሓንጎልና ክውገድ ዝግባእ እዩ ዝመስለኒ። ከምኡ መበገሲ ከዓ ይብልና ንሕና። ስለዚ ሓንቲ ህይወት እውን ትኹን ንመስዋእቲ ወይ ንጥፋእ ንኸይትቕጽል ናይ ኩላትና ድሌት እዩ ክኸውን። ብድሕሪኡ እንታይ ይኸውን እንተተባሂሉ ብክጥዕመና ዝኽእል መንገዲ ምቕጻል እዩ። እቲ ስክፍታታት ኣብ ህዝቢ ኤርትራ ዘሎ ዝበሃል ነገር ብርግጽ ኣብ ዝኾነ ይኹን ተበግሶ ኩሉ ብሓደ ዓይነት ይሰማማዓሉ ማለት ኣይኮነን። ንኣብነት ንሃገራዊ ናጽነት ክንቃለስ ከለና ሃይለ ስላሴን ደርግን ሸፋቱ እናበለ እዩ ደጸልመና ነይሩ። ሸፋቱ እዮም እናበለ ዝኣምን ህዝቢ ከዓ ኣይነበረን ኣይበሃልን። ኣብ መጨረሻ እዋን እቲ ብደርግን ብሃይለ ስላሴን እናተታለለ ዝመጽእ ዝነበረ ህዝቢ ሓቅነቱ እናፈለጠ፣ ደቁ ንዕኡ ነጻ ከውጽእዎ ዝመጹ ከም ዘለዎም እናፈለጠ ምስ ከደ ጥራሕ እዩ ርዒሙ፣ እዚኦም ደቅና እዮም፣ ናትና ሓልዮት ዘለዎም እዮም፣ ነጻ ከውጽኡና ዝተበገሱ እዮም ኢሉ እንዳኣመነ ዝኸደ እምበር ኣብቲ ናይ መጀመሪኡ ኩሉ ከምኡ ይነበረን። ሕጂ እውን እንተኾነ ዕንቅፋታት የብሉን ዝብል እምነት የብለይን። ዕንቅፋታት ክህሉ እዩ፣ ግን ከዓ እቲ ሓቀኛ ተበግሶ ናይዚ ሒዝናዮ ዘለና ጉዳይ እንዳብርሃና እንድሕር ከድና፣ ብግብሪ ከዓ ህዝብና እንዳፈለጠና ክኸይድ እዩ፣ ኣብ ጎንና ክዓስል ይኽእል እዩ ዝብል እምነት እዩ ዘለኒ ማለት እዩ። እቲ እዚ ተፈጢሩ ዘሎ ኩነታት ዓቢ ፍልልይ ፈጢሩ ኣሎ። ምስታ ልዕሊ ኢለ ክብላ ጸናሕኩ ዝበልካዮ ጉዳይ ኤርትራ ብኤርትራውያን ይፈታሕ ዝብል ነገር፣ ሕጂ እውን ጉዳይ ኤርትራውያን ብኤርትራውያን ክፍታሕ ኣለዎ ዝብል ጽኑዕ እምነት እዩ ዘለኒ። ጉዳይ ኤርትራውያን ብኤርትራውያን እናተፈትሐ ካብ ዝኾነ ይኹን ኩርናዕ፣ ናይ ቀረባ ይኹን ናይ ርሑቕ፣ ክመጸና ክንረኽቦ እንኽእል ሓገዝ ግን ከምቲ ኩሉ ሻዕ ዋላ ብብረታዊ ቃልሲ እንገብሮ ዝነበርና እውን ልኡላውነትና ብዘይግህስ መንገዲ፣ ንዕላማታትና ንድሕነት ህዝብና መሰረት ዝገበረ ሓገዝ ክንረክብ እንተ ደኣ ኺልና ኩሉ ግዜ ሓንጎፋይ ኢልና ክንቅበል ኢና። ወዲ ኣለኹ። حابدأ بسؤال بالنسبة لصالح الأحمد، المداخلة القيمة التي تداخل بها أتفق معه تماما، وكل ما قاله في مسألة الثقة وفقدان الثقة فيما بيننا هو شيء صحيح، وهذا أيضا هو من معاناتنا، لكن بناء الثقة لا يمكن أن تتم بين عشية وضحاها، أو لا يجب، أو أيضا لا يمكن أن، الثقة ليس هي سلعة يمكن شرائها، لكن الثقة تبنى عندما توكل للفرد أن يعمل أو للجماعة أن يقوموا بعمل معين، وإذا قاموا بها كما يجب تبدأ الثقة بينهم، أو سواء كانوا أفراد أو شخصيات أو تنظيمات. أيضا توكل إليهم أعمال أخرى ثم تعزز الثقة، والثقة بهذه الطريقة تبنى. ونحن طبعا يجب أن نسير في هذا الاتجاه، يجب أن نقوم بعمل حتى تبنى الثقة فيما بيناتنا وتولد الثقة فيما بيناتنا. فهذه طبعا رأيناها الثقة صحيح. حتى أنا أذكر أنه إذا كان تنظيمين أجوا مع بعض، حتى في تجربة أنا عشتها، إذا دخلت التنظيمات في إطار تنظيم توحيد مع، يعني اتحدت مع بعضها، التنظيمات لا تقطع علاقتها بالتنظيم التي كانت تنتمي إليه، فبالتالي حتى لو أتاهم من تنظيم آخر وقال لهم إنه بعض الأشياء، ممكن يسألوا ويرجعوا إلى تنظيمهم، هل ما يقول فلان، هل ما يقول يوهانس هو صحيح؟ معنى ذلك إنه في فقدان الثقة، ويثق بتنظيمه أو لو لم يفتك من العلاقة التي كانت بين تنظيمه، ولا يؤمن إنه تولدت علاقة أخرى اسمها تنظيمات موحدة أو تنظيم موحد وإله جسم موحد. لا، فبالتالي هذه هي مشاكلنا. ولكن أنا أكرر وأقول إنه تبنى الثقة من خلال العمل وليس من التعارف أو لفترة طويلة أو أن تكون أصحاب لفترة طويلة. فعمل هو اللي يولد الثقة، فنتجه إلى العمل. وهذه طبعا نحن ما يفقد الثقة فيما بيناتنا هو إنه ذكر حادثة حتى لا تطول بنا الأشياء، إنه حتى أمام العدو أو أمام الأجنبي إنه كنا يعني نقوم بافتراء وكنا نمارس هذه الأشياء لاتجاهات أخرى، يعني، وهذا يعني مما عزز فقدان الثقة فيما بيناتنا. أما بخصوص ما طرحه الأخ، التنظيمات الثمانية التي تؤمن بالعمل المشترك العسكري سوف نذكرها، وأيضا ذكرها، لكن أنا لم أمسك كل التنظيمات، فبالتالي حتكون بشكل واضح وفي بيان حتنزل اسمها. لكن هل كلها هذه الاتجاهات لديهم جهاز عسكري أو لديهم جسم عسكري؟ لا، بعض الاتجاهات منهم ليس لديهم جهاز عسكري أو جسم عسكري، ولكن يؤمنون بالعمل العسكري ويؤيدون العمل العسكري. فهذه طبعا في بياناتنا حتكون واضحة. عمل الانتصارات العسكرية والأوضاع اللي تذكره، إنه العمل، طبعا العمل النضالي فيه انتصارات وفيه انكسارات وفيه طلوع وفيه نزول، فالمهم هو العمل والاستمرار. الوضع في إثيوبيا إذا تغير، ماذا حيكون ومن أين حيكون المنطلق، انطلاق هذه الاتجاهات أو الاتجاه الذي ننطلق منه؟ طبعا إذا تغير الأوضاع نحن مناضلين نأخذ خياراتنا، ولدينا خيارات أخرى وتأتي هذه الخيارات في وقتها. ولكن الشيء الذي يجب أن نوضحه، لا أتمنى الوضع أن يستمر في إريتريا من أجل الوصول إلى أهدافنا. ليس لدينا هذه الأمنية الشريرة، ولكن الوضع إذا تغير أيضا نحن لنا خياراتنا، والإنسان اللي يقوم بعمل نضالي لا يحصر الأشياء التي يقوم بها في اتجاهات معينة. إذا تغير في اتجاه يمشي إلى اتجاه آخر. أما بما يخص مجتمعنا، طبعا حتى في الماضي الاستعمار عندما كان يصف الثورة الإريترية بالشفتة، بالخارجين عن القانون، أو ينسبهم إلى طائفة معينة، إلى ديانة معينة، لكن هذه كلها لم تثبت لأنها لم تكن هي الحقيقة. فبالتالي اليوم رغم المحاولات النظام بوصفنا بأوصاف لا تشبهنا ولا تمت بأي صلة إلينا، شعبنا يعرفنا جيدا وسوف لا يهزمنا في هذه الاتجاه. فبالتالي أما في أوضاعنا النضالية، طبعا نحن الفرص التي نجدها يجب أن نغتنمها، وإذا تغيرت هذه الفرص أيضا خلق فرص آخر وخير بديل آخر هو من عمل النضال. وشكرا. ክልተ ናይ መጨረሻ ሕቶ ዶ ክወስድ ሕጂ? ክልተ፣ እወ፣ ደሓን፣ ህብቴስ ሓንቲ ዕድል ወሲዱ ነይሩ መስለኒ። ስለዚ ኣብቲ ናይ ብድሕሪ ክስታይ ክመጽእ ይኽእል፣ ግን ብርሃነን ቲጋኒ ወይ ቲጃኒ ኣለዉ። ንከዚኦም ክልቲኦም ክንወስድ ንኽእል ኢና። ድሕሪኡ ናይ ህብቴስ ንሪኦ። ግርማይ، أنا سؤالي ما كثير، سؤال واحد بس سريع. لا، أوكي. طيب، خلاص، ነጅምዶም ሰለስቲኦም ክንወስዶም ንኽእል፣ ዮሃንስ? እሺ፣ ሕራይ። ኦኬ። ኣሚኖ፣ እንተፍቂድኩምለይ፣ እታ ናይ መጨረሽታ ሕቶ ይመለሳን ዮሃንስ። እሱ ከዓ እቲ ሕጂ ዝኸድዎ ዘለዉ ተበግሶ ጽልውኡ ብሓድነት ናይ ደንበ ተቃውሞን ኤርትራን ዝብል ኣይሰማዕኩን። ዝኾነ ኮሜንት ወላ ሓሊፋትኒ ኢለ እቲ ትርጉሙ ናይ ኣቕረባን። ምስቲኣ ክሕውሳ እየ ደሓን። ሕራይ። ኦኬ። ንመን ሂብካ ኣለኻ ግርማይ? ንዓብዱል ቅድም ዓብዱልዋሕድ? ኪዳነን ቲጃንን ዓብዱልዋሕድ ድሕሪኦም ሳልሳይ። ኦኬ፣ ብርሃነ ኪዳነ በጋ ዓብድል ንዓኻ። መጀመርያ ኸዓ ሰላም ዮሃንስ፣ ከምኡውን ኩልኹም ኣብዚ ገዛ ዘለኹም። መርሓባ። ሰላም፣ ሰላም፣ ሰላም ዮሃንስ፣ good to see you. Nice to see you too. Hey. ዓቢ ኣርእስቲ ሒዝካ መጺኻ ሎም መዓልቲ ክሰምዓካ ምሴ ብጣዕሚ ጽቡቕ። ከምዚ ዓይነት ገምገማት ምክያድ ሓጋዚ ግደ ክጻወት ይኽእል እዩ ነቲ ዝካየድ ዘሎ ናይ ፍትሒ፣ ብሓፈሽኡ እውን ናይ ምድሓን ሃገርናን ህዝብናን። ሕጂ ኣነ እውን ኣብዚ ናይ ሓድነት ሕቶ እየ ክሓትት ዮሃንስ። ውድባትና ሓድነት። ኣሚን ድምፂ ትገብር ኣላ ክስታይካ። ሓድነት ንገብር ኣለና ክብላ ከለዋስ ነቲ ሓድነት ንገብር ኣለና ሜካኒዝም የፅንዖ ድየን? ሓንቲ እያ፣ ካብኣ እያ ክብገስ። ነቲ ሜካኒዝም ሲ ይፅናዕ ድዩ? እንታይ ኢና ንወስድ ዘለና? ዋይ ፈሺልና ቅድሚ ሕጂ በዚ ፈቲናዮስ ዘይገበርናዮ? ምክንያቱ እቲ ሓድነት ሓደ ሰፊሕ ዝኾነ ኮንሰፕት እዩ። ናይ መን ሓድነት ኢና ንደለና? ሃገራዊ ሓድነት፣ ህዝባዊ ሓድነት፣ ውድባዊ ሓድነት፣ ባይላተራል ሓድነታት ወይ ክልታዊ ወይ ማልቲ ብዝሐ ሓድነታት። ሕጂ ኣብ ተመክሮ ፈቲና ኢና። እዚ ኩሉ ሓድነታት እዚ እንዳተፈተነ ከይዱ እዩ ኣብዘን ውድባትና ከም ንሪኦ ዘለና። ሕጂ ይፅናዕ ድዩ እቲ ሜካኒዝም ንምባል እየ። ናበይ ንክመፅእ እየ? እዚ እቲ ዝግበር ሓድነታት ሲ I think ነተን ውድባት ጥራሕ የርኢ ኣሎ ዶ ይመስለካ? ውድባት ጥራሕ እምበር ነቲ ዝዓስሎ ህዝቢ ዝሪኦ ዘሎ ኮይኑ ኣይስምዓነት ብሸነኸይ፣ ግን ክምልሰለይ ክፅበየካ እየ። ምክንያቱ እቲ ህዝቢ ኣክቲቭ ፓርቲሲፓንት እናኾነ ከይድ ኣሎ፣ ንጡፍ ተዋሳኢ ይኸውን ኣሎ ኣብቲ ቃልሲ። እዚ ንኣብነት ብሓፈሽኡ ኩሉ ደላይ ፍትሒ እንዳበልና፣ ሕጂ እዚ ደላይ ፍትሒ በተን ውድባት ንሱ ሪኮግናይዝ ገብረን ጥራይ ኣይኮነን ክፅበያ ዘለወን፣ ንሳተን ከዓ ሪኮግኒሽን ክህቦ ኣለወን፣ ኣፍልጦ ክህቦ ኣለወን ኮይኑ ይስምዓኒ ንዓይ። ሕጂ እቲ ሓድነት ናይ ውድባት ክበሃል እንከሎ ንዓይ ለኪምካ ማለት እዩ፣ የለኹን ኣነ ማለት እዩ። ንስኹም ኢኹም ሓድነት ትገብሩ ዘለኹም እምበር ኣነ ኣብተን ውድባት የለኹን፣ የለኹን ኣብቲ ሓድነት። ሕጂ ኣሃ እተን ውድባት እተን ኢለ ሰርድ ፐርሰን እየ ዝሪኦ፣ ናተይ ሓድነት ምዃኑ ኣይሪኦን እየ። ሕጂ ንዑ እቲ መፅናዕቲ ተካይዱ ድሮ እንታይ ዓይነት መካኒዝም ኢና ንወስድ ዘለና ነዛ ሓድነት እዚኣ ክንገብራ ከለና? ናይ ውድባት ሓድነት፣ ዋይ ናይ ውድባት ሓድነት ንመልፅ? ተምንታይ ኢንክሉሲቭ ደይ ንገብሮ? ሪኮግኒሽን ሂባ ነቲ ሓፋሽ ከዓ ኣብኡ ክኣትወሉ ዝኽእል መንገድታት ካልእ ሜካኒዝም ከነምፅእ ፈተነ ደይ ንገብር ተባሂሉ ተሓሲቡ ዶ ይፈልጥ? ምክንያቱ ሕጂ ኣብዚ እዋን እዚ ንርኢ ኣለና ዝተፈላለየ ፕሮፖዛልስ ብካልእ ትረፍሲ ብስም ኩላትና ክዛረብ ዝኽእል ኣካል ይፈጠር፣ ሓደ መሪሕነት ይሃልወና ይበሃል ኣሎ። ሓደ ወኪሉ ነተን ዓንተወይ ዝሕተታ ዝነበረ ሕቶታት ዋላ ነተን ዓለም ከይዱ እውን ኣቱም ሰባት ንሕናስ ፍትሒ ስኢድና ኣለና ክብለልና ዝኽእል ኣካል የድልየና ኣሎ። ምስኻ ዝያዳ ኣምፂኻ ኖ ምስኡ ወረግ ናይ ሓደ ኮማንድ ዝገብር ነቲ ሰራዊትና እውን ከድልየና ይበሃል ኣሎ። ስለዚ እቲ መሪሕነት ሓደ ዓፊ መሪሕነት ኮይኑ ንኩሉ ነዚ ንፖለቲክኡ ድዩ፣ ንዲፕሎማሲኡ ድዩ፣ ንሕጋዊ ሸነኻቱ ድዩ፣ ንማሕበራዊ ጉዳያቱ ድዩ ገለ ጠርኒፉ ክኸይድ ዝኽእል ሓደ ሊደርሺፕ የድልየና ኣሎ። እዚ ግን ኢንክሉሲቭ ብዝኾነ መንገዲ ንኩሉ ከዋስእ ብዝኽእል፣ ንኩሉ ክሕውስ ብዝኽእል መንገዲ። ሕጂ እንታይ እያ እታ ሕቶይ? እታ መጀመርያ እያ። ነቲ ሜካኒዝም ክትወስድዎ እንከለኹም ሲ መፅናዕቲ ይካየደሉ ኣሎ። ናይ መን ውድብ? ስለምንታይ ንሕና ጥራይ ንገብር ኣለና፣ እቲ ካልእ ከ ክሕወሰሉ ዘይክእል ዝኽእል ሜካኒዝም ክንፈጥር ዘይንኽእል ኢና ዝብል ኣተሓሳስባታት ይሓድረኩም ዶ ኢለ ክሓተካ ፈቱ። የቐንየለይ። Thank you. የቐንየልና ብርሃነ። ከመይ ኣላ ሕጂ ድምፂ? ሆብ ሙምታዝ። ዮሃንስ። ሙምታዝ። ኦኬ፣ thank you። ናብ ሓው ትጃኒ ክንከይድ በጋ። ተፈደል ትጃኒ። ሰላማት ኩልኹም። ብቐዳምነት ኩሉ ኣብዚ ዝዋሳእ ዘሎ ግዜኡ ሂቡ ድማ ናይ ብሓቂ የመስግኖ። ጽቡቕ ኣስተምህሮ። ኣብቲ ሕቶይ ክኣቱ እንታይ ክብል ደልየ፣ ቀዳማይ ነገር እቲ ክንዛረቦ ዝወዓልና ምሉእ መዓልቲ ዳያግኖስ ምግባርን ከምኡ ትሪትመንትን ናይቲ ሽግራት እዩ። እቲ ዳያግኖስስ እኳ ተፈልጠ፣ እቲ ትሪትመንት ግን I don't think እቲ ሓቀኛ ትሪትመንት ወይ እቲ ሓቀኛ መድሃኒት ተረኺባ ክብል ኣይክእልናን ብወገነይ ማለት እዩ። ንሳ እያ እታ ተጸግመና ዘላ ኸዓ። ስለዚ ኣነ እንታይ ክብል ደልየ፣ እዚ ብዙሕ ዘይነስተብህለሉ ዘለና፣ ብዙሕ ዘይንዛረበሉ ዘለና ቀዳማይ ነገር እቶም ኣብቲ ውሽጢ ዘለዉ ደለይቲ ፍትሒ፣ ኣነ ደለይቲ ፍትሒ ክብል እያ ክንዲ ተቃወምቲ ዝብል፣ ደለይቲ ፍትሒ ምባል ዝሓሸ ኮይኑ ይስምዓኒ። ምስቶም ኣብቲ ውሽጢ ዘለዉ ደለይቲ ፍትሒ ኤርትራውያን ጽቡቕ ዝምድናታት የብልናን፣ ወይ ድማ ነቲ ኣብ ውሽጢ ዘሎ ደላይ ፍትሒ ኤርትራዊ ብደንቢ ክንሰርዖ ብወገንና ኣይከኣልናን። እቶም ደለይቲ ፍትሒ ኣብ ደገ ዘለና በሃላይ እየ። እዚኣ ከመይ ኮይና ዝስምዓካ? ኣብኡ ብዙሕ ግዜ እውን ኣይንዛረብን ኣለና። እቶም ደለይቲ ፍትሒ ውሽጢ ዘለዉ እንታይ ይርከብና ወይ ከመይ ይመስል እቲ ናታቶም ክእለትን ከመይ ጌርና ነቲ ጸላኢና ንላልዮ ዝብል ስጋብ ሕጂ ዳያግኖስ ተገብርሉ ኮይኑ ኣይስምዓንን። ብወገንካ ከ እንታይ ትብል? እዚኣ ተቐዳመይቲ ሕቶ እያ። እታ ካልኣይቲ ሕቶይ ድማኒ እንታይ እዩ? እዚ ኩሉ ግዜ ዝወሃብ ትምህርቲ ጽቡቅ ከሎ እንታይ ዝበሃል ኣሎ? ካብ መጥበሲኡ ዝበሃል ኣሎ። መጥበሲ ናይ ኤሪትራውያን እቲ ሽግር ካብ ቅድም ከምዚ ሕጂ ክትብሎ ዝጸናሕኩም ካብ ቅድሚ ዝጀመረ እዩ። እቲ ኣፈታትሓ ሽግራትና ብሕማቕ ስለ ንኣልዮ ስጋብ ሕጂ ናባና ናብቶም ደለይቲ ፍትሒ እውን የንጸባርቕ ኣሎ። እዚ ከ እንታይ ኮይኑ ይስምዓካ? ንኣብነት ቅድሚ ሕጂ ተገብረ ስራሓት ኣብ 1982 ድዩ ጀብሃ ክትኣቱ ከላ ሃገራዊ ሓይሊ ክጠፍእ ከሎ ዋላ ሓደ ጌጋ እዩ ጠጠው ኣብሎ ኢሎም ንዘሎም ሻዕብያ ወይ ንህግደፍ ጠጠው ዘበሎ የለን። ስለዚ ካብዚ ተበጊስካ ብዙሕ ሽግራት ኤርትራውያን ናትና ጸገማት ኣላሊናዮም ከለና ግን መፍትሒኦም እዩ ጸገምና። ከመይ ኢልካ እዚ ከመይ ትሪኦ ብወገንካ? ወሰላሙ ዓለይኩም። ኣነ ጃን ኢብራሂም እየ ካብ ኣሜሪካ። شكرا أخي الجلاني. በሪሐን ክኾና እተን ሕቶታት። I hope በሪሐን ክኾና እተን ሕቶታት፣ ክልተ ሕቶታት እየን። እወ። Yeah, I think ብሩሃት እየን፣ ብሩሃት እየን፣ yeah። ነታ ናይ ብርሃነ ቁሩብ ኣርጉድ ከብላ ምፈተኹ። ንሴም ሕቶ እያ። ምእንቲ ሶሪ ኣይትፈቕዱለይን ትኾኑ፣ ግን ኣገዳሲት ነጥቢ ኮይና ተሰሚዓትኒ። ንሱ ክልተ ኢሉና ነይሩ ዮሃንስ፣ መሊስና ሰለስተ ሂብናዮ። ኦኬ፣ ኦኬ። ሕጂ ግዜ ንምኽሳብ ዝኣክል እንተ ደኣኒ ኣብቲ መልሲ ጽቡቕ ዘይመለሳ ወይ ዘይዓገብካ ደሓን ዕድል ክንህብ ንኽእል ሽዑ ዝያዳ ክትሓቶ። ኦኬ፣ ኦኬ፣ ግርማይ ንዓኻ ዕድል ክበካ ወላ ዮሃንስ ምስ መለሰ ክትርጉሞ ብሓደ? ምስ መለስኩ ብለ ግዜ ምእንቲ ፍትሒ ንገብር። Very good, okay. ኦኬ፣ ኣብዛ ናይ ሓው ዓብድራሕማን፣ እዚ ተበግሶ ጽልዋታቱ ኣብ ደንበ ተቃውሞ እንታይ ይኸውን ዝብል እዩ። መቸስ ኣሉታዊ ጽልዋ ክንፈጥር ኢልካ ዝግበር ተበግሶታት ክህሉ ኣይክእልን፣ ኣይንውዕሎን ኢና እውን። እቲ ክፈጥሮ ዝኽእል ጽልዋታት ብዝተኻእለ መጠን ኣወንታዊ ክኸውን፣ ገለ ኣሉታዊ ጽልዋታት እንተፈጢሩ ኸዓ ንዕኡ ከመይ ጌርና ኢና ናብ ኣወንታ ክንቅይሮ ንኽእል ዝብል ኣብ ጽዑቕ ስራሕ ምእታው ከም ዕዮ ገዛና ጌርና ክንወስድ ንኽእል ኮይኑ ይስምዓኒ። ብተበግሶና ግን ምእንቲ ኣሉታዊ ጽልዋታት ክንፈጥር ኢልካ ዝግበር ነገር ኣይኮነን። ግን ከኣ ካብቲ ጽልዋታት ንላዕሊ እቲ ዕላምኡ ዝዓዘካ እንተኾይኑ፣ ጽልዋታት ከይፈጥር ኢልካ ንዓበይቲ ዕላማታት ደው ተብል ኣይከውንን። ስለዚ ንሕና ስርዓት እዚ ብኩሉ ዝሓለፈ ናይ 30 ዓመት ጻዕርታት በቲ ኩሉ ዝፈተናዮ ኣይሰለጠን። ሓደ ዘይፈተናዮ ነገር እዚ እዩ ኢልና ብብረት ንብገስ ኣለና። ስለዚ ተስፋ ንገብር ኩሉ ብኣወንታ ክሪኦ። ከምዚ ክብሎ ዝጸናሕኩ ዝኾነ ኣሉታዊ ጽልዋታት እንተ ደኣ ፈጢሩ ኣብ ጽዑቕ ዕዮ ገዛ ክንኣቱ ኢና። ንዕኡ ብዝተኻእለ መጠን ብኣወንታ ክንምልሽ ማለት እዩ። ኣብታ ናይ ሓው ብርሃነ፣ እቲ መካኒዝም ተጽንዕዎ ዶ ንዝብል፣ መቸስ ኩሉ መጽናዕትታት ኣንቢብና ወዲእና ኢና፣ ንፈልጦ ኢና ኢልካ ዘመክሕ ዓቕምታት ኣሎ ክብል ኣይክእልን። ግን ከኣ ኩለን ውድባት ኩሉ ዋኒነን ንሱ ኮይኑ ኣብ ናይ ሓድነት ጉዳያት፣ ትፈልጥ ኢኻ ንስኻ ትገብሮ ዝነበርካ ናይ 80ታት ሓድነታዊ ዘተታት እውን ትውዕሎ ዝነበርካ ምዃኑ ትዝክር ኢኻ። እቲ ኣብ ሓድነት እትጽውዖ ብኣካል ነቲ ዝተጠርነፈ ሓይሊ ኢኻ። ነቲ ዘይተጠርነፈ ሓይሊ በቲ ኣብ ፕሮግራምካ ኣስፊርካዮ ዘለኻ ነገር ብኡ በቲ ፕሮግራምካ ኣቢልካ ኸዓ ውዒሉ ሓዲሩ ብኡ ክጥቀም ይኽእል እዩ ኢልካ ስለ እተቕምጥ ኢኻ ነቲ ዘይተጠርነፈ ህዝቢ። ስለዚ ነቲ ዘይተጠርነፈ ህዝቢ በቲ ኣብ ፕሮግራምካ ኣቐሚጥካ ንሓዋሩ ብከምዚ ዓይነት መንገዲ ህዝብና ክንርብሕ ንኽእል ኢና ኢልካ ስለ እተቐምጦ ብኡ ተረባሒ እዩ ዝኸውን። ብኡ ኣብ ግምት እዩ ዝኣቱ። ብኡ ኣብቲ መካኒዝም ህልው ጌርካ ትወስድ ማለት እዩ። ነቲ ዝተጠርነፈ ከዓ ብኣካል እናረኸብካ እናተዛተኻ ከምቲ ኩሉ ሻዕ ንገብሮ ኣብ እንካን ሃባን ትኣቱ። ናይ መን ሓድነት ዝበሃል ብፕሮግራም ደረጃ ናይ ህዝቢ ሓድነት እዩ። ብኣካል ደረጃ ከዓ ናይቶም ተፈላለዮም ዘለዉ ውድባት እዩ ክኸውን ማለት እዩ። ንኣብነት ንህዝቢ ክትጥምት እንከለኻ መቸስ ንኩሉ ትፈልጦ ኢኻ። ኤለመንታሪ ነገር እዩ ሕጂ ክዛረብ፣ ኣይትሓዘለይ ከም ኤግዛምፕል ተምፃእኽዎ። ንኩሉ ሰብ ጎቲትካ ዝረኸብካዮ መቸስ ናብ ሓድነት እቶ ኣይትብልን። ግን ከዓ እንተበዚ እንተበቲ ኣብ ምእካብ ናይ ሕብረተሰብና ይውሓድ ይብዛሕ ይዕበ ይንኣስ ተራ ኣለዎም እትብሎም ጥርኑፋት ኣካላት ኣብ ክህልወካ ዝኽእል ሃገራዊ ጉዳይ ጠርኒፍካ ክትከይድ ተበግሶታት ክትወስድ እዚ ንቡር እዩ ዝኸውን። ንኣብነት ኤርትራዊ ሃገራዊ ባይቶ ክምስረት ከሎ ብ2011 ናይ ፖለቲካ ውድባት ጥርናፈ ጥራሕ ኮይኑ ኣይተበገሰን፣ እንኮላይ ናይ ሲቪክ ማሕበራት ጥርናፈ ኮይኑ እዩ። ስለዚ ካብዚ እንታይ ኢና ክንርኢ ንኽእል? እዚ ናይ ፖለቲካ ውድባት ናይ ጥርናፈ መካኒዝም ጥራሕ ዘይኮነስ እንኮላይ ኣብ ፖለቲካ ውድባት ዘየለዉ ንዝተፈላለዩ ክፍሊ ሕብረተሰብና ዝውክሉ ኣካላት እውን ንምጥርናፎም ብደረጃ መካኒዝም ንዕኦም ንምጥርናፍ እውን መፅናዕትታት ዝግበር ምዃኑ እዩ። እዚ ብዙሕ ግዜ ፈታቲና ኢና፣ ክሳዕ ሕጂ እውን ህያው እዩ ማለት እዩ። ኣብ ኤርትራዊ ሃገራዊ ባይቶ ኣብ ፈፃሚ ቤት ፅሕፈት ከይተረፈ እዮም ኣብ ፖለቲካ ውድባት ዘየለዉ ኣካላት ዝመርሑና ዘለዉ። ስለዚ እዚ ተሓሳቢ ጌርካ ክውሰድ ዝግባእ እውን ኮይኑ እስማዓኒ። ስለዚ እቲ ደላይ ፍትሒ ዘበለስ ብደረጃ ፖለቲካዊ ውድባት ይኹን ብካልእ ዓይነት መንገዲ ዝተጠርነፈ ኣካል ኣምሳል ናይቲ ቃልሲ ጌርካ ምውሳድ ናይ ግድን ኮይኑዎ ንቐፃሊ እውን ብኡ ዓይኒ ክንሪኦ ዘለና ኮይኑ እዩ ዝስምዓኒ። እቲ ብስም ኩላትና ክዛረብ ዝኽእል ወኪል ናይ ምፍጣር ጉዳይ መቸስ ናይ ኩላትና ፃዕርታት እዩ ክኸውን ዝግባእ፣ ክንዕወተሉ ዝግባእ እውን ኮይኑ ይስምዓኒ። ኣብዚ ሓደ ዓቢ ዕንቅፋት ኣስተባሂልናሉ ክንከይድ ዝግባኣና ነገር ኣሎ ኢለ ይርኢ። ገሌና ንሕና ኢና ዓበይቲ እሞ ንዑ ናባና እተዉ ዝብል ጎስጓስ ኩሉ ሻዕ ይረአ እዩ። ንስኻትኩም ንዓመታት ፈሺልኩም ኢኹም እሞ ሕጂ ንሕና ናብዚ ጀሚርናዮ ዘለና እተዉ ዝብል ተበግሶታት ትርኢ ኢኻ። ንሕና ኢና ብዝተፈላለየ ዓይነት መንገዲ ብልጫኻ ንላዕሊ እንዳውፃኻ ንዑ ናባና ኣክንዲ ኣብቲ ማእከላይ ንኩላትና ከሰማምዕ ዝኽእል ሓሳባት ኩላትና ናብኡ ንዕሰል ኣክንዲ ዝኸውን እቲ ዕድመ ንዑ ናባና እተዉ ዝዓይነቱ ዕድመታት ጥራሕ እንድሕር ክኸውን ኮይኑ መሊስና ዝሓለፍናዮ ፍሽለታት ጥራሕ ኢና ክንደግም። ስለዚ ንኩላትና ከሰማምዓና ዝኽእል ሓሳብ ነቕርብ፣ ናብቲ ሓሳብ ከዓ ንዕሰል ኩላትና። እምበር እዚ ንዑ ናባና እተዉ፣ ንዑ ናባና እተዉ ኢልካ ንርእስኻ እንዳሕበጥካ ምዕዳም ቅድሚ ሕጂ ኣየዕወተናን፣ ድሕሪ ሕጂ እውን ከዕውተና ዝኽእል ኮይንዋ ኣይስምዓንን እዩ። ኣብታ ናይ ሓው ትጃኒ ብርግፅ እቲ ዲያግኖሲስ ዝበልካዮ ዋላ መሊእና እውን እቲ ዲያግኖሲስ ከድናዮ ኣይብልን እየ። እቲ ብዓቕምና ክንዝርዝሮ ንኽእል ንዝርዝር ኣለና። ኣብቲ ናይ ትሪትመንት ብዝምልከት ሕጂ ውሒጥናያ ፅባሕ ሓዊና ንትስኣላ ከኒና እኳ እንተዘይረኸብና፣ ግን ከዓ በቃ ቀስ ብቀስ ከተሕውየና ትኽእል ኣተሓሳስባ ሒዝና እንድሕሪ ክንከይድ ጀሚርና ክንሓዊ ንኽእል ኢና ዝብል እምነት እዩ ዘለኒ እሞ ተስፋ ንቆርፀሉ ነገር ክኸውን ኣይግባእን በሃላይ እየ። ኣብ ውሽጢ ዘለዉ ደለይቲ ፍትሒ ሓደ ነገር ክንርድኦ ዘለና ነገር፣ እዚ ብዝተፈላለየ ፖለቲካ ውድባት ወይ ብካልእ ዝተፈላለየ ምጥርናፋት ክሳብ ሕጂ ክቃለስ ዝፀንሐ ደላይ ፍትሒ ምስ ውሽጢ ገለ መላግቦ ክገብር ይፍትን እዩ። ገሊኡ ነዊሕ ዓመታት ዝፀንሐ፣ ገሊኡ ሓድሽ ምትእስሳራት እናፈጥረ እውን ዝኸይድ ዘሎ ምዃኑ ርድኣኒ። እዚ ግን ናይቲ ኩሉ በብሸነኹ ክገብሮ ዝፀንሐ ኣካል ብሓንሳእ ናይ ክትጠምሮ ዘሎ ፀገማት ኩላትና ንፈልጦ እዩ። እቲ ዘሎ ስለያዊ ፃዕቂ ናይቲ ሃገር እቲ ኩላትና ንፈልጦ ስለ ዝኾነ፣ ሕደግ ዶ ኣብ ዝተፈላለየ ውደባታት ዝፀንሐስ ኣብ ሓደ ስድራ ቤት እውን ተኣማሚንካ ዘይትዛረበሉ ኩነታት እዩ ፀኒሑ፣ ዋላ ሕጂ እንዳሓሸ ይኸይድ እኳ እንተሎ። ስለዚ በብቁሩብ እናተፈትሐ ዝኸይድ እምበር፣ ብሓንሳእ ዓቢ ለውጢ ክንሪኦሉ ንኽእል ገይረ ኣይርእን እየ። እንተ እቲ ተበግሶታት ግን፣ ብዙሕ ተበግሶታት ከም ዘሎ እፈልጥ እየ። ኣብታ ካብ መጥበሲኡ እዩ ዝበልካያ፣ እንድዒ፣ እንታይ እሞ ክብል እየ ኣነ፣ ግን እወ፣ ገለ ክብል እየ፣ እወ። ኣብኣ፣ ክገርመኩም፣ ብቐጥታ ነዚኣ እኳ እንተዘይኮነት፣ እዚ ስርዓት ካብቲ ቀንዲ ዝተፃወተልና ሜላ እንታይ ነይሩ እንተልና፣ ንሓደ ዝተወሰነ ኣካላት፣ ንሓደ ዝተወሰነ ወይ ዝተወሰኑ ኣካላት ከጥቅዕ ከሎ፣ እቶም ካልኦት ካብኡ ነፃ ብምግባር ነቶም ዝተጠቕዑ ከም ገበነኛታት ጌርካ ናይ ክረኣዩ ምግባር ዓቕምታቱ ላዕሊ እዩ። እዚ ተሓዚና፣ እዚ ስርዓት እዚ ኣቃሊልካ ዝረአ ስርዓት ኣይኮነን። ነቲ ዝተበደለ ኣካል ገበነኛ ኮይኑ ክረአ ናይ ምግባር ዓቕምታቱ ላዕሊ እዩ። ግደፍዎ እቲ ናይ ርሑቕ፣ ዋላ ካብ ናይ ኣካለ ስንኩላን ናይ ክወቕዓሉ ዝጀመረ ክስታይ እንተሪኢኻ፣ በቃ፣ ገለ ገይሮም ምኾኑ ዝብል ብዙሕ ርእይቶታት ከም ዝነበረ ንፈልጥ ኢና። ንገለ ኣካላት ነቲ ኣረኣእዩ ነቒፎም ዝተቃወሙ ጥራሕ ተር ኢልና እቲ ኩልኹም ትፈልጥዎ ማለት እዩ። ተደገምኩ ግዜ ምጥፋእ ጥራሕ እዩ ዝኸውን። ኣብቲ ህዝቢ ከሕድሮ ዝኽእል ዝነበረ ወይ ዝፍትን ዝነበረ ኣረኣእያታት፣ ገለ ገይሮም ምኾኑ፣ መንግስትና እኮ ዘይፈልጦ ነገር የለን። እሱ መንግስትና ዝፈልጠሎም ነገር ወይ ዝፈልጠሎም ገበናት ክህሉ ይኽእል እዩ እናተባህለ በብቑሩብ፣ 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 በብቑሩብ ዘይተፈተነ ኣብ ፀገም ዘይኣተወ ሕብረተሰብና የለን። ኣብዚኣ ዘላቶ ዓቕሚ እቲ ስርዓት ኣቃሊልካ ዝረአ ኣይኮነን። ብድሕሪ ሕጂ እውን ብዝተፈላለየ ዓይነት መንገዲ፣ ኣብ ሕድሕድና እንዳነፀለ ክስታይ ክገብረና እዩ። ኣብዚኣ እንታይ እያ ትዝ ትብለኒ፣ ኣብ ሓንቲ መፅሓፍ እውን ዝረኣኽዋ ማለት እዩ። ኣብዚ ናይ ግዜ ናይ በዓል ሂትለር፣ ሓደ ማርቲን ዝተባህለ ሰብ እንታይ ድብል ቀሺ እዩ። መጀመርያ ኣብ ልዕሊ እቶም ኮሙኒስት ዓሚፁ፣ ኣነ ኮሙኒስት ስለ ዘይነበርኩ ኣይተዛረብኩን። ደሓር ኣብቶም ሶሻሊስት ከይዱ፣ ኣነ ሶሻሊስት ስለ ዘይነበርኩ ኣይተዛረብኩን። ድሕሪኡ ኣብቶም ትሬድ ዩኒየኒስት ዓሚፁ፣ ኣነ እውን ትሬድ ዩኒየኒስት ስለ ዘይነበርኩ ኣይተዛረብኩን። ኣብ መጨረሻ ናብ ልዕለይ ምስ መፀ፣ ንዓይ እውን ዘእውየለይ ስለ ዝሰኣንኩ በይነይ ተሪፈ ኢሉ። ከምኡ እዩ ዝገብረና ዘሎ ስርዓት ህግደፍ። በብእዋኑ፣ በብእዋኑ፣ በብእዋኑ ሓደ እተን ሰርክልስ እንዳፀበባ፣ እንዳፀበባ፣ እንዳፀበባ። ንኣብነት ሕጂ፣ ኣብ 91፣ 20 ሰነ ኣብ መዓልቲ ስዋኣት ብስም ውድባት ምጥቋስ ከቢድ ገበን እዩ ዝቁፀር ክብል ከሎ ዘጣቕዐ ሰብ ይበዝሕ። ንሕና ካልኦት ውድብ ስለ ዝነበርና ሽዑ ንበኪ ነርና። እዛ ሃገር ስማ እዚ ድሓልፈላ እንዳበልና። ግን ከዓ ነቶም ውሕዳት ሽዑ ንቃወም ዝነበርና ኣካላት ጥራሕ ዝምልከት ገይሩ ዝርኢ ህዝቢ ብዙሕ ዘጣቕዐ ነይሩ። ግን ኣብተን ናይ ሽዑ ውድባት ጥራሕ ጠጠው ኣይበለን። ድሕሪኡ ናብ ኣካለ ስንኩላን፣ ድሕሪኡ ወዘተ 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 ክሳዕ ሕጂ እዚ ንሪኦ ዘለና ማለት እዩ። ስለዚ እዚ ስርዓት ተሓዚና ቀሊል ከም ዘይምዃኑ ፈሊጥና ብክንድኡ ደረጃ ተዓፃፃፊ ፍልጠትን ተመክሮን ኣጥሪና ከመይ ጌርና እታ ንሱ ዝፍሕሳ ገመድ ኣብ ክሳዱ ክንጥልጠል ጥራሕ ክንገብር እዩ ዘለና ኮይኑ ይስምዓኒ። የቐንየለይ። ግርማይ። ማይካ ተዓፂሉ ክፈታ። طبعا فيما قال الأخ يوهنس أن تشخيص المرض ووصف الدواء يعني ليس هي بالأمر السهل. نحن طبعا نقوم بتشخيص المرض، وأما وصف الدواء هو يحتاج إلى وقت طويل حتى لو تعرفنا على الدواء. أما العلاقة بين الداخل والخارج مفقودة، يعني طبعا العلاقة ما بين الداخل والخارج قد من اتجاهات مختلفة قامت بها بحسب كل بمفردها حسب ما تراه، ولكن هذه العلاقة أو التواصل ما بين الخارج والداخل أن تكون في، أن جعلها في مسار واحد، هو هذه هي المشكلة التي نعاني منها. أيضا في المبادرات التي نقوم بها، طبعا المبادرة يعني تأثيرها، القيام بأي مبادرة أولا هو أن يكون لها تأثير إيجابي، وأعتقد أنه تأثيرها هو إيجابي، لكن إذا ظهرت أشياء غير إيجابية علينا أن نتداركها في وقتها وأن نجد لها حل. هدفنا هو من أجل أن تكون أي مبادرة التي نقوم بها أن يكون لها تأثير إيجابي. بالنسبة للرد تبع برهان، هو أعتقد نحن طبعا نقوم بإيجاد آليات حسب إمكانياتنا المحدودة. من الصعب أن نقول أننا درسنا الموضوع من كل جوانبه، لكن الهدف هو أن تكون الآلية التي نتبعها أن تحتضن الكل. طبعا الهدف الذي الجماهير الذي لا يمكن من أي اتجاهات أن تجيب جماهير وتجيبها إلى الوحدة، لكن نقدر نقول أنه الهدف التي نقوم من أجله هو في داخل هذه الهدف هي أيضا الجماهير داخل في الوحدة أيضا. أما وحدة التنظيمات يعني هي لها أجزاء وهي موجودة فيها، من السهل أن تحاورها وأن تلتقي بها. لا يمكن أي شخص في الطريق أو يعني دون أن يكون له عنوان معين أن تدعوه إلى الوحدة، لكن دعوة الجماهير تتم من خلال أهداف التي تقوم الوحدة من أجلها. ففي هذه الطريقة يعني نكون نجتهد إنه الوحدة أن تكون تدعى إليها كل الاتجاهات وكل المكونات الإريترية من خلال الهدف. يعني المجلس أيضا توجد اتجاهات وتنظيمات لديها يعني اختلافات، ولكن بحكم وجودها في إطار تنظيم معين يسهل دعوتها للوحدة. أيضا التنظيم التي يتحدث، خلق تنظيم يتحدث باسم الكل، هذا هو يعني المبتغى أو النضال من أجله، أننا طبعا نعمل من أجل هذه، من أجل خلق جهة أو مظلة تتحدث باسم الإريتريين. لكن المشكلة التي تواجه هي البعض يقول أنه نحن أكبر تنظيم وأكثر تجربة، فبالتالي يجب أن تنضموا إلينا، والآخر يرى أيضا أنك أنت أقل كفاءة مننا، فأيضا يجب أن تنضم إلينا. الكل طبعا يقول هذا الكلام، لكن نحن يعني جربنا كل الاتجاهات، وعلينا أيضا اليوم أن لا نيأس إنه خلاص، إنه كل المحاولات جربت ولم تنجح، فعلينا العمل ثم العمل من أجل إيجاد مظلة تحتضن الكل، لا تستبعد سواء كان جسم له تنظيم أو جسم ليس له تنظيم. أيضا إذا رأينا في المجلس اليوم، يعني ليس نحن كلنا إنه هي تنظيمات فقط، حتى في اتجاهات أو أشخاص ليس لديهم تنظيمات لكن موجودين في التنظيم. أما في مسألة تشخيص الشيء الذي نعاني منه، طبعا حسب إمكانيتنا يعني نشخص ونحاول إيجاد الدواء، وهذا مثل ما ذكرته في السابق لا يوجد في يوم واحد الدواء. وأيضا محاولة التواصل مع الداخل موجودة من قبل الكل بمفرده، ربطها في مسار واحد هو العمل الذي تواجهه إشكالية، ونحن سوف لا نيأس إيجاد مسار واحد للتواصل مع الداخل. أما بالنسبة للنظام، الهجوم يعني باستثناء الآخرين، هذه هي أسلوبها. النظام عندما يحاول أن يهاجم أو أن يقتل اتجاهات معينة، يقوم باستثنائها وإظهارها أنه هي فقط الذي يجب أن توجه إليها كل أسلحته، وأيضا إظهار في أوساط الشعب على أن هذه الاتجاه الذي يتم مواجهتها يولد الإحساس في أوساط الجماهير قد تكون قامت بجرم معين أو تكون قامت بفعل يأذي الوطن. فهذه هي أسلوبه. ولكن يجب أن نعرف النظام أنه يقوم بهذه الأعمال، واكتفى لتعزيز هذه الفكرة بذكر ما قاله القيس الألماني في الفترة التي حصلت، وهي مشهورة أيضا، ما أخذ وقتكم لسردها هنا، قد تكون قيلت في أماكن كثيرة وهي صحيحة، تعني عندما ينزل الفأس على اتجاه معين، إذا كان لم تبادر بفعل شيء فغدا يقع في رأسك، وفي ذلك الوقت سوف لا تجد شخص من يقوم في مساعدتك وتخليصك من المعاناة التي تعاني منها. فهذه هي الأشياء التي ذكرت، وشكرا للأخ يوهانس، أعتقد على كذا. استنى كده جرماي. أول شيء أستاذ عبد الواحد ما أعطينا الفرصة. أستاذ عبد الواحد ما أخذ الفرصة. ዳሕራይ ሓው ዮሃንስ ብዝተኻእለ ወላ ካልእ ትረፍሲ ገለ ፍርቂ ሰዓት ክትውስኸና፣ እቲ ኣርእስቲ ብጣዕሚ ኣገዳሲ ስለ ዝኾነ፣ ፍቓደኛ እንተ ደኣ ኮንካ፣ ያኒ ልክዕ ን3 ሰዓት ኢልና ኢና ነምፅኣኩም፣ ኣብዚ 4-5 ሰዓት ኢና ነፅንሓኩም። እንተ ደኣኒ ብሬክ የድሊ ኢልካ ከማነ ብሬክ ክንወስድ ንኽእል ኢና፣ ናይ 5-10 ደቂቕ ክንቅፅል። ደሓን ንኸይድ፣ ንኸይድ፣ እንድሕሪ ንኸይድ ኢልኩም ደሓን ንኸይድ። ቁሩብ ደሓን። ቴክስት ጌርና ካልእ ዝፅበያ ነገር ነይራትኒ፣ ግን ደሓን እስኪ ተቕርብ ንቐፅል። እዘን ኦኬ፣ ደሓነይ ንፍርቂ ሰዓት ንውስኽ ደሓነይ። ዳርጋ 3 ሰዓትን ፈረቓን ጌርና ኣለና፣ 4 ሰዓት ንፈንወካ ንዓኻ። طيب، أمين، عشان نكون منصفين، أنه بعد هبتيس طبعا لما شاف الأخ يوهنس اعتقد أنه وقته هو محدد، حسن كان رافع ايده، اذا كان موجود هو اللي موجود بعد عبد الواحد هبتيس. إذا موجود حنشوف. ايوه، لانه كان رافع ايده، لكن لما الفرص ضاقت ويوهنس قال انه ነዘን ሰለስተ ጥራሕ እየ ዝቕበል ምስ በለ ኢዱ ውሪዱ ከይከውን። ስለዚ ክንርእዮ። ኦኬ። ኣነ እውን ነይረ እንዴ? ያ፣ ናትከላ መለኪን። መለኪን። ያ። ኦኬ፣ ኡስታዝ ዓብዱልዋሒድ ንዓኻ መዕድል። ኦኬ፣ ዮሃንስ። مساء الخير። ንስኻ ነገር ንነፍስኻ ኣምፂኻ ፅቡቕ ትዛረብ፣ ሎጂክ ትዛረብ፣ كلام موزون ትዛረብ እያ ዘልዮምካ ዘለዉ። ህዝቢ ሽግርካ እሱ እዩ። بصراحة يعني. فanyway، ሕቶ ናተይ معها طويلة، بس السؤال بتاعي هو نفسه المربوط بالكلام القديم اللي هو بتاع الحمام زي ما قلت، ومش بالضرورة انت مش مخول ترد عليه يعني، بس ንረዳዳእ ኣለና። ሕግዘካ ሕማም ኣለኒ ናይ እዚ ነገር እዚ يعني ናይ ህዝቢ ኤርትራ عنده جذور، أقول أنا المسألة مش يعني مكتسب في تقدير يعني، يعني لها جذور المسألة دي، أو كنت تكون في الDNA في المجتمع الإريتري، وأنا واحد منهم طبعا. لكن أنت إيش رأيك يعني؟ هل المسألة لها جذور أو مكتسبة يعني؟ ወድሓር ሓንቲ هل ይከኣል ድዩ ምሳኻ ኮንታክት ክንገብር ንመጻኢ ግዜ ገለ መለ إذا حبيت يعني؟ وشكرا لك وآسف لإزعاجك يا أخي. شكرا أستاذ عبد الواحد. ኦኬ፣ ሓሰን أعتقد የለን መስለኒ። خلاص، ናብ ኦኬ። ኡስታዝ መለኪን ንኸይድ። تفضل أستاذ መለኪን። ኦኬ፣ የቐንየለይ፣ የቐንየለይ። ሰላም ሰላም፣ ዮሃንስ ኣስመላሽ፣ ብርሑቕ ጥራሕ ኢና መስለኒ እንፋለጥ። ጽቡቕ ዘረባ፣ ናይ ብሓቂ ጽቡቕ ኣቀራርባ ኣቕሪብካ። ብዙሕ ነጥብታት ኣጋጣሚ ጆት ክገብር ጸኒሐ። እተቐምጥ ጸኒሕካ እቲ ሽግራት ናይ ተቃውሞ ዝጸንሐ ማለት እዩ። ክትጅምር ከለኻ እቲ ናይ sense of emergency ኣይነበረን ኢልካ ተዛሪብካ፣ ኣገዳሲት ቃል ኮይና ትስምዓኒ ማለት እዩ። ምስዚ ሕጂ ዘለውን ኩነታት ክሪኣ ከለኹ ማለት እዩ። እቲ ኣብ ሓደ ፖለቲካዊ ፕሮግራም እንከለዉ እውን ብሓንሳብ ክኸዱ ዘይክእሉ ከም ዘለዉ ጠቒስካ፣ እቲ ስምረት እውን ኣካላዊ ጥራሕ ኮይኑ መንፈስ ዘይተዋሃደ ብምዃኑ ሽግር የምፅእ ከም ዝነበረ ጠቒስካ፣ ቀንዲ እቲ ናይ ሕጂ ምንቅስቃስን እቲ ናይ ቅድም ዝነበረን ክትጠቅስ ከለኻ እውን እቲ ናይ ቅድም ደቂ ኣንስትዮ ዘይዓሰልዎ፣ ምሁራት ዘይዓሰልዎ፣ መንእሰያት ዘይዓሰልዎ ከም ዝነበረ፣ ሕጂ ግን እቲ ናይ ሕጂ ውድባት በንጻሩ መንእሰያትን ምሁራትን ከምኡውን ደቂ ኣንስትዮን ማለት እዩ ዘለዎ ምዃኑ ጠቒስካ ማለት እዩ። ብሓፂሩ እንታይ ንምባል እዩ፣ እቲ ክትጠቕሶ ዝፀናሕካ ጉድለታት ኩሉ ሓቂ ኮይኑ፣ ኣብቲ መወዳእታ መደምደምታ ኣብዚ ናይ ሕጂ ዘሎ ኩነታት ክትመፅእ ከለኻ ድማ ምስኡ ዝተኣሳሰረ ኮይኑ ክመፅእ ፅበዮ ስለ ዝነበርኩ እዩ እምበር ጌጋ ረኺበልካ ማለተይ ከም ዘይኮነ ከረድእ እፈቱ። እንታይ ንምባል እዩ፣ እዚ ኩሉ ክግበር ዝፀንሐ ጌጋታት እሞ ከምቲ መን ይመርሕ ዝብል ከምዚ ናይ እድሪስ ኑሩ ከይተረፈ ጠቒስካ፣ ንዘየለ ስልጣን ዝበልካዮ፣ ገና ኣብ ከምኡ ኢና ዘለና ኮይኑ ይስምዓኒ። ስለዚ ኣብ ከምዚ እንከለናስ እቲ sense of emergency ዝበልካዮ ኣበይ ከይዱ ክብል እየ ዝፈቱ ማለት እዩ። ኣብዚ እዋን እዚ እቲ ዝለዓለ ሓደጋ ኣብ ልዕሊ ኤርትራ ወሪዱ ኣሎ ንብለሉ ግዜ እዩ። እዚ ካብ ኮነ እምበኣር ከስ እንታይ ዓይነት ምትእኽኻብ እዩ ዘድሊ? ከምዚ ክትጠቕሶ ዝፀናሕካ ፃዕርታት ክግበር እዩ። ግን እቲ ሓላፍነት ናይ ምውሳድ፣ ናይ ምእካብ፣ ናይ ምስ ኩሉ ኣብ ሓደ ኮይንካ ሓደ ጥርንፍ ዝበለ ኣመሓድራ ወይ ኣመራርሓ ክህልወና ኣብ ዝብል ክትከደለይ ይደሊ ስለ ዝነበርኩ እዩ ማለት እዩ። ስለዚ ሲ ስለምንታይ ወይ ተኽለ፣ እተን ዕድል ሂቡና ዘሎ ፍርቂ ሰዓት እየን፣ ምስ ምትርጓም፣ ምስ ናቱ መልሲ ገለ መለ። ከነሸግሮ ዳይሬክትሊ እታ ሕቶ እቶ። ኣረ፣ ኣብታ ሕቶ እንደ ዝመፅእ ዘለኹ። እታ ሕቶ ንሳ እያ። እታ ሕቶ ኣብዚ እዋን እዚ ሲ እቲ ዝሓሸ ነዞም ጎዲሎም ዝነበሩ ሕጂ ተረኺቦም ዘለዉ ነዚኣቶም ዝሓቆፈ ሓደ ነዚ መድረኽ እዚ ከሰጋግረና ዝኽእል ምውሃድ ክግበር ዶ ኣይምመረፅካን ምባል ተበጊሰ ማለት እዩ። የቐንየለይ። Thank you፣ የቐንየልና ተኽለ መለኪን። ንእግሪ መንገዲ ሓንቲ ኣብዘን ክልተ ናቶም መወሰኽታ ኣላትኒ። ኣብቲ መጨረሻ ዝሃብካያን ሓንቲ ሕቶ መልሲ ብዛዕባ ናይ ሓገዝ ተዛሪብካ ነይርካ። እቲ ሓገዝ ከዓኒ ወላ ብሰውራ ግዜ እንከለና እውን ካብ ዝተፈላለዩ ሃገራት እውን ወይ ከዓ ትካላት ካብ ንረክብ ነይርና። ሓገዝ ከዓኒ ኩሉ ግዜ ኣብ ቃልሲ ክሳብ ዘለኻ የድሊ እዩ ትብል። ኣነ እታ ሕቶ እንታይ እየ ከቕርበልካ ደልየ፣ እታ ሓገዝ ንባዕላ እቲ ተረድኦ ናህና ልክዕ ኣሎ ድዩ የለን? ኣብ ግዜ ሰውራ ልክዕ ከምቲ ዝበልካዮ ኩሉ ነገራት ካብ ደገ ኩሉ ዘድሊ ሓገዛት እንዳረኸብና ንኸይድ ነርና። ኣብዚ እዋን እዚ ብፍላይ ምስዚ ናይ ኢትዮጵያ ተከሲቱ ዘሎ ነገር ብዙሕ ናይ ወፃኢ ሓይሊ ንበል ወያነ ድዩ ወላ ካልእ ናይ ዝኾነ ይኹን ሃገር ሓይሊ ነቲ ኣብ ሃገርና ዘሎ ለውጢ ንምምፃእ ብዘሎ ሓይሊ ውሽጢ ሃገርና ኣትዩ ምሳና ክኣቱ ኣብኡ ክስዋእን ለውጢ ከምፅእን እዚ ኸ ከም ሓገዝ ዲና ክንሪኦ ወይስ ብኸመይ ትሪኦ ንስኻ ብወገንካ? ካልእ ኣሎ ድዩ? ዋላ ሰም ክምልሽ? ንዕን መመልስ ዳሕራይ ክልተ ሰባት ኣለዉ። በስ ኣብ أمينو. መጨረሻ። أمينو؟ أيوة. برضه أنا حاجة حكيت لني. عندي سؤال برضه مربوط مع سؤالك ده. ممكن؟ ይብዝሖ ድየን ወላ ክንውስኽ ዮሃንስ? ወስኽ፣ ወስኽ፣ ወስኽ። أوكي، طيب. يلا. أوكي، أبو ناصر، تفضل. شكرا لك أستاذ أمينو. السؤال بيقول، الحرب الإثيوبية عملت انقسام خطير جماهيريا وداخل القوى السياسية الإريترية، وده بسبب تورط النظام داخل الحرب الإثيوبية. فبالنسبة لانطلاق العمل العسكري من تجراي خاصة وإثيوبيا عامة، تقييمكم له، هل الشيء ده ما حيسبب حساسية لشعبنا في الداخل والخارج؟ شكرا لك. ኦኬ። እዚኣ እኳ ኣብታ ናይ ሓው ዓብድራሕማን ዝመለስኩዋ ኮይኑ ስምዓኒ። ልክዕ ከምኣ እያ ነይራ እታ ሕቶ፣ ኣብኣ መሰረት ገይረ ክምልስ ፈቲነ ነይረ። ግን ደሓን ክኸደን እንተኽኢለ። ናይ ሓው ዓብዱልዋህድ፣ ኣነ እቲ ሽግር መቸስ ኣብ ትሕቲ ዝኾነ ይኹን እዋን ኣብ ናትና DNA እዩ ዘሎ ኢልና እንተወሲድና፣ ተቓሊስና እውን ነዐርዮ ነገር ስለ ዘየለ ኣብ ገዛና ኮፍ ምባል ጥራሕ ትሓይሽ። ስለዚ ደጊመ ደጋጊመ ዝብሎ ነገር ሎም ምሸት እውን ቁሩብ ጠቕስ ኣቢለያ ዝነበርኩ፣ እዚ ክሳብ ሕጂ ክሳቐየና ዝጸንሐ ሕመቕ ወይ ሽግራት ብሕመቕና ዝመጸ እዩ፣ ብመንፈዓትና ከዓ ክውገድ ዝኽእል እዩ ኢለ ጥራሕ ስለ ዝኣምን እየ ክሳብ ሕጂ ዝቃለስ ዘለኹ እምበር፣ ኣብ DNA ናይ ህዝቢ ኤርትራ ወይ ኣብ DNA ናተይ ኣሎ እንድሕር ኢለ፣ ዘድክም እውን ኣይህልወንን። ስለዚ ተስፋ ኣይንቑረጽ ኩላትና። በቃ፣ ሰኣን ብዙሕ ተመክሮን ብዙሕ ፍልጠትን ነዚ ሽግር ብኣግኡ ክንቀርፎ ኣይከኣልናን። ዳሕራይ ከም ኣብነት ምጥቃሱ ደኣ፣ ንኣብነት ኣብዚ ናይ ኤርትራ ቴሌቪዥን እንተ ደኣ ሪኢኹም፣ ብዛዕባ ናይ ወጻኢ ሓበሬታ ክህብ ከሎ ኩሉ ሕማቑ ጥራሕ እዩ ዘምጽእ። ኣብቲ ህዝቢ እንታይ ስምዒት ክሓድር እዩ ዝገብሮ? በቃ ካብ ኤርትራ ወፃኢ ካልእ ኩሉ ዝኸፍአ ስለ ዝኾነ በቃ እቲ ናትኩም ሕማቕ ርዒምኩም ኪዱ። እዚ ዓይነቱ ስምዒት እዩ ዘሕድረሉ ነቲ ህዝቢ። ምክንያቱ ካብ ናይ ቀረባ ይኹን ካብ ናይ ርሑቕ ሃገራት ኩሉ ሕማቕ ወረ ጥራሕ እንድሕር ኮይኑ ዝሰምዕ ኣብቲ ቴሌቭዥን፣ እዋ እዛ ናትና ባ ትሓይሽ፣ ሕማቕካ ኣይትፅላእ፣ ካብኡ ዝኸፍእ ከይመፀካ ዝዓይነቱ ማለት እዩ። ግን ንሕና እቲ ብሕመቕና ዝመፀ ሽግራት ብመንፈዓትና ክንውግዶ ንኽእል ኢና እሞ ከይሰልከና ተቓሊስና ከነዕርዮ እዩ ዝግብኣና ዝብል ሕልና ጥራሕ ክሓድረና ኣሎ ኢለ ዝርኢ። ስለዚ በዚ ተስፋ ዘይምቑራፅ ጥራሕ እቲ ኮንታክት ምግባር ዝብል ደስ እንዳበለኒ ኮንታክት ብኣቡ ናስር ስልከይ ኣለዎ፣ ካብኡ ክውሰድ ዝኽእል እዩ ዝደልየ ሰብ ማለት እዩ። ሓው ተኽለ መለኪን ሰላም። ሓቂኻ መብዛሕትኡ ብማዕዶ ኢና ንፋለጥ፣ ግን ተደፊእና ንሱዳን ምስ ኣተና ሓንሳእ ሰላም ተባሂልና ነርና ኢና። ኦኬ። ይዝክር። እቲ ናይ sense of urgency ዝብል ነገር ክጠቕሰን ፈቲነ ነይረ። ከምቲ ዝዝክሮ ኣብ በረኻ ከለናስ ቁሪ፣ ሃሩር፣ ፅምኢ፣ ጥሜት ብኩሉ ክንሰቓ ከለና በቃ ናፅነት ንናፍቕ ነርና። ከስሕቐኩም ሓንቲ ግዜ ኣብ ኩናት ውዒልና ሲ ዘግ ኢልና ምስ ደኸምና ሓደ ካባና እንታይ ኢሉ፣ "ኣይ ካብዚ ኩሉስ ናፅነት ምሓሸና" ኢሉ። ሕጂ ክንስሕቕ ዲና ክንበኪ ገሪሙና። እወ ደይ ብቐደሙስ ምእንቲ ናፅነት ዳ እዚ ኩሉ ላዕልን ታሕትን ንብል ዘለና ኢልካ ክሳይ ተብል። ግን እቲ ስለምንታይ ከምኡ ኢሉ እንድሕር ኢልካስ እቲ ንናፅነት ዘሎ ጉያ ክሳዕ ክንደየናይ ኩሉ ጠንጢንካ፣ ኩሉ ካልእ ኣሎ ዝበሃል ረሃዋ ጠንጢንካ ነታ ናፅነት ትበሃል ኣማዕዲኻ እናረኣኻ ንዓኣ ትፅዕር ምህላውካ እዩ። ሎሚ ከምኡ ኣለና ዶ እንተኢልካ ከምኡ የለና። ኣነን ንስኹም እዞም ኩልኹም ኣብዚኣ መድረኽ እዚኣ ዘለኹምን ኩላትና ፍሉጥ እዩ። ኣብ ደገ ኣብ ቁሪ ኮይንና ንዕልል ከም ዘየለና እየ ዝግምት። ኣነ ኣብ ቁሪ ኣለኹ። ኣይጠመናን እውን ንኸውን፣ ኣይፀማእናን እውን ንኸውን። እቲ sense of urgency ዝበሃል ብክንድኡ ደረጃ ወይ ክልሕልሕ ወይ ከዓ ብክንድኡ ደረጃ ክንህር እዩ ዝኸውን። ከከም ዘለኻዮ እቲ ኩነታት ዘለኻዮ እንተ ብኣሉታ እንተ ብኣወንታ ፀልወካ እዩ። ስለዚ ሓደ ካብቲ sense of urgency ከነላሕልሕ ዝገበረና ኩነታት ናይ ስደት ቃልሲ ንቃለስ ስለ ዘለና እዩ ዝብል እምነት እዩ ዘለኒ። እምበር ክሳብ ሕጂ ኣብ ቁሪ ናይ ከበሳን ኣብ ሃሩር ናይ ባርካን ኔርና እንተንኸውን ካብኣ ክንድሕን ኢልና ብክንድኡ ደረጃ እዚ ለይትን መዓልትን ጨኽ ንብለሉ ካልኣዊ ግርጭታትና ወጊድና በቃ ንናይ ሓባር ፀላኢና ንምድምሳስ ጥራሕ ሓቢርና ምሰራሕና ዝብል እምነት እዩ ዘለኒ። እወ ኣብቲ ናይ መንእሰያት፣ ምሁራን፣ ደቂ ኣንስትዮ ዝብል እዚ እውን መሊእና ዝተዓወትናሉ እዩ ኢለ ይርእን እየ። ግን ከዓ እንተወሓደ ኣብዚ ሓድሽ ውደባታት ነዚ ዘንፀባርቕ ተርእዮታት እርኢ ኣለኹ። ፅቡቅ እዩ፣ ክምዕብል ዘለዎ ነገር እዩ። እሞ ንዝተፈላለዩ ክፍላት ሕብረተሰብና ከማእዝን ዝኽእል፣ ክጥርንፍ ዝኽእል ውደባታት ክንገብር ኣይመሓሸን ዶ ዝብል ኣነ ፅቡቅ እየ ዝርእዮ። ከምኡ ዝኣመሰለ ሰፊሕ መጋባእያ ምግባር፣ ብሓደ ቃል ክዛረበልካ ዝኽእል ውህደት ዘለዎ ናይ ሓባር ኣመራርሓ ምግባር ዝመስሎ የለን። ከምኡ ዘይምግባር ዝፈሸልናሉ ስለ ዝኾነ፣ ንኣብነት መብዛሕትአን ውድባትና ነቶም እንተቐረብናዮም ሲ ክሕግዙና ይኽእሉ እዮም ዝበሃሉ ናይ ቀረባ ይኹን ናይ ርሑቕ ሃገራት፣ ሓያላት ሃገራት ማዕጾ ዘየኳሕኩሐ የለን። ኩላትና ፈቲና ኢና። ካብ ኩሎም ንረኽቦም መልሲ ከዓ ሓደ ኮንኩም ምፁና ዝብል እዩ። ሓደ ኮንኩም ተመፂኹምና ምናልባት እብሉኻ ከምዚ ክንገብር ኢና ኢሎም ሓደ ክልተ እኳ ተዘይበሉ፣ ሓደ ኮንኩም ተትመፁና ኣብ ግምት መእተናዮ እምበር ከምዚ ዘለኹሞ ፅባሕ ንግሆ እኮ ገሊኦም እውን ክመፁና እዮም፣ ንሕና ኢና ዝሓሽና ክብሉና እዮም እብሉና ማለት እዩ። ስለዚ እዚ ዝፈሸልናሉ ጉዳይ እዩ። ስለዚ ሓደን ዘዋፅኣናን ጉዳይ፣ በቃ ካብ ሓድነት ጌርካ ብሓደ ወኪል ክትዛረብ ምኽኣል ዝመስልዎ ነገር የለን ኢለ ነታ ትብላ ከራጉ ጥራሕ እየ ዝኽእል ወይ ዝደሊ። ናይ ሓው ኣሚን ርእይቶ፣ ሓገዝ ብዝምልከት ኣበየናይ እዋን ዝብል ኣብ ዘድልየካ፣ ነየናይ ዕላማ ንዕላማኻ። እቲ ሓገዝ ዝመፅእ ኣብ ልኡላውነት ናይ ህዝብን መሬትን ኤርትራ ከይተዋጋኻ፣ ኣብ ዋጋ ዕዳጋ ከይገበርካ፣ ንሓድነት ህዝብን ልኡላውነት ሃገርን ከደልድል ዝኽእል ወይ ከዕቁብ ዝኽእል ሓገዛት at any time ካብ ዝኾነ ይኹን ሓይሊ ምቕባል ፀገም ዘለዎ ገይረ ኣይርእን እየ። እቲ ናይ ደገ ሓይሊ ኣብ ውሽጢ ሃገር ከይዱ ባዕሉ ለውጢ ከምፅኣልካ ዝብል፣ መቸስ ኣነ ናይ ከምኡ ድሌት የብለይን። ዘድልየና ክንጠልቦ ንኽእል ሓገዛት፣ ነዘን ዝበልኩን ዕላማታት ከገልግላ ዝኽእላ ሓገዛት ክንህብ ንዝበለ፣ ሰሜን ይምፃእ ደቡብ፣ ምብራቕ ምዕራብ ብምሉኡ ሓንጎፋይ ኢልካ ምቕባል ሓደ ጉዳይ ኮይኑ፣ ግን ከዓ ኣብ ጉዳይና ባዕለይ ለውጢ ከምፅኣልኩም እየ ዝብል በቲ ሓደ እንዶ ረእይዎ። ምእንቲ ናትኩም ድሕነትሲ ኣነ ክስውኣልኩም ኢሉ ዝነቅል ሓይሊ ክህሉ ከም ዘይክእል ፍሉጥ እዩ። ግን ከዓ ኣነ ተበዲለ እየ እሞ ሕሳበይ ክኸፍል እየ ዝበለካ ዝብል ኣካል፣ ንሕና ብዝተኻእለ መጠን ሕጋውን ሰላማውን ብዝኾነ መንገዲ ምትሕስሳብ ክግበር ኣለዎ፣ ንዝበደለ ኣብ ሕጊ ክቐርብ ኣለዎ ዝብል ቀዳማይ ምርጫና እዩ ዝኸውን። ስለዚ ብከምዚ ልዕሊ ዓቕምና ዝኾነ ነገር ሕጂ ንጀሃረሉ ነገር ኣይከውንን። ግን እንታይ እዩ ዕላማኹም፣ እንታይ እዩ እቲ መረጫ ናይ ቀዳማይ ምርጫኹም እንተ ደኣ ተባሂሉ ግን፣ ኣብ ምትሕስሳብ እንተ ደኣ መፂኡ፣ ኣክንዲ ሎሚ ድኽም ዝበለ ፅባሕ ንግሆ ሓይሊ ኣጥርዩ ብሓይሊ ኣብ ሕነ ምፍዳይ ኣብ ክንዲ ዝኣቱ፣ ሓንሳእን ንሓዋሩን ብሰላም ክዓርፍ፣ እንተተኻኢሉ ብይቕረ ይቕረ፣ ካብኡ ተረፈ ኣብ ሕጋዊ መድረኽ ብሕጊ ዝሕተተሉ ኩነታት ምፍጣር ከም ቀዳማይ ምርጫ ጌርና ኢና ንወስድ። እታ ኣቡ ናስር ዘቕረባ፣ I think መሊሰ፣ እቲ ኩናት ኣብ ኢትዮጵያ ዘሎ ክብገስ ከሎ እቲ ውሽጣዊ ጉዳይ ነይሩ። ግን ከዓ ናይ መንግስቲ ኤርትራ ኢድ ኣእታውነት እሞ ኣብኡ ዝተፈጸመ ብዙሕ በደላት ብሓደ ሸነኽ፣ እቶም ኣብኡ ዝጠፍኡ ዘለዉ ኤርትራውያን ከዓ ብካልእ ሸነኽ እንድሕር ርኢኻ ዝምልከተና እዩ። መጀመሪኡ ካብ ውሽጣዊ ጉዳይ እንተነበረ፣ ድሓር ግን ብሰንኪ ምትእትታው ናይ መንግስቲ ኤርትራ ኣጸቢቑ ዝምልከተና እዩ ኮይኑ። እቶም በብእዋኑ ኣብኡ ዝጠፍኡ ዘለዉ ኣብ ልምዓት ሃገርና ተራ ክህልዎም ዝኽእል መንእሰያት እዮም ዝቕዘፉ ዘለዉ። ስለዚ በዚ ዓይነት እዚ ክረአ፣ ቀልጢፉ ደው ክብል፣ ሓንሳእን ንሓዋሩን ከዓ ካብ ከምኡ ዝኣመሰለ ሓንሳብ ንሱዳን ይትንክፍ፣ ሓንሳብ ንጅቡቲ ይትንክፍ፣ ሓንሳብ ንኢትዮጵያ ይትንክፍ፣ በቃ መንእሰያትና ከም ናይ ሸቐጥ ኣቕሓ ኣብ ድላዩ እዋን ከልዕሎምን ከንብሮምን ናይ ምግባር ኩነታት ሓንሳእን ንሓዋሩን ደው ክብል ኣለዎ ዝብል እምነት እዩ ዘለኒ። ወዲአ ኣለኹ፣ የቐንየለይ። Thank you ዮሃንስ። تفضل أستاذ ግርማይ። المشكلة، طبعا الذي طرحها الأخ هبتيس، إذا سلمنا هي يعني وراثية، هذه هي مشكلة أيضا، لماذا ننادي لإزالتها؟ لكن أنا لا أؤمن أنها هي شيء وراثي، بل إنما هو شيء مكتسب، وأيضا لا يوجد في الحامض النووي الإريتري، بل هي مكتسبة. ولكن هي ناتجة عن ضعفنا نحن، وليس موجودة في الحامض النووي الإريتري. فأكتفي بهذا القدر. بالنسبة للأخ تخلى ملكين، عندما الشيء يكون طارئ تقوم بعمل جبار، هذا شيء واضح. الوضع في مسيرة النضال من أجل الكفاح، من أجل الاستقلال، النضال كان طارئ، والناس كانت في الميدان وتكتوي بالصعوبات والمشاكل التي كانت تواجهها، وأيضا فبالتالي يتطلب أن يكون جهدها إلى هذه المستوى. لكن اليوم نحن موجودين في الخارج، والوضع هو ليس بذلك الصعوبة، أو أيضا لا يقارن بما كنا نعانيه في الميدان، فبالتالي المجهود الذي يبذل أيضا يكون بذلك المستوى. اشتراك الشباب في اليوم بهذا الحجم وبهذا الزخم هو شيء مشجع، فبالتالي يجب أن يتواصل من كل الفئات الوطنية المختلفة. أما بناء جسم يمثل الكل، هذا هو مطلب الكل. أيضا حتى الأبواب الذي نطرقها من أجل المساعدات في الخارج، كل ما تسألنا هو لماذا لم نأتي كجسم واحد ولماذا نأتي منفردين. فبالتالي هذه المسألة واعين أنه بهذه الطريقة لا يمكن أن نحقق شيء، والعمل من أجل جسم يمثل الكل هو ضروري جدا. أما فيما يخص المساعدات، المساعدة هي يعني تتلقى المساعدة أو تطلب المساعدة عند الحاجة للمساعدة من أجل الوصول إلى الهدف، وهذه المساعدة يجب أن تكون دون المساس للثوابت الوطنية. القبول بها لا يمكن أن يكون بشروط ينال من القرار السياسي الوطني أو من السيادة الوطنية. فبالتالي، أما من أين تأتي المساعدة؟ من أي اتجاه الذي يعدي المساعدة، إذا لم تكن مشروطة، وأيضا تكون لا تمس الثوابت الوطنية، نقبلها من البعيد والقريب. أي من التنظيمات تطلب أن يكون حسب، أيضا بالنسبة لليوم الوضع الموجود في إثيوبيا، يعني في البداية كان وضع داخلي إثيوبي، لكن أيضا اليوم أصبح من تدخل النظام في هذه الحروب أو في هذه بجيوش إريتريا، وأصبحت مسألة إريترية، فلم تكن تنحصر في الإثيوبيين. فنحن أيضا نتناولها بما تعنينا وبما سببته لنا من مشاكل. أما إذا أتوا اتجاهات تطالب من النظام حقها، سواء كان الإثيوبيين أو غيرهم، كل ما نطلبه هو أن يطالبوا بحقهم حسب القوانين والعرف الدولية فقط. وشكرا. شكرا، شكرا أستاذ قرماي. طيب، تسفاي والسيد أحمد. يا أمين، الأداء الأيادي مستمرة، يعني وأعمل. لا، لا، لا. أنا ሓንቲ ሓፍ ኣቢለ ነይረ። هو لحظة، لحظة، لحظة بس. ሰይድ ኣሕመድ ዘይሓተተ ኣሎ። ሓንቲ ሕቶ እያ። ንዑ ጥራይ ሓንቲ ሕቶ ንዑ ዕድል ክንቦ። ሓንቲ ሓፃር እያ፣ ሓንቲ ዘረባ ጥራሕ እያ ከማን ጥራሕ ክብል እየ ደልየ። طيب، آخذ من يوهانس الإذن ونستمر إذا كان. እሞ ክገድፎ ዶ? ኣላ፣ ምን ድምን እቶም ቆፂርናዮም ዝነበርና እዩ እዚ ግርማይ። ላሕዛ እሞ ተስፋይ፣ ኣወል ሰይድ ኣሕመድ ክህቦ፣ ምክንያቱ እሱ ኣይሓተተን መስለን እንተደይ ተጋግየ። ኣይሓተትኩን፣ ሳሕ። ያ፣ ሰይድ ኣሕመድ ንሃቦ፣ ድሕሪኡ ሓንቲ ሕቶ ብል ኣለዎ። ኦኬ። ተስፋይ። أنا ما عندي مشكلة إذا كان يوهانس حيستمر. ደሓን ተላዒለን ኣለዋ እንድየን ዘን ኣእዳው፣ ተስፋይን ሰይድ ኣሕመድን ንቐበል ደሓን። ንክልቲኦም ሰምዖም በስ። ኦኬ። ናይ መጨረሻ ዕድል። ሽክረን፣ ሽክረን። ክዛረብ ዶ? እወ፣ እወ። ኦኬ። መጀመርያ ዮሃንስ ሓውና ብጣዕሚ የቐንየልና ነቲ ኩሉ ዘቕረብካልና ጽፉፍ ኮንካ፣ ሕጽር ዝበለ ብጣዕሚ ጽቡቕ ኣስተምህሮ ነይሩ። ከምኡ እውን ኣሚኖ፣ ኣቡ ናስር፣ ወኡስታዝና ኣልከቢር ግርማይ፣ ኩልኹም ብጣዕሚ የቐንየልና። ሽክረን፣ ባረከላሁ ፊኩም። ንዮሃንስ ክሓቶ ደልየ ዘለኹ እንታይ እዩ፣ ሕጂ ኩሉ ግዜ ክንዛረብ እንከለና ከም ትግራይ ከም ትሕግዘና ጌርና ኢና ንዛረብ ዘለና። እቲ ኲናት ምስ ተጀመረ ግን እንታይ ኮይኑ ዘሎ ሕጂ? ጂኦፖለቲካል ፕሮብለም እዩ ኮይኑ ዘሎ። ክሳብ ሱዳን፣ ክሳብ ሶማልያ፣ ከምኡ እውን ጅቡቲ፣ ኢንፋክት ኢጅፕት ከይተረፈት ከማን ተኣታትያ ኣላ። እንተ ደኣኒ፣ ኢንክሉድ ናይ ኤርትራ ማለት እዩ፣ እንተ ደኣ ሓል ሻምል ከምፅኡ እንተ ደኣ ኮይኖም፣ ሆሊስቲክ ኣፕሮች ብናይ ደገ ፀቕጢ እንተ ደኣ ክመፅእ ኮይኑ፣ ምናልባሽ ካብ ሕጂ ንንየው ከምቲ ዓንተዎ ክትብሎ ዝፀናሕካ፣ መጀመርያ ብፍቓዶም ኣይንፈቕደልኩም ኢና ናብዝኹምኩም ክትዋግኡ ይብሉ ነይሮም። ሕጂ ግን ተፀቒጦም ከማን ድሕሪ ሕጂ እተን ጎረባብቲ ዓድታት ኢንተርፌር ንኸይገብራ ፀቕጠት ክግበር እዩ። እንተ ደኣ ከምኡ ኮይኑ ኸ እዚ ብረታዊ ቃልሲ ሲ ኣብ ምንታይ ፊቸር ወይ ከዓ ንመፅእ ስታይ ክህልዎ ይኸውን? ዶንት ዩ ቲንክ ስታይ ዶ ኣይመስለካን ካብ ብረታዊ ቃልሲ ናብ ሞር ኦር ለስ ከምዚ ናይ ማስ ሙቭመንት ወይ ከዓ እቲ ከምዚ ናይ በዓል ኣሜሪካ ዝገብርዎ ዝነበሩ ናይ ሂማን ራይትስ ኣክቲቪስት ዶ ናብ ከምኡ ዶ ኣይቅየርን መስለካ? ታንክ ዩ። ታንክ ዩ። ሽክራን ሰይድ። ተስፋይ ወፂ ድዩ ተስፋይ? ኣለኻ ተስፋይ? ያ። ኣለኹ፣ ይወፃኹ። ደሓን፣ መቸም ከይፈተኻ ኣብ ዘረባ እንዲኻ ትኣቱ። ሓው ግርማይ ተወሊዕኻ ከማን ዝኾነ። ደሓን፣ ደሓን፣ ተስፋይ። مش كويس፣ ጽቡቕ ኣይኮነን። ኖ፣ ኖ፣ እታ ዝበልናያ ግዜ ናይ ፍርቂ ሰዓት ዝሃበና ትውዳእ ስለ ዘላ እዩ። ናይ ፍርቂ ሰዓት ኣይኮነን፣ ሕጂ ኣብ ተስፋይ ምስ በጽሐ ጥራሕ ኣይኮነን ከምኡ ዝኸውን። ዝኾነ ኮይኑ፣ ዮሃንስ ክቡር ሓው ብጣዕሚ የመስግነካ። ልዙብ፣ ሓቀኛ፣ ቅኑዕ፣ ከምኡ ከዓ እዩ ዘድሊ ዘሎ። ብጉልባብ ጥራሕ ዘይኮነ፣ ፖለቲካል ወይ ከዓ ካድራዊ ኣዘራርባ ዘይኮነ፣ እቲ ሓቅን እቲ ክዉንን ገሊፅካ፣ ከምኡ ስለ ዝኾነ ከዓ ብዙሕ ሰብ ጫቕጫቕ ዝብሎ ኣይነበረን። ምክንያቱ ነቲ ሓቂ ክብድህ ዝኽእል ከማን ስለ ዘየለ ጥራሕ እዩ ማለት እዩ። ብዝኾነ ኣብ እታ ሕቶይ፣ ናይ ዓንተቦ ሕቶታተይ ብጣዕሚ ደስ ኢሉኒ፣ ፅቡቕ መልስታት። ኣብ ናይ ሕጂ ግን ኣብዚ ዝኸይድ ዘሎ ናይ ርክባት ናይ ውድባት መራሕቲ ድዮም ዋላ ናይ ዝኾነ ይኹን ኣብዚ ዝኸይድ ዘሎ ናይ ሓድነት ካብቶም ነባራት ናይ ቀደም ዝነበርኩም ሓደስቲ ክንደይ ዝኸውን ኣለዉ? ምክንያቱ ኣብ ሓድሽ ለውጢ ሓድሽ ኣካይዳታት ስለ ዝደሊ ንዝበልካዮ ኣብ መቸም ክንደይ ዝኾኑ ማስ ሓደስቲ ዓበይቲ ሳይ ዘይኮነ ብዓቕሚ ይኹን ብዕድመ ክንደይ ይኸውን ብገምጋም እዩ ክብለካ ደልየ ማለት ድሕሪ ኣድላይነት የብሉ ንምምላስ ትብሎ ተኾንካ ክትሰግሮ ትኽእል ኢኻ። የቐንየለይ። ደሓን እደሩ። ኦኬ፣ تفضل ዮሃንስ። ወዲእና ኣለና እታ ሕቶታት ከማን። ጽቡቕ። ግርም፣ ኣብታ ናይ ሓው ስዒድ ኣሕመድ፣ ኣነ እታ ናይ ሓው ዓብድራሕማን ጣሃ ልክዕ እሳ ኢሉ እዩ ሓቲቱ። ንዓኣ ክምልስ እውን እየ ፈቲነ ነይረ። እዚ ኩነታት እዚ እንተ ደኣ ተቐይሩ እቲ ቀጻልነቱ ከመይ ክኸውን እዩ ንዝብል ነገር፣ መቸስ ኣብ ትሕቲ ዝኾነ ይኹን ኩነታት፣ ኩነታት ብዘፍቅደልካ መንገዲ ኢኻ ትቕጽል። እዚ ናይ ሓባር ዕጥቃዊ ቃልሲ ንብሎ ዘለና ኣብ ትግራይን ኣብ ትግራይ ጥራሕ ክኸውን ኣለዎ እቲ መበገሲኡ ዝብል መበገሲ የብልና። ከምቲ ኣቐድም ኣቢለ ክብሎ ዝጸናሕኩ ዝተፈላለየ ኦፕሽንስ ኣሎ። ኣብ ትሕቲ ዝኾነ ይኹን እዋን ከከም ዝጠዓመካ ትዘዋወረሉ ወይ ቦታ ትቕይረሉ እዩ ዝኸውን እምበር፣ ወይ ክትለምዕ ወይ ክትጠፍእ፣ ሓንቲ ፕላን ኤ ሒዝካ ጥራሕ ኣይትጓዓዝን። ስለዚ ናብ ሓፋሽ ውድባት ዝዓይነቱ ወይ ከዓ ፖለቲካዊ ቃልሲ ጥራሕ ናብ ምቕያሩ ኩነታት መቸስ ፈፂሙ ናብኡ ገፁ ኣይከይድን ኣይበሃልን። ብዝተረፈ ግን እቲ ዕላማ ኣብ ጎረባብቲ ሃገራት ጥራሕ ምርኩስ ከይገበርካ ብዝተኻእለ መጠን ናብ ውሽጢ ሃገር ሰረት ጌርካ ምቕፃል እዩ እቲ ቀንዲ ዕላማ እምበር፣ ከምዚ ክበሃል ፀንሐ ኣብ ውሽጢ ኢትዮጵያ ዘሎ ኩነታት ኣት ኤኒ ታይም ክቕየር ይኽእል እዩ። እቲ ናይ ደገ ተፅዕኖታት እውን ንከምዚ ዝኣመሰለ ምንቅስቃሳት ብዙሕ ተፅዕኖታት ክፈጥር ዝኽእል ከም ዝኸውን ፍሉጥ እዩ። ግን ከዓ ዝገበርካ ጌርካ ቁልዒ ናይዚ ተበጊሱ ዘሎ ተበግሶታት ኣብ ውሽጢ ሃገር እግሪ ክተክል እንተ ደኣ ጌርካ፣ ብኡ መጠን እቲ ካብ ደገ ክመፀካ ዝኽእል ተፅዕኖታት ወይ ፖለቲካዊ ምቅይያራት ነፃ ትኾነሉ ዕድል ኣሎ። ስለዚ ኣብ ጎረቤት ሃገር ተጀሚሩ ኣብኡ ጥራሕ ዝተርፍ ጉዳይ ኣይኮነን። ከም ዕላማ ኣብ ውሽጢ ሃገር እግሪ ክተኽለሉ ዝኽእል ኩነታት ምፍጣር እዩ። እዚኣ ከዓ ኣት ኤኒ ኮስት ክትግበር ኣለዋ ተባሂሉ እዩ ተበጊሱ ዘሎ። ስለዚ ኣብ ምቅይያር ናይ ዞባዊ ኩነታትናን ኣብ ምቅይያር ናይ ጎረባብቲ ሃገራትናን ምርኩስ ዝገብር ጌርካ ክረአ ኣይግባእን እዩ። ምናልባት ከም ተበግሶ ክውሰድ ይከኣል ይኸውን፣ ግን ከዓ እሱ ከም ናይ መወዳእታ ናይ መስረርን ናይ ጥፍኣትን ምኽንያታት ክኾነና ዝግባእ ኣይኮነን። ዜሩ ዜሩ ኣብ ውሽጢ ሃገርና እግሪ ከይተኸልና ክንዕወተሉ ንኽእል ኩነታት የለን። እታ ዕላማ እዚኣ እያ። ስለዚ ብኣሃዱ ድዩ ክጅመር ብሓይሊ፣ እታ ክንዓውታ ንደሊ ዘለና እዚኣ ጉዳይ እዚኣ እያ ማለት እዩ። ኣብታ ናይ ሓው ተስፋይ ምናልባት ኣብተን ነባራት ውድባት ዘይነበራ ኢለ ክጠቕሰን ዝኽእል ክልተ ውድባት ኣለዋ። እቲ ካልእ እቲ ትፈልጥዎ እዩ ማለት እዩ። ዋላ ሕጂ ተነገርኩም ፅባሕ ንግሆ ክትርስዕዎ ኢኹም። ከምቲ ኩሉ ሻዕ ዝብሎ ዋላ ኣስማት ናይ ውድባትና ክጠፍኣና ዝኽእለሉ ኩነታት ኢና በፂሕና ዘለና፣ ብብዝሒ ኣስማት ናይ ውድባት። ስለዚ ተፃሒፉ ምስ ተጠቅዐ ጥራሕ ምውሳድ ይሕሸኩም እምበር ኣለዋ ማለት እየ። ብሓፂር መልሲ ግን ኣለዋ። ኖ፣ ኖ፣ ኣነ ሶሪ፣ ሶሪ፣ እንታይ በለካ ዮሃንስ፣ ኣነ ኣብቶም ናይ ነባራት ውድባት፣ ሓደስቲ ውድባት ሓደስቲ እየ። ኣብቶም ነባራት ውድባት ግን ካብቶም ገዳይምሲ ለውጢ ዝገበሩ ኣለዉ። ምክንያቱ ስለምንታይ ኢኹም ኢለ፣ ኣብቲ ናይ ባይቶ ደሞክራሲያዊ ሃገራዊ ለውጢ ሕራይ ፅቡቕ፣ ምክንያቱ ኣብቲ ዝነበረ ገለገለ ዘየድልዮም ስእልካ ምስዳድ ነይሩ እዩ። ናይ ሓቂ ኣቦ ወንበራት ድዮም ብቑዓት ዝኾኑ ሰባት ኣትሪፎም ጥራሕ ኣለና ንመበሊ ዝጥቀም ነይሩ። ሕጂ ግን ለውጢ ዘለዎ ብክእለት ዘለዎ ስለ ዝበለ ንዑ እየ እቲ ካብቶም ናይ ነባራት ውድባት ለውጢ እንድሕር ዘየልዩ ግን ተስፋ እውን የለን ማለት እዩ ብሓፂሩ። የቐንየለይ። ምክንያቱ ኣብኡ ዝሓለፈ ህይወት ስለ ዝኾነ ጥራሕ እዩ። ለውጢ ከዓ 20 ዓመት 40 ዓመት ነይሩ፣ ለውጥታት ስለ ዘይገበሩ ንዑ እየ እቲ ሕቶ ዘቕረብክዎ። ኦኬ፣ ኦኬ። ሶሪ፣ እሞ ኣይሓዝኩኻን ፀኒሐ ማለት እዩ። እታ ሕቶ ሕጂ እውን ክትበርሃለይ፣ ኣብ ውሽጢ ባይቶስ ገለ ዝተገብረ ለውጢ ኣሎ ዶ ድያ እታ ሕቶ? ኖ፣ ኖ፣ ኣይኮንኩን፣ ኣይኮንኩን። እንታይ መስለካ፣ ሓፈሻዊ ኣብቲ ባይቶ ኣብዚ ካልኣይ ጉባኤ ዝተገብረ፣ ኣብቲ ናይ ቅድም ብኮታ ስለ ዝነበረ ፀገማት ነይርዎ እዩ። ምክንያቱ ዝኾነ እቲ ውድብ ድሓር ገሊፅካ ኢኻ እስኻ። ምክንያቱ ኣብቲ ቀዳማይ ዝበለ እቲ ዝርዝር ኣይሃበን፣ ንዑ ተወኪለ ስለ ዘይመፃኹስ ብዙሕ ኣይክዛረብ፣ ሓቁ እዩ ከዓ። ብመስመር ሓልዩ ብጣዕሚ ደስ ዝብል እቲ ኣገባባት እዩ፣ ኣገባብ ተጠቒሙ። ግን ሓደ ዝጠቐሶ ነይሩ፣ ለውጢ ኣብቲ ዝሓለፈ ኣብ ደውታ ዝኣተወ ሓደ እቲ ፀገማት ናይ ኢትዮጵያ ነይሩ። ምስኡ ከዓ ብኮታ ናይ ውድባት ስለ ዝነበረት ኢሉ ጥራሕ ሰጊርዋ። እስኻ ግን ኣብሪህካያ፣ ምክንያቱ ኣብ ዝሓለፈ እዘን ውድባት ኣብ ናይ ባይቶ ዓቕሚ ዘለዎም ሰባት ከም ዝሰደዳ ጠቒስካ። ሕጂ ኣብዚ ዝኸይድ ካብ ክተን ካልኦት ውድባት ዘለዉ ከዓ ይካየድ ኣሎ እቲ ሓድነት። ሕጂ ኣብ ባይቶ ጥራሕ ዘይኮነ፣ ምስዚኣቶም እዚ ካብቶም ነባራት፣ እተን ነባራት ውድባት ሓደስቲ ለውጥታት ዝገበራ ኣለዋ ዶ ናብዚ ናይ ሓድነት ናይ ምቅርራባት ክዛተዩ ዝኽእሉ ሰባት? እዚኣ በሪሃ ዶ ዋላ ኣይበርሀትን? ኣነ ብዝያዳ ከብርሃልካ ኣነ፣ ዮሃንስ፣ እቲ ኣገላልፅኡ ዘሎ እቲ ልሙድ ዝፀንሖ ክሳብ ሕጂ ሲ ዳርጋ እቶም ገዳይም እሞ ከዓ ብዕድመ ዝደፍኡን ገለ መለታትን ብሓፈሽኡ ኣብቲ ደንበ ተቃውሞ ብዓብዩ ድማ ኣብቲ ባይቶ ኣብዚ እዋን እዚ ካብ መንእሰያት ይኹኑ ካብ ምሁራትን ገለን ገለ ርኡይ ዝኾነ ለውጢ ኣሎ ዶ የለን? ክንደይ ይኾኑ እቶም ኣለዉ ትብሎም? ንሳ እታ ሕቶ። Excuse me ኣሚነ፣ ኣነ ኢደይ ሓፍ ኣብል ኣለኹ፣ ዝሰምዓኒ ሰብ ስኢነ። ጳውሎስ፣ ኖ ኖ፣ ኢድካ ኣይኮንካን ሓፍ ኣቢልካ፣ ማይክ ከፊትካ እያ፣ ግን ዕድል ክበካ እየ፣ ለኣኑ ካብ ዓንተቦይ ማይክ ክኸፍት እሱ ኣነ ዓፅዎ ነይረ። ዕድል ደሓን፣ ሕራይ ውሰድ ዕድል፣ መታን ሓደ ኣፊቱ መዕፀዊ። እወ፣ ሓንቲ ርእይቶ ዘለሃኒ፣ የቐንየለይ ዮሃንስ። ፅቡቕ ምሸት ኣምሲና ብጣዕሚ። ሓንቲ ዘለሃኒ እንታይ እያ፣ ኣብዚ ዲቤት ዘንፀባርቕ ዘሎ ነገር ኣለሃኒ። ንሳ ከዓ እንታይ እያ? ንሕና ኣብዚ ኣብ ኲናት እዩ ዘሎ ኤርትራ። ኲናት ድማኒ ኣበይ ተበጊሱ፣ ኣበይ ከይውዳእ፣ ብኸመይ ከይውዳእ እዩ። ሕጂ ወያነ ወይ ክሰዓሩ እዮም፣ ኣትሊስት ሓደ ግዜ እኳ ጠፊኦም ነይሮም ይበሃል ነይሩ፣ ስጋዕ መቐለ ሒዞም። ወይ ድማኒ ነቲ ፀላኢኦም፣ ማለት እቶም ሰለስተ ስሙር ግንባር ገይሮም ዘለዉ፣ ኣምሓራ ኤሊት፣ ኣብይን ኢሳያስን፣ ወይ ድማ ንዕኡ ክስዕሩ ኢሎም ክሳዕ ኣዲስ ኣበባ ክበፅሑ ይኽእሉ እዮም። ንኢሳያስ ኢሎም ድማኒ ክሳዕ ኣስመራ ክበፅሑ። እዚ ድማኒ ንኤርትራ ምሕጋዝ ዘይኮነሲ፣ ስረት ስለ ዝኾነ፣ ማለት ሲ ኢሳያስ ስረት ስለ ዝኾነ ንዓኣቶም ህላውነቶም፣ ሕጂ ከምዚ ክገብሩ ከለዉ እንታይ እዮም ዝብሉ ዘለዉ? ንነብሶም እዮም፣ ንኤርትራ ኣይኮነን። ስለዚ ኣብዚኣ ተዓዘብቲ ናብ ኲናት ስለ ዘሎ እምበር ንገብሮ ነገር የለን። እሱ ዘባእሰና ወይ ዘተዓርቐና ክኸውን ኣይክእልን እዩ። ግን እንተ ደኣኒ ክነውሕ ኮይኑ እሞኒ ሰላም ኣልዩ፣ ንሕና መንጠሪ ባይታ የድልየና ተባሂሉ፣ ዋላ ኣርምስ ሓገዝ ከምቲ ቅድሚ ሕጂ ኣብ ገድሊ ከለና ንረኽቦ ነበርና ተባሂሉ ሓገዝ ተረኺቡ፣ ንኢሳያስ ከልግሱ ወይ ህግደፍ ከልግሱ ኤርትራውያን ባዕሎም ክኸዱ ክእሉ እዮም። ስለዚ ኣብ ኲናት ከም ዘለና ከመይ ጌርና ንርስዖ ኣለና ሕጂ ነዚኣ ሎጂክ እዚኣ? ምኽንያቱ ከባእስ የብሉን። ትግራይ ሲ ተባኢሶም ኣለዉ እሞ ነብሶም ከድሕኑ ዝገብርዎ ቃልስታት ሲ ንዓና ኣብ ውሽጥና ኣብ ክልተ ሰለስተ ክመቓቕለና የብሉን በሃላይ እየ። ምኽንያቱ እዚ ሎጂክ ናይ ኲናት እዩ። ኲናት ኣበይ ተጀሚሩ፣ ኣበይ ተወዲኡ? ካብ መቐለ ከይዱ ኣብ ኣዲስ ኣበባ ክውዳእ ክእል እዩ፣ ወይ ድማኒ ተመሊሶም ካብ ኣዲስ ኣበባ ከማን ንመቐለ ክመልስዎ ክእሉ እዮም፣ ቫይስ ቨርሳ ከዓ ንኤርትራ ከዓ ከምኡ። ስለዚ ከመይ ትሪኣ ኣሽመላሽ ዮሃንስ፣ እዚኣ ከመይ ትሪኣ ዮሃንስ ኣስመላሽ? እዛ ሎጂክ እዚኣ ሲ ከመይ ትሪኣ? ስለምንታይ ዘይተገልፀት ስጋዕ ሎሚ? Thank you ኣቶ ጴጥሮስ። ኦኬ ኣስመላሽ፣ ዮሃንስ፣ ሶሪ ንጎተካ ኣለና ፀፀኒሕና፣ ላስ ናይ መጨረሻ። ፅቡቅ እዩ፣ ፅቡቅ እዩ፣ ፅቡቅ እዩ። ደሓን። ግርም፣ ናይ መጀመርያ ናይ ተስፋይ፣ ናይ ተስፋይ እያ። እወ፣ ናይ ተስፋይ፣ መቸስ እቲ ክተኣታቶ ንደልዮ ለውጥታት ብጣዕሚ ብዙሕ እንድዩ። ግን ከዓ እታ ኣብ ሓደ ዝተወሰነ እዋን ተዓቕምኻ ኢኻ ትገብር። ንኣብነት ኣብዚ ዝሓለፈ ካልኣይ ጉባኤ ኣብ ቀዳማይ ጉባኤ ዘይዕወትናዮ ነገር የዕዊትና። ቀደም ብኮታ ነይሩ፣ ዳሕራይ ብምርጫ ኮይኑ። ኣብቲ ምርጫ ኩሉ ደስ ኢልዎ ዝወፀ እዩ ክበሃል ኣይከኣልን። ኣብዚ ሕጂ እውን ከምታ ናይ እድሪስ ባይቶ ወኪለ ስለ ዘይመፃኹ ደረት ገይረ ክዛረብ ከተፍቅዱለይ ኢኹም። እንታይ እዩ ኣብቲ ፈፃሚ ቤት ፅሕፈት ንዓና ዝመስል ንርኢ የለናን ዝዓይነቱ ቅሬታታት ዘለዎም ውድባት ኣለዉ። ስለዚ ግን ዓቕምኻ ኢኻ ትገብር። ኣብ ሓደ ዝተወሰነ እዋን ክትገብሮ እትኽእል፣ ክትፈትሖ እትኽእል ሽግር ትፈትሕ። ካብኣ ነቒልካ ከዓ ብፅባሕ ድሕሪ ፅባሕ ከተጥርዮ እትኽእል ንቕሓትን ተመክሮን ከዓ ካብቲ ትማል ዝገበርካዮ ዝተመሓየሸ ስራሕ ትሰርሕ። እቲ ናይ መንእሰያት ዝበሃል ነገር ንኣብነት ኣብ ቀዳማይ ጉባኤ ኣብቲ ፈፃሚ ቤት ፅሕፈት ከይተረፈ መንእሰያት ነይሮምና እዮም። መቸስ ተስፋይ ትፈልጥ ኢኻ፣ ኣነ መንእሰይ ኢለ ንነብሰይ ኣብ መንእሰያት ካተጎራይዝ ከም ዘይገብራ፣ ግን ካልኦት ኣለውና፣ ነይሮምና እዮም። ሕጂ ከዓ ተመሳሳሊ ነገር ኣሎ። ብክንድቲ ዝድለ መንእሰያት ክዓስልዎ፣ ደቂ ኣንስትዮ ክዓስልኦ ዶ ጌርና ንዝብል ግን ብዙሕ ዝተርፈና ነገር ከም ዘሎ ፈሊጥና ክንሰርሓሉ ዘለና ጥራሕ ኮይኑ እዩ ዝስምዓኒ። ግን እቲ ፈተነ ኩሉ ግዜ ኣሎ። ካልእ እንታይ እዩ እቲ ኣሕዋት ኣሓት ኩላትና ከነስተባህለሉ ዘለና፣ ደቂ ኣንስትዮ፣ መንእሰያት፣ ምሁራት ክኣትውዎ ኣለዎም፣ ክፅንበርዎ ኣለዎም፣ ኣትዮም ከሰስንዎ ኣለዎም እሞ ንብል። መቸስ ስቕ ኢልካ ዝረኸብካዮ መንእሰይ፣ ዝረኸብካዮ ጓል ኣንስተይቲ ወጢጥካ ኣይተእቱን። ኣብቲ ዘሎ ውደባታት ኣትዩ ብተወፋይነትን ብብቕዓትን ከገልግል ክመርሕ ዝረኣኻዮ ኣካል ጥራሕ ኢኻ ከም ሕፁይ ከተቕርብ እትኽእል እምበር ዘሕምየካ ኣይኮነን። ኣብ ዝተፈላለየ ውደባታት ዘየለ መንእሰይ ስለ ዝኾነ ጥራሕ ክመርሓና ኢልካ ስሒብካ ኣይተእትዎን። ጓል ኣንስተይቲ ከምኡ፣ ዋላ ምሁር እውን ከምኡ። ብዙሓት ምሁራት ኣለዉና፣ ግን ከዓ ማዕድዮም ጥራሕ ዝርእዩና እንተ ደኣ ኮይኖም፣ ምሁራት ስለ ዝኾኑ ጥራሕ ንዑ ምርሑና ኣይንብሎምን። እቶም ምሁራት ኣብቲ ውደባታት ኣትዮም ከም ዝመርሑ ብግብሪ ከረጋግፁልናን ብተወፋይነት ክመርሑናን ክጅምሩ ምስ ረኣናዮም ንቕድሚት ከነምፅኦም ንኽእል። እታ ሽዓ እንሕምያ ነገር ከምኡ እንዳገበሩ ከለዉ ቦታ እንተ ደኣ ዘይተዋሂቦም፣ ምሉእ ብምሉእ እቲ ጉድለታት ናብቶም ዘለዉ ነባራት ተቓለስቲ ክወሃብ ይኽእል። ብዝተረፈ ብስም ካብዚ ካታገሪ እዚኦም፣ ካብቶም ኣድለይቲ ካታገሪ እዮም ኢልካ ተወፋይነቱን ኣብ ቃልሲ ዘለዎ ድልውነትን ከየረጋገፅካ ስቕ ኢልካ ስሒብካ ተእትዎ ነገር ኣይከውንን። ግን ብሕፅር ዝበለ መልሲ ናይታ ናይ ሓው ተስፋይ፣ እወ ኣለዎ መንእሰያት፣ ዋላ ኣብቲ ፈፃሚ ሽማግለ ጀሚርካ ክሳብ ኣብቲ ማእከላይ መሪሕነት መንእሰያት ኣለውና እዮም ንምባል ዝኣክል እዩ። ካልእ ኣብታ ናይ ሓው ጴጥሮስ፣ ብርግፅ ኲናት በዛ መዓልቲ እዚኣ፣ በዛ ሰዓት እዚኣ፣ ኣብዛ ቦታ እዚኣ ክጅምራ ኢልካ ክትጅምሮ ትኽእል ኢኻ። መወዳእቱ ኣበይ ይውዳእ ግን ኣይትፈልጦን ኢኻ። ስለዚ ዝኸይድ ዘሎ ኲናት ኣበይ ይውዳእ ኣይንፈልጦን ኢና። ስቕ ኢሉ ንደቡብ ገፁ ክኸይድ ፀኒሑ ንሰሜን ዝምለሰሉ፣ ብሰሜን ፀኒሑ ንደቡብ ዝምለሰሉ ኩነታት ከጋጥም ይኽእል እዩ። ምስዚ ኩሉ ግን ኣብ ውሽጢ ኢትዮጵያ እንታይ ኩነታት ኣሎ ብዘየገድስ፣ ሓንሳእ ሓጋዚ ክኸውን ይኽእል፣ ሓንሳእ ጎዳኢ ክኸውን ይኽእል። እቲ ነቕ ክንብለሉ ዘይግብኣና ግን ልኡላውነት ናይ ህዝብን ሃገርን ኤርትራ ኣብ ዋጋ ዕዳጋ ከየእቱ፣ ኩሉ ንረኽቦ እንኽእል ሓገዛት ከዓ ንረብሓ ናይዚ ልኡላውነትና ኣጥፊኡ ዘሎ ስርዓት ንምውዳቕ ጥራሕ ክንጥቀመሉ ዝግብኣና እዩ ዝመስለኒ። ሕጂ እቲ ልኡላውነት ወያኔ ምባል እኳ ካብ ኲናት ካብ ዝጅመር ኣትሒዙ ክሳዕ ሕጂ ወያኔ ዝብል ነገር ክጥቀመሉ እውን ኣይደልን እየ። እቲ ኲናት ኣብ ልዕሊ እቲ ህዝቢ እምበር ኣብ ልዕሊ ፍሉይ ዝተወደበ ሓይሊ ከም ዘይምዃኑ እየ ዝርኢ ብወገነይ። እዚ ኲናት እዚ በቃ ውዒሉ ሓዲሩ ደው ምባሉ ኣይተርፎን እዩ። እቲ ኲናት እንተ ደኣ ቀፂሉ እዩ ንሕና ባይታ ክንረክብ ንኽእል ዝብል ግን ሰይጣናዊ ኣተሓሳስባ ጥራሕ እዩ። ምኽንያቱ ሓንቲ ህይወት እውን ትኹን እዚ ኩናት እዚ ምሽ ፅባሕ ትማሊ ደው ኢሉልና ነይሩ እንተዝኸውን መሓሸና። ምክንያቱ ዝኾነ ይኹን ህይወት ብኣና ይኹን ብኢትዮጵያውያን ክጠፍእ ዝግባእ ኣይኮነን። ከንቱ ክጠፍእ ፅቡቅ ኣይኮነን። ስለዚ ኩናት ክቕፅል የብሉን ዝብል ቀዳማይ ምርጫና ክኾን ኣለዎ። እዚ ብረታዊ ቃልሲ ንብሎ ዘለና እውን ብሰላማውን ዲሞክራሲያዊ መንገዲ ስለ ዝተሓለልና ጥራሕ እምበር ከም ቀዳማይ ምርጫና ንዑ ስለ ዝገበርና ኣይኮነን። ስለዚ ንሶም እንታይ ይገብሩ ናትና ምኽሪ ዝሓቱ ይኮኖም። ክገብርዎ ዝደልዩ ከዓ ናትና ፍቓድ ዘድልዮም ኣይኮነን። ናትና ምርጫ ከነቐምጥ ግን ንደሊ። ምርጫና እንታይ እዩ? ጉዳይና ባዕልናትና ክንውድእ ንደሊ። ቀዳማይ ምርጫና እሱ እዩ። ዝኾነ ኣብዚ ጉዳይ እዚ ብገበን ዝተጨማለቐ ኣካል እንተ ደኣ ሃልዩ ኣብ ፍትሒ ቀሪቡ ግቡእ ክረክብ እውን ናይ ኩላትና ፃዕሪ ክኸውን ዝግባእ ኮይኑ ይስማዓኒ። የቐንየለይ። Thank you, thank you ዮሃንስ። تفضل أستاذ ግርማይ። بالنسبة للرد للسيد أحمد، العمل العسكري لدينا هي فكرة، ولكن هذه الفكرة يجب أن لا تكون من الحدود الإثيوبية أو تجراي فقط، وأيضا عدم الاعتماد في دول الجوار. فعندما فكرتنا لهذا الموضوع هو دول الجوار قد تكون منطلق أو لانطلاقة معينة، ولكن أن تستمر في داخل أراضينا، وأن نستمر في داخل أراضينا في العمل العسكري. الهدف هو إيجاد موقع قدم داخل إريتريا، وبغض النظر عن أنه وضع في دول الجوار هنا تغير أو هناك تغير قد لا يعنينا كثيرا، ونحن أيضا أن نغير اتجاهاتنا وتحركاتنا حسبا للأوضاع التي تتغير. ولكن كل ما نراه هو أن، أو مفتاح قضيتنا هو أن يكون لنا موقع قدم في داخل أراضينا وأن نعمل من داخل أراضينا. كل الفكرة العمل العسكري هي مبنية على هذه الفكرة ومستندة على هذه الفكرة. أما يعني أن ندخل، أما أن ندخل تغييرات عديدة في أعمالنا، هذا في السؤال لتسفاي تخلي، هو أن الإرادة أن ندخل تغييرات عديدة والحصول على كل ما في أعمالنا هو مطلبنا، لكن الحصول كل ما نريده هو شيء صعب المنال. تنظيماتنا لها تنظيمات يعني تختلف في رؤياها وانقساماتها، ولكن نقدر أن نعمل أكثر مما كنا نعمله رغم هذه التباين بين تنظيماتنا. ولكن كل ما أقدر أن أقوله لم يكن بالإمكان أحسن مما كان، يعني الشيء اللي عملناه هو أحسن مما نقدر أن نعمله. وأيضا لا يمكن أن نضع الشباب في مواقع عندما لا يكون الشباب موجودين في داخلنا. فوجود الشباب داخل إطار التنظيمات المكونة للمجلس أو داخل المجلس هو أمر ضروري حتى أن يوضعوا في مكان قيادة وأن يكونوا بديل للقيادة التي كانت. من حيث الوجود أيضا الشباب موجودين داخل المجلس. وبالنسبة للرد للأخ باولوس، أن وضع الحرب هو رمال متحركة، لا يعرف أنه اليوم تكون في اتجاهات أو يكون النصرة لاتجاه معين وغدا تكون لاتجاه معين. فهذه الرمال المتحركة نحن نراقبها عن كثب، ولكن موقفنا يجب أن لا يكون، وموقف مساعدات أو قبول مساعدات يجب أن لا يكون مبني هذه المساعدات أو طلبها على حساب سيادتنا واستقلالنا وحرية قراراتنا السيادية. نحن لا نؤيد استمرار الحرب، ولكن في النهاية استمرارها من عدمه هو للجهات التي تخوض هذه المعركة. أما بالنسبة لنا، لا نتمنى أن تستمر هذه الحرب، وليس لو كما ذكرت في البداية أيضا ليس لدينا هذه النوايا الشريرة أو الفكرة الشريرة بالتمني استمرار الحرب من أجل أهدافنا نحن أو من أجل نصرة قضايانا. فرؤيانا للحرب هو، أو قبولنا للمساعدات هو بما لا يتعارض مع ثوابتنا الوطنية وحرية قرارنا السياسي، ويجب أن تكون مواقفنا هكذا. شكرا، شكرا أستاذ ግርማይ። ናባኻ እየ ክምለስ ሓው ዮሃንስ። ሕቶይ ኮንክን ክሓትት ኣጆኻ። ናብ መጨረሻ ክትብሎ ዘሎ ነገር እንተ ደኣ ኣሎ ናይ መፋነዊ ዕድል ናባኻ። ብጣዕሚ ከመስግነኩም እደሊ። ቀዳማይ ነገር ነዚ መድረኽ ከፊትኩም ኣገደስቲ ኣርእስታት እናመረፅኩም ኩላትና ክንመያየጥ ከነምሲ ትገብርዎ ዘለኹም ዓቢ ነገር እዩ። ኣብ ታሪኽ ቃልስና ዓቢ ቦታ ዘለዎ ገይረ እየ ዝርኢ። ከክንደኣ ኩላትና ክነበርክት እንተኽኢልና ዓቢ ነገር እዩ። ብጣዕሚ ፅቡቅ ነገር እዩ። ናይ ምትርጓም ቅድም ኣቢለ ብፍሉይ ኣመስጊነ ፀኒሐ ንሓው ግርማይ። ደሓን ሽዑ በዚሕኒ ስለ ዝበለ መሊሰ ከብዝሓሉ ይደልን እየ፣ ግን ቀሊል ነገር ኣይኮነን ዝገብሮ ዘሎ። ዳሕራይ እቲ ኩላትና ንኣምነሉ ዳርጋ ኣብ ብዙሓት ወይ ኣብ ዳርጋ ኩለን ናይተን ውድባትና ፖለቲካዊ ፕሮግራም ሰፊሩ ዘሎ ቋንቋ ብዝምልከት ብክልቲኡ ትግርኛን ዓረብኛን እዩ ዝብል። ንሱ ብዝግባእ ንኸይንግልገለሉ እዚ ስርዓት እዚ ሓደ ካብቲ ዓበይቲ ዕንቅፋትና ምዃኑ ኩላትና ንፈልጥ ኢና። እምበር እዚ ዝሓለፈ 30 ዓመት ኩላትና ብክልቲኡ ቋንቋታት ፍሉወንትሊ ክንዛረበሉ ንኽእል ዕድል ምሃለወ። ብፍላይ ኣብ ዝሓለፈ 30 ዓመት ኣብ ሳዋ ዓረብኛ ማዕረ ትግርኛ ተዘሪቡ ነይሩ ተዝኸውን እዞም መንእሰያትና ብክልቲኡ ቋንቋታት ፅቡቅ ገይሮም ክረዳድኡ ዝኽእሉሉ ኩነታት ምተፈጥረ ነይሩ። ብዝኾነ እዚ ስርዓት እዚ ፈጢሩልና ዘሎ ሽግራት ኣቃሊልካ ዝረአ ኣይኮነን። ብዝቐልጠፈ እንተኸደ ዝበለፀ። ስለዚ ኩላትና በቃ እቲ ንኣሽቱ ክህልወና ዝኽእል ፍልልያት ወጊድና ንዝዓበየ ስእሊ እናጠመትና ክንከይድ ሓደራ ብል። ደጊመ የቐንየልና ክብል ደሊ ንኩልኹም፣ ብፍላይ ከዓ ንሓው ግርማይ። Thank you. شكرا، thank you. ترجمها ግርማይ፣ ንሕና እውን ክነፋንዎ መታን። كل ما قاله هو طبعا الشكر للأمسية والشكر للاستضافة والشكر، وأيضا تحدث طبعا أنه تحدثنا باللغتين لو كنا استمرينا، لو كان النظام على الأقل في ساوا لل30 سنة اللي مضت، لو كان عمل بها اليوم كان حيكون لدينا شباب يتقن اللغتين ويغنينا من مسائل الترجمة. وأيضا مرة أخرى أشكر الغرفة. هذا هو ما قاله. ኦኬ፣ ንሕና ብወገንና እውን ክቡር ጋሻና ሓው ዮሃንስ ኣስመላሽ፣ ናይ ብሓቂ በቲ ምቕሉል ዝኾነ እሞ ከዓኒ ብብቕዓት ነቲ ክቐርብ ዘምሰየ ሕቶታት ኣብ ምምላስ እውን ካብቲ ሂብካና ዝነበርካ ግዜ እውን ክትፀንሕ ዝሓተትናካ ፈቓደኛ ምዃንካ፣ ቀጻሊ እውን ኣብዚ ምሳና ተኸታታሊ ምዃንካ ፈልጥ እየ። ብልቢ ብሽመይን ብሽም ምምሕዳር ናይዚ ግሩፕ ምስጋና ነቕርብ ማለት እዩ። Thank you very much. Thank you, thank you. ሰላም ሕደሩ። شكرا أستاذ ዮሃንስ። ኣነ ንእሽተይ ኣለኒ፣ ንእሽተይ ክዛረብ እየ፣ ግን أوقف التسجيل.